ክቡራት ኣሕዋት፣ ኦኬ። ክቡራት ኣሕዋትን ኣሓትን ኩልኹም ዕድመና ኣኽቢርኩም ኣብዚ ምሳና ተረኺብኩም ዘለኹም እንቋዕ ደሓን መጻኹም ክብለኩም እፈቱ። ካብ ኩሉ ከዓ ክቡር ሓው ጀርጆ ገብረስላሴ እዛ ምሸት እዚኣ ምሳና ከምሲ እቲ ዝመስሎ ንዑ ኣብቲ ንሱ ዝነጥፎ ዘሎ ሓሳብ ከቕርብ ምስ ኤርትራውያን ኢሂን ምሂን ክበሃሃል ዕድመና ኣኽቢሩ ምሳና ከምሲ ፍቓደኛ ምዃኑ ዘለና ክብሮትን ምስጋናን መጨረሻ የብሉን። እምበኣር ሕጂ ክቡራት ኣሕዋትን ኣሓትን ናብቲ መደብና ክንኣቱ ኢና። መጀመርያ እታ ማይክሮፎን ንሓዊ ጀርጆ ክንቦ ኢና። ክቡር ሓዊ ጀርጆ፣ መጀመርያ ምናልባት ማለት ፍቓደኛ ተኾንካ ቁሩብ ድሕሪ ባይታኻ ሕፅር ዝበለት ኣቕሪብካ መን ኢኻ ንስኻ፣ ከምኡ እውን ንእሽተይ ባክግራውንድ ናትካ፣ ብድሕሪኡ ኣብቲ ምዲብካዮ ዘለኻ ቁም ነገር ክንኣቱ እሞ ናባኻ ገድፋ ኣለኹ እታ ማይክሮፎን። ኣራይ፣ ሰላም ሰላም ንኩልኩም ይኹን። ስመይ ጆርጅ ገብረስላሴ ይበሃል። እታ ጆርጅ እኳ ኣብ ኣሜሪካ ምስ መፀት እንድያ ለጊባትኒ። ሙሉእ ስመይ ተስፋ ጊዮርጊስ ገብረስላሴ እዩ ዝበሃል። ኣብ ኤርትራ ተወሊደ፣ ተማሂረን ዓብየን። ልክዕ ከም ሰበይ ኣጋጣሚ ኮይኑ ናይ ትምህርቲ ዕድል ስለ ዝረኸብኩ ከዓ ናብ ኣሜሪካ መፅየ ኣብ 1999። ንድሕሪት ቁሩብ ምልስ ከብለኩም፣ ኣብ ኤርትራ ኣተዓባብያይ ምናልባት ኣብ ህይወተይ ዝተኣሳሰር ስለ ዝኾነ ቁሩብ ሓበሬታ ክህብ። ቀዳማይ ክፍሊ ምስ ስድራይ ትምህርቲ ዕድል ስለ ዝረኸብኩ፣ ንመጀመርታ ግዜ ናይ ትምህርቲ ዕድል ካብ ስድራ ቤትና ቀዳማይ ናይ ትምህርቲ ዕድል ዝረኸብኩ ውሉድ ስለ ዝነበርኩ፣ ኣብ ካልኣይ ክፍሊ ክመሃር ከዓ ዕድል ስለ ዘይነበረ፣ ስለ ዝተዓፅወ፣ ኣብቲ ግዜ እቲ ናይ መጓዓዝያ ዘይነበረሉ ከቢድ ህይወት ዝነበረ፣ ናይ ትምህርቲ እውን ደው ምባል ዕድል ኣብ ዝተረኸበሉ፣ እቲ ክቡር ወላድየይ፣ ኖ፣ ትማሊ ብልጫ ወሲድካ ሎሚ ትምህርቲ ጠጠው ከተብል ናተይ ሞራል ስለ ዘይኮነ፣ ኣነ ባዕለይ ክጓስየን እየ ከብተይ፣ ንስኻ ግን ኪድ ናብ ሓፍተይ ተባሂለ። ዓቐበትን ቁልቁለትን ካልኣይ ክፍሊ ንክመሃር ልዕሊ 60 ወይ ከዓ 50 ገለ መለን ኪሎ ሜትር ብእግረይ ተጓዒዘ ኣስመራ ኣትየ። እዚ ህይወት እዚ እንታይ ይምህረካ ዝብል ኣብቲ ዝመፅእ ዘሎ ታተ ዘበለኒ ህይወት ስለ ዝኾነ ኣካል ናይቲ ጉዕዞ ህይወተይ እዩ። ኣብ ኣስመራ ኣትየ ጠጠው ኣይበልኩን። እታ ክብርቲ ኣሞይ ናይ ትምህርቲ ዕድል ንክወሃብ ምስኣ ንክነብር ዕድል ስለ ዝሃበትኒ፣ እቲ ፍቕሪ ኣተዓባብያ ናይ ኣስመራ ከዓ ሓንጎፋይ ኢለ ተቐቢለዮ። ብድሕሪኡ ኣጋጣሚ ኮይኑ ዕድል ስለ ዝረኸብኩ፣ ኩሉ ግዜ ወትሪ ህይወተይ ዕድለኛ እየ ዝብሎ ነገራት ኣሎ። ኣብዚ ኣብ ናይ ካቶሊክ ሙስየን ወይ ከዓ ኮሌጅ ኢልና ንፅውዖ ሰሚናሪ ስኩል ዕድል ስለ ዝረኸብኩ ናብ ከረን ኣትየ። ኣብዚ ህይወት እዚ ከዓ በቲ ሓደ መስገደል ህይወት ኢለ ይፅውዖ፣ በቲ ሓደ ከዓ መቐይሮ ህይወት ኢለ ዝፅውዖ ዓቢ ምዕራፍ ኣብ ህይወተይ ዝሃበኒ እዩ። ኣብ ኣስመራ ፀኒሕካ ናብ ማሕበር ክትኣቱ ከለኻ፣ ኣብ ማሕበር ዝፀንሓካ ዓለማዊ ህይወት ናይ ንእስነት ናይ ኣስመራ በቲ ሓደ ተሸኪምካ፣ በቲ ካልኣይ ህይወት ከዓ መንፈሳዊ ህይወት ንመጀመርታ ሄይለ ዝጅምረሉ ብዝርዳእኒ ቋንቋ ዕድል ስለ ዝረኸብኩ፣ ኣብ መንፈሳዊ ህይወትን ኣብ ዓለማዊ ህይወትን ኮስኪሶም ንኸዕብዩኒ ዝመሃሩኒ ኣብነታውያን ካህናት ናይ ካቶሊክ ሙስየን ፕላስ ብፍላይ እዚ ካቶሊክ ዝበሃል ናይ ካፑቺኖ ማሕበር እዩ። ስለዚ ኣብ ላሳለ ዕድል ረኺበ፣ ካብዚ ግን መቐፀልታ ህይወተይ ክሳብ መወዳእታ ኣብቲ ማሕበር ስለ ዝዓበኹ፣ ሓንቲ ኣብዚኣ ንማንም ኤርትራዊ ክጠቕሰሉ መሰረት ህይወትካ ዝተኽለካ ኣብነታት ኣሎ። ብንእሽተይ ንስድራይ እንተ ደኣ ገዲፈ፣ ክንድኡ ዓይነት ዝኣክል መስገደል ህይወታት ሰጊርካ ግን ንፅቡቕካ ዝገብሮ፣ ብፍላይ ከዓኒ ኣብ ከረን ኣብ ዝኣተኹሉ እታ ቀዳመይቲ ህይወት ምስ ኩናማ፣ ምስ ብሌን፣ ምስ መንሳዕ፣ ምስ ህዝቢ ከበሳን ካልእን ተሓባቢርካ ንስድራኻ ገዲፍካ ሓንቲ መኣዲ ስድራ ቤት ኮንካ ክትዓቢ፣ እቲ ኣብነታዊ መርኣያ ፍቕሪ ህዝቢ ብኩለንትናዊ መልክዕ ብዘይፈላላይ ኣብ ሓንቲ መኣዲ ዝኣበና ስለ ዝኾንና፣ እዚኣ ሓንቲ ካብቲ ናይ መሰረት ናይ ህይወተይ ጌራ ኮስኩሳትንን ሓቢሒባትንን እያ። ብድሕሪኡ ኩሉ ታሪኽ እዩ፣ ልክዕ ከም ሰብ ናይ ትምህርቲ ዕድል ረኺበ ኣብ ኣሜሪካ ከዓ መፂአ ኣለኹ። ካልእ ምናልባት ኣብዚ ናይ ኣሜሪካ ምስ ኣተኹ ኣብ ዳሕራይ ዝጠቕሶ፣ ስለዚ ኣብ መጀመርታ ህይወት ናይዚ ህይወት እዚ ክኣቱ ከለኹ እቲ ናይ ካብ መሰረቱ ኣተዓባብያኻ ዘበገሶ ፓሽኔት ዝፈጥረልካ ህይወት ናይ መሰረቱ እዩ። ኣብ ህይወትና ማሕበር ስለ ዝገበርካ ናይ ማሕበር ስለ ዝኾንካ ዘይኮነ፣ ኣብ መሰረቱ ህይወት ሓብሒቡ ዘዕበካን ኣብነታዊ ዝኮስኮሰካን ነገር ስለ ዘሎ፣ ካብ መሰረቱ ኣበጋግሳ ናብ ዝመፅእ፣ ብድሕሪኡ ግን ዝተፈላለዩ ዓይነት ተርእዮታት ተራእዮም እዮም። ስለዚ ሕጂ ጆርጅ ገብረስላሴ ኣብ ኣሜሪካ ይነብር። ኣቦ ወንበርን መስራትን ናይ ማሕበር ስርዋና እዩ። ከም ማንም ኤርትራዊ ኣብ ማሕበራዊ ኣገልግሎት ናይ ህዝብና ክትንቀሳቐስ ከለኻ ዝተፈላለየ ዓይነት ኩነት ኣብ ህዝብናን ኣብ ገዛእ ርእስናን ዘጋጥመና ኣብነት ብምግባር ኣብዚ ሕጂ ኣቲናዮ ዘለና ኣገልግሎትን ካልኦትን ዝኣተኹ ሓደ ንኡስ ወለዶ ውላድኩም ንገሊኹም፣ ሓውኹም ንገሊኹም። ወዲ 24 ወይ 25 ዓመት ኮይነ ንኣሜሪካ ክኣቱ ከለኹ፣ እታ ሓንቲ ፍልይቲ ነገር ዝረኸብክዋ፣ ንነዊሕ ዓመታት ትቃለሱ ዝጸናሕኩም ኤርትራውያን ኣቦታት፣ ኣዴታት፣ ከይተሓለልኩም ኣብ ዕላማኹም ሰጢምኩም ዝጸናሕኩም፣ ንሕና ከኣ ሓደስቲ ወለዶ ኮይንና ኣብ ዝተጸንበርናኩም፣ እቲ ትሓልፍዎ ዝነበርኩምን እቲ ጎዲሉና ትብልዎ ነገራትን ምስቲ ንሕና ካብ ዓዲ ተሸኪምናዮ ዝመጻናን ናይ ብሓቂ መስተርሆት፣ ዕድል ናይ ኩሎ ነገር መሓውር ተኺሉ ክተኣሳሰር ዝገበርኩም ዓበይቲ ሰባት ስለ ዘለኹም፣ ኣብነታውያን ኣቦታት ስለ ዘለኹም፣ ኣዴታት ስለ ዘለኹም መጀመርታ ምስጋና። ስለዚ ኣብዚኣ ቅድሚ ምእሳረይ ናብቲ ካልእ ቅድሚ ምእታወይ ንዓኻትኩም ገድፋ እየ፣ ግን ህይወትና እንታይ ኮይኑ ኣሎ? ዝመላላእ ከይከውን፣ ዝመላላእ እምበር ዝተኻኻእ ንኸይከውን ኣብነታዊ መሪሕ ካብ ዝተፈላለየ ህይወት ዝተማሃርኩ ሓውኹም እየ። በቲ ሓደ ከዓ ወድኹም እየ። ኣብዚኣ ከብለ ድሓር ኣብቲ ካልኣይ ክመፅእ ቪድዮ እውን ስለ ዘላ ንእሽቶ ሼር ገብር ክእል እየ። Thank you። እሞ የቐንየልና። እንታይ ደኣ ኣብዚ ሕቶ ዘለኩም ሰባት ተለይኩም፣ ምናልባት ኣብዛ ሕፅር ዝበለት ናቱ ዝቐረባ ታሪክ ህይወቱ ምስ እዛ መጨረሻ መዕፀዊት ተዘይብልኩም ከዓ ኣነ ቁሩብ ኣብታ ሱባና ትብል እታ ስኻ ከም ኣቦ ወንበር መስራትን ኣቦ ወንበርን ኮይንካ ኣላ ዘለኻ ምንቅስቃስ ቁሩብ ትገልፀላ። ማሲ እታ ሽም ብዙሕ ኣይትገልፀለይን እያ፣ እንታይ እያ ትርጉማ? ኣስፋ፣ ይቕሬታ፣ ቅድሚ ጆርጅ ንዓ ምምላሱ ንኣሕመዲን ዶ ዕድል ክንህቦ? እቲ ኦኬ፣ ሕራይ፣ ላይቭ ሕራይ። ስለ ዝኸይድ ዘሎ ቁሩብ ኢንትሮዳክሽን ተሃበ ብዓረብ። ፅቡቅ፣ ፅቡቅ መቐረብታ። شكرا مختار. في البداية طبعا الأستاذ جورج جبرسلاسي شرح قليلا من تاريخ حياته، كيف بدأت مسيرته، والمسيرة كما ذكر أنه من قريتهم وهو طفل صغير ذهب إلى أسمرة، ومن أسمرة هو وجد فرصة تعليمية بالذات في الكنيسة بتاع كاثوليك، ومنها اتجه إلى مدينة كرن، وفي مدينة كرن هناك تربى تربية تعليمية ودينية، وكانت له فرصة كبيرة أن في نجاح مستقبله. وبالذات قال، ذكر أنه في مدينة كرن يعني التقى بجميع مكونات المجتمع الإريتري من كناما إلى بلين إلى منسع، وبالتالي في مائدة واحدة أكل وشرب معهم، وبالتالي الوطنية كبرت عنده يعني، وبالتالي كان وجد فرصة كبيرة من خلال هذه الاختلاط بين المجتمع الإريتري. ومنها وكان عمره في 23 عاما ذهب إلى أمريكا ووجد فرصة والتقى بالآباء الكبار المناضلين الإريتريين من جميع الفئات، الأمهات والآباء، وبالتالي أخذ منهم، وهو برضو أعطى بما أتى به من إريتريا. اختلطت التجربتين لتكون تجربة ناجحة في حياته، وهو الآن يقوم بهذا العمل الذي يقوم به. شكرا. ብሓፂሩ እዛ እያ። ኦኬ፣ thank you። ስለዚ ሓፃር ቪድዮ ኣላ ብዛዕባ ማሕበር ሱርባና መሰረታዊ ናይ ዓመት ፀብፃብ ኢልና ዘቕረብናያ ቪድዮ ስለ ዘላ ንዓኣ መሰበልና ድሓር ዝያዳ ሓበሬታ ሕፅር ኣቢላ ከቕርበልኩም እየ። ስለዚ ቁርብ እንድሕሪ ክሳብ ዕድል ሂብኩምኒ ምናልባት ሼር ዝገብራ ንእሽቶ ቪድዮ ኣላትኒ። ሰላም ንዓኹም ይኹን። ምሳኹም ዘለኹ ሓውኹም ጆርጅ ገብረስላሴ እየ። መስራቲ ማሕበር ስርባናን ኣቦ ወንበርን። ሎሚ መዓልቲ ኣብ ቅድሜኹም መፅየ ነዚ መልእኽቲ ዘሕልፎ ዘለኹ፣ ማሕበር ስርባና ካብ ዝምስረት ድሮ 3 ዓመት ገይሩ ኣሎ። ኣብ ውሽጢ 3 ዓመት ኣብ ህዝቡ ዝገበሮ ብንኡስ ዓቕሙ ኣበርክቶን ኣገልግሎትን፣ ብፍላይ ከዓ ድምፂ ምዃን ንየሕዋቱን ዝብል እንታይ ዓይነት ብድሆታት ሰጊሩ ዘይኮነስ፣ እንታይ ዓይነት ንኡስ ኣገልግሎት ኣበርክቶ ገይሩ ንዝብል ብፀብፃብ መልክዕ ንህዝብና ከነቕርበሉ መፂና ኣለና። እዚ ክንብል እንከለና ንህዝቢ ንምሕጋዝ፣ ንህዝብኻ ድምፂ ንምዃን ተባሂሉ ዝውሰድ ተበግሶ ኩሉ ግዜ በይንኻ ዝኽየድ ስለ ዘይኮነ፣ ምሳና ዝመስሉ፣ ንዓና ዝመስሉ ብዙሓት ማሕበራት ኣብ ጎንና ኮይኖም፣ ኢድን ጓንትን ኮይና ተተሓሒዝና፣ ነዚ ዝሓለፈ 2 ዓመት ከም ማሕበር ስርባና ከዓ መመላእታ 3 ዓመት ዝገበርናዮ ኣገልግሎት ንህዝብና እንታይ ይመስል ዝብል ንህዝብና ክነቕርቦ ኢና። ናብ ሪፖርት ምቕራብ እንዳመፃና ከለና ከመስግኖ ዝግበኣኒ ህዝቢ ኤርትራ እዩ። ብግልኹም ተበግሶ ወሲድኩም ናይ ሞራል ሰብ ዝኾንኩም፣ ብገንዘባዊ ሓገዝ ኣበርክቶ ዝገበርኩም፣ ብዓቕማዊ ተበግሶ ኣበርክቶ ዝገበርኩም፣ ከምኡውን ብጥርኑፍ ማሕበራት ኣካልና ኮይንኩም ኣብ ኣኼባ ብምስታፍ፣ ምኽራዊ ሓገዝ ብምሃብ፣ ሓሳባት ብምቕራብ፣ ይህን ምሂን ክንበሃሃል ዝገበርኩም ኩልኹም ብየማን ብፀጋም ዘለኹም ኣብ መላእ ዓለም ክብሪ ምስጋናን ይግባኣኩም። ማሕበር ስርባና እዚ ዝሓለፈ 3 ዓመት እንታይ ገይሩ ንዝብል ፀብፃብ ክቐርብ እንከሎ፣ ከምኡውን ኣብ ዝመፅእ ዘሎ ካብ ዝሓለፈ ብድሆታት ከም ተመክሮ ወሲድና፣ ከም መምሃሪ ጌርና፣ ኣብ ኩለን እተን መደባት ስራሕ ሒዝናየን ዝፀናሕና እንታይ ኣበርክቶ ጌርና ንዝብል ንህዝብና ኣብ ንሕብረሉ ግዜ፣ ሓደስቲ ነቶም ዝነበሩ መመላእታ ዝኾኑ ካልኦት ትካላዊ ኣሰራርሓ ዘለዎ ማሕበራት ወይ ከዓ ኣብቲ ማሕበርና ፕሮግራማት ሰሪዕና ስለ ዘለና፣ ነዚ እውን እንታይ እዮም ንዝብል ከዓ ኣብ ዝመፅእ ክንብል ኢና። ሕጂ ኣብዛ ግዜ እዚኣ ነቕርባ ዘለና ናይ ዝሓለፈ 3 ዓመት ኣብ ህዝብና እንታይ ዓይነት ኣበርክቶ ጌርና ብኩለንትናዊ መልክዕ ክንሪኦ ናብ ህዝብና ቀሪብና ኣለና። ነዚ ዝስዕብ ሪፖርት ንከታተል። የቐንየለይ። ኣገልግሎት 3 ዓመት ማሕበር ሱርባና፣ ውፅኢቱን መጻኢ መደብን። ቅዱስ ቅንእን ሰናይ ተበግሶን ንህይወትና ወረስቲ ንግበረን። ኣደዳ ስደት ብምዃን ዝወረደና ብድሆታት እንተ ብዕድልና እንተ ብመንፈዓትና ሓሊፍና ኣብ ዝንነብረሉ ዘለና ሃገር ኣብነታውያንን ተረባሕትን ተጠቀምትን ንኹን። ማለት ህይወትናን መናብሮናን ክድልበሉ ዘኽእል ተበግሶን ስራሕን ንምውሳድ ትጉሃት ምዃንን ንኻልኦት መርኣያ ምዃን። ህይወትና ኣብ ዝልወጠሉ ግዜ ዝሓለፍናዮን ብድሕሪና ዝገደፍናዮምን መተዓቢትናን ህዝብናን መጻኢናን ዘይምርሳዕ፣ ምስልና ጥራሕ ዘይምንባር፣ ብሓልዮትን ኒሕን ንገታእ። ንህይወት ካልኦት መቐይሮ ህይወት ዝዘርእ ሓሳብን ግብርን ምግባር ሰናይ እሞ ንዘርኦም ሰናይ ይኹኑ። ድሌትን ሃንቀውታን ካብ ውሽጥና ምስ ዝኸውን ብእምነት ተበግሶ ምስ ንወስድ ንደልዮ ክንከውንን ክንበጽሕን ከም ንኽእል ምእማን። ነዚ ማሕበር ንኽምስርቶ ዝገበረኒ ኣብ ዕሸል ዕድመ ካብ ስድራይ ወፂአ 63 ኪሎ ሜትር ንኻልኣይ ክፍሊ ትምህርቲ ዕድል ንምርካብ ዝተጓዓዝኩን ካብ እናበል ብምባል ግን ልዕሊ መዛኑየይን ኣሕዋተይን ዕድል ትምህርቲ ዝረኸብኩን እየ። እቲ ዝገርም ግን ንጽቡቕ ዕድል ገይሩለይ። ዕድለኛ ተምሃራይ እወ፣ ብመንፈሳውን ዓለማውን ህይወት ንኽበስል ዝገበረኒ። ብፍላይ ከዓ ብትሕትና ተኣዞን ድኽነትን ተመላለስ ዝብል ማሕበር ንኽዓቢ ዝገበረኒ ኣምላኽ ከመስግን። ፋይዳ ዝረኸብኩ ጸጋ ግን ብንኡስ ዓቕሚ ንህዝቢ ምግልጋል እዩ። ካብ ታሪኽ ህይወተይ ዝተምሃርኩዎን ሃንቀውታይን እምበኣር ኣብዘን ውሑዳት ዝነብረን ግዜ። ተበግሶናን ጻውዒትናን እዚ ዝስዕብ እዩ። ንብድሆታት ንምብዳህ ንኡስ ተበግሶ ምውሳድ። ኣብዘን ዝሓለፋ 3 ዓመት ዝገበርናዮ ኣገልግሎት ንህዝቢ ስለ ዘለናን ልዕሊ ካልኦት ብገንዘብ ሃብታማት ስለ ዝኾንናን ዘይኮነስ፣ ሰናይ ድሌትናን ሃንቀውታናን ንዝጠመየ ምዕንጋል፣ ንብሩህ መጻኢ ንኡስ ውሉድና ንምልዋጥን ዝብል ሰናይ ተበግሶ ንህይወትና ክስዕሮ ስለ ዝኸኣልና ኢና። ትምህርቲ ንህጻናት ኣብ ግብጺ ብምኽፋት ዝፈለምናዮ ድሮ ካልኣይ ዓመቱ ሒዙ ኣሎ። ቀጺልና ሰንሰለታዊ ንምግባር ሕልምን ሃንቀውታን ኣለና። እዚ ማለት ሎሚ ኣብ ስደት ከም ምህላውና፣ እቲ ብስደት ዘሎ ህዝብና ኣብ ማሕበራዊ ህይወቱን መጻኢ ዕድላት ህጻናት ብሩህ ንምግባር እንክቃለስ፣ ጽባሕ እውን ልክዕ እዚ ሕጂ ንደኽሞ ዘለና ኣብ ኩለን ክፋላት ሃገርና ብሰንሰለት ክውን ንምግባር። እዚ ማለት ልክዕ ከምቲ ኣብ ኣሜሪካ ፍራንቻይዝ ቢዝነስ ብዝብል ዝዝርጋሕ ትካላት ንምኽዕባት እቶት ንክኸውን፣ እዚ ንሕና ሒዝናዮ ዘለና ፍራንቻይዝ ዝመስል ግን ሰንሰለታዊ ትካል። ንዝጠመዩ ንምዕንጋል፣ ዝዓረቑ ምኽዳን፣ ብፍላይ ግን ብሰንኪ መነባብሮን ሕጽረት ዕድላትን መጻኢ ህይወት ዕሸላት ከይጽልምት ትምህርቲ ዕድል ንምሃብ ዝግበር ሕልሚ እዩ። እምበኣር ሕልምና ግሁድ ንምግባር ምስ ኩሉ ብድሆታቱ ድሮ 3 ዓመት ኣቑጺርና ኣለና። ብማሕበር ሱርባና ክውን ዝኾኑ ኣገልግሎታት እዚ ዝስዕብ እዩ። ቀዳማይ፣ ሊብያ። ኣብ ሊብያ ንልዕሊ 2 ዓመት ን230 ዝኾኑ ስደተኛታት፣ ብፍላይ ንሕሙማትን ስኡናትን ዘዕንግል ቤት ከፊትናን ኣገልጊልናን ኢና። እወ፣ ግዝያዊ መዕቆቢ ቤት ሱርባና ኣብ ሊብያ። ህዝብና ክሳብ ቤት ጸሎትን ንህጻናት ኣብ ውሽጢ ሊብያ ክጥመቑን ክውን ዝገበረ እዩ። ሕጂ ካብ ጆርጅ ሓወይ፣ ንሕና ናባኹም ኢና፣ ሎሚ ናባኹም፣ ጽባሕ ናባኹም ኢና ንነግረካ። ስለዚ ንዓይስ እንታይ ክትተሓባበረና ማራ ደልየካ። ከምዚ ከምዚ ኢሎምና፣ ልክዕ ንስኹም ከኣ፣ ንሳቶም ከኣ ንስኹም ተኢልኩሞም ክብሉና እዮም ግድን። ዓቕሚ ስለ ዘይብሎም፣ ዓቕሚ ካባኹም ስለ ዝኾነ። ስለዚ ጆርጅ ሓወይ በጃኻ። ኣነ ክብለካ ዝኽእል በጃኻ ጥራይ፣ ወላ ሓንቲ ካልእ ወላ ሓንቲ ክብለካ ኣይደልን። ጆርጅ ሓወይ ብጣዕሚ ኣመስጊነ፣ ብጣዕሚ ኣመስጊነ ናይ ብሓቂ። ኣነ ነዚኣ ንክበሃል፣ ነዚኣ ንክሰምዕ ማራ ጽዕነ። ስለምንታይ ተልከኒ እቲ ህዝቢ ትማል ትማል መጺኡ እንታይ ክገብር እናተባህለ ዘይሓሰቦ ካብ ገዛ ክዕጾ ይግበር። እንታይ ከየስምዓካ? ኣነ ንባዕለይ ትማሊ፣ ኣነ ንባዕሊ ሓንቲ ማለት ኣነ ብነብሰይ ተመዛኻኒ ዝኣኽለኒ ተመጊበ፣ ዝኣኽለኒ ተሓጊዘ። ግን ኣብ ሲኒየር ዘይተሓገዘ። ካልኣይ ነገር፣ ንስኻ ብዘይተባሃልካ፣ ብዘይገበርካ፣ ብዘይ ናትካ ክትጽለም ከለኻስ ማራ እዩ ዘሕዝነካ። እግዚኣብሔር ኣምላኽ ዝሓለፈ በደልና ይቕረ ይበለልና። ንኹለትኩም ሰላም ይግበረልና። በዚ መዓልቲ ሰማዕቲ ይግበረልና። ኣሜን። ኣብ ምኽንያት ዝገርመኩም ሓሳብ ንዘርእ፣ ህዝብና ብወለንታዊ ኣገልግሎት ኣሳታፊ ይገብር። እምበኣር እዚዩ ዘነይተና። ክደግመየ፣ ሓሳብ ትዘርእ ትትልም። ህዝብና ሰዓቢ ንሰናይ ብምግባር ክውን ምግባር። ናይ ሊብያ ኣገልግሎትና ነበርትን ኣብ ደገ ዘሎ ህዝብናን ኢዱ ዘንበረሉወ። ካልኣይ፣ ሱዳን። ብምትሕብባር ህሉዋት ማሕበራት ኣብ ሱዳን፣ ንኤርትራውያን ደቂ ኣንስትዮ ብስፌትን ቅዲ ክዳንን ንምምሃር ዝብል ቀዳመይቲ ፈተነ ጌርና። ሰላም ማሕበር ስርባና፣ ኣነ ሓድጉ ኣማኑኤል ኣብ ሱዳን እነብር። ብስርባና 2 ዓመት ተኣልየ፣ ሕጂ እውን ክእለ ከማይ ዝመሰሉን ከማይ ክንእለ ንደሊ ኢና። እዚ ማሕበር ክሕግዘናን ቆላሕታ ክገብረልናን ንምነ። ሳልሳይ፣ ግብጺ። እታ ኣብ ሱዳን ዝተፈለመት ቅድስቲ ተበግሶ ናብ ግብጺ እውን ሓሊፋ። ማሕበር ሱርባና ሰፌት መኪና ብምግዛእ ድሮ ንሰናይ ዝተበገሱ ህዝብና ኣብ ግብጺ ብምትብባዕን ገዚእካ ዝጎደሎም ብምምላእን ክውን ጌርና። ሎሚ እውን እቲ ቅዲ ክዳንን ስፌት መኪናን ይቕጽል ኣሎ። ኣስዒብና ኣብ ግብጺ ኣካዳሚያዊ ቤት ትምህርቲ ብምኽፋት ተበግሶ ወሲድና። ቤት ትምህርቲ ባና ዝብል ስም ብምሃብ ክውን ብምግባር ኣብ ቀዳማይ ዓመት ካብ ቀዳማይ ክሳብ ሻድሻይ ክፍሊ ብምኽፋት ንልዕሊ 220 ኤርትራውያን ተጠቀምቲ ጌርናን። እንሆ ንኻልኣይ ዓመቱ ብምቕጻልን ክሳብ ሻውዓይ ክፍሊ ብምሃብ ክውን ኮይኑ። እታ ኣቐዲመ ዝበልክዋ ቃል ዝተጀመረ ቀጻልነት ክህልዎን ሰንሰለቱ ናብ ካልኦት ንምዝርጋሕን ዘገም ንብል ኣለና እሞ፣ ህዝብና ነዚ ቅዱስ ተበግሶ ኢዱ ክዝርግሕ ንጽውዕ። ንሕልሚ ግሁድ ንምግባር ኣይንተሓለል። ንኡስ ሓገዝ ዝበሃል የለን እሞ፣ ኩሉ ደላይ ጽቡቕ ኢዱ ክዝርግሕ ንጽውዕ። ሰላማት ሰላማት ሚስተር ጆርጅ፣ ከመይ ቀንዮም? ኩሉ ኣማን ድዩ? ጽቡቕ ጽቡቕ፣ ኣልሓምዱልላህ። ኤኒወይ፣ ከበስረካ ደልየ፣ ትማሊ ከይደዮም ነይረ፣ እቲ ገንዘብ ትራንስፈር ገይሮሞ ናብቲ ሆስፒታል፣ ሓደ 120,000 ናይ ግብፂ ማለት እዩ። ኦልሬዲ ሓደ 8,000 ዶላር ዝዓይነቱ እዩ። እቲ ክሬዲት ኖት ሂቦምኒ ተቐቢለዮ። ሕጂ ንፅባሕ ሰዓት 1 ኣብቲ ሆስፒታል ምፁ ኢሎምና ኣለዉ። ኣብኡ ክትሓድር እያ። ብቐዳም ድማ እቲ መጥባሕቲ ክግበር እዩ። ከምኡ እቲ መደብ ደው ኢሎምለይ። ኣብ ከምዚ ደረጃ በፂሕና ኣለና። መጀመርታ ነቲ ዝፈጠረና ፈጣሪ ከመስግን ይፈቱ። ብድሕሪኡ ነቲ ከቢድ ሓላፍነት ኤርትራውያን ብሰብኣዊ ሓገዝ ኣብ ዝተፈላለየ ቦታታት ትገብሮ ዘለኻ፣ ዕድመን ጥዕናን ፍረ ጻማኡ ይሃበካ። ከምኡ እውን ከምዚ ከማኻ ፈሎው ንክገብሩ ንሰብኣዊ መሰላት ዝጣበቑ ኤርትራውያን ዕድመን ጥዕናን ይሃቦም እናበልኩ ከመስግንኩኻ ክሓልፍ ኣይደልን እየ። ሰላም ሰላም። ኣነ ከም እትሪእኒ ዘለኹም ኣብ ሆስፒታል ከም ዝድቅስ ድሮ ሰሙን ገይረ ኣለኹ። ሕጂ ደሓን ኩነታት ኣለኹ ኣልሓምዱሊላህ። ግን ኦፐሬሽን ራብዓይ ግዜ ይገብር ኣለኹ ሕጂ። ሕጂ ግን ኣልሓምዱሊላህ ይሓይሽ። ሓውና ጆርጆ ከየመስገንኩ ክሓልፍ ኣይደልን እየ። እዚ ኩሉ ተረኺቡ ዘሎ ሰላ ሓውና ጆርጆ፣ ኣምላኽ ባዕሉ ደው የብሎ። ድሒሩ ስለ ዝሰምዐ እምበር ኣብ ከምዚ ደረጃ ምበጻሕኩን ነይረ። ኣልሓምዱሊላህ በቲ ንስኻ ዝገበርካለይ ጆርጆ ሓወይ ከየመስገንኩኻ ክሓልፍ ኣይደልን እየ። ስለቲ ጽቡቕ ተግባርካ ብጣዕሚ የቐንየለይ። ሕጂ ጽቡቕ ኩነታት ይረክብ ኣለኹ። ኣብ ጽቡቕ ኩነታት እየ ኣለኹ ኣልሓምዱሊላህ። ዝኾነ ከመስግነካ ይደሊ። የቐንየለይ ጆርጆ ሓወይ። ኢንሻላህ ቀጻሊ ጽቡቕ ንርእየካ ኢንሻላህ። ሱርባና ከም ናርዶ መንግስቲ ኮይኑ ንዓይ ኣብ ትሕቲ መንግስቲ ንዓይ ገለ ነገር ገለለይ። ድሕሪኡ እውን ነቲ ዝበዝሐ ስድራ ቤት፣ ነቲ ዝበዝሐ ፋሚሊ ንዓይ ኣሸጊሩ ዝነበረ ንዓይ ናይ ጉዳይ ጥራሕ ዘይኮነ ነቶም ዝበዝሑ ስድራ ቤት ሓላፍነት እሞ ከዓ ንዓይ ምስኦም ጀሚሩ ክዕቆብ ዝገበረኒ ከም ሰብ ኣብ ኣዲስ ኣበባ ንጉዳይ ክከታተል ንወደይ ክሕትም ተተባብዐና ሱርባና እዩ። 250 ዶላር ዝገበረና ጆርጆ ሓውና እውን በፂሕና ኣሎ። ጆርጆ ሓውና ከኣ ብስም ጆርጆ ሓውና ብዙሓት ሕክምናዊ ኣገልግሎት ዘይረኸቡ፣ ኣብ ኣፍ ሞት ዝበጽሑ፣ ወጻኢታት ብምሽፋን ወይ ከም ዝሽፈነሎም ብምግባር ህይወቶም ዝደሓኑ ህጻናትን ዓበይትን ኣለዉ። ዝበዝሑ ክሳብ መጥባሕቲ ዝኸደ ሕክምናዊ ሓገዛት እዩ። ሓምሻይ፣ ትግራይ። ብሰንኪ ኣብ ትግራይ ዝተወልዐ የዕናዊ ኲናት፣ ህዝቢ ትግራይን ኤርትራውያን ስደተኛታትን ኣደዳ ብዙሕ ብርሰት ኮይኖም። ከም ሰብ ንኹሉ ዕንወት ምውራዱን ምምዝባሉን እንክንኩንን፣ ብንኡስ ተበግሶና ግን ኣብቶም ኤርትራውያን ስደተኛታት ዝተበደለ ዳግማይ ከይብደል ብዝብል ተሪር መርገጽን ጻውዒትን ንስለ ኤርትራውያን ስደተኛታት ደው ኢልና። እወ፣ ሰማዒ ዝሰኣኑ ስደተኛታት እዮም ነይሮም። መዕቆቢኦም ዓንዩ፣ ቅትለት፣ ጥሜት፣ ስእነት ሕክምና፣ ዕጽዋን ጭውያን እዮም ኮይኖም። ውጽኢት ኣብ ላዕሊ ዝበልናዮ እምበኣር፣ ዝዘኽተሙ ህጻናት፣ ዝተዓመጻ ደቂ ኣንስትዮ፣ ክሳብ ሎሚ ደሃዮም ዘጥፍኡ ስደተኛታት፣ ማሕበር ዓለም ዝግባእ ጠመተ ዘይገበረሎም። ብሰንኪ ቀጻሊ ምምዝባላት መጻኢ ህይወቶም ዝጸልመቶም ህጻናትን ወለድን እዮም ዘለዉ። ብዘይሓሰቦ ዓቕሊ ጽበታዊ ውሳነ ኣደዳ መጭወይትን መሰጋገርትን ኮይኖም ኣብ ሚድያ ኣውያቶም ንሪኦን ንሰምዖም ኣለና። ሻድሻይ፣ ኣዲስ ኣበባ። ውጽኢት ኲናት ትግራይ፣ ወለዶም ዝተቐትልዎም ዘኽታማት ህጻናትን ኣዴታትን ካብ መዕቆቢኦም ሃዲሞም ዝተረፈት ህይወት ክትድሕን ፈቐዶ በረኻን ዓድታትን ዝብላዕን ዝዕቁበንን ስኢነን ምስ ረኣናን ኣውያተን ናባና ምስ በጽሐ ህጹጽ ስጉምቲ ብምውሳድ ኣብ ኣዲስ ኣበባ ኣርባዕተ ዓበይቲ ህንጻታት ክሳብ 31 መደቀሲ ዘለዎን ንልዕሊ 165 ትንፋሳት ዝኸውን መዕቆቢ ስደተኛታት ብምኽፋት ንልዕሊ 18 ወርሒ ዝዕንገለን ከፊትናን። ሎሚ ግን ብሰንኪ ሕጽረት ኢድ ኣገልግሎትና ብጸቢብ ዝቕጽል ዘሎን እዩ። ሕልናና፣ ድሌትናን ሃንቀውታናን እምበኣር ዝተጀመረ ክንእስ ዘይኮነ ክስስን እዩ። ግን ማሕበር ሱርባና ዕሸል ብምዃኑ ዝኣክል ሓገዝን ደገፍን ዘይረኸበ ማሕበር እዩ እሞ ብሰንኪ ሕጽረታትና ንግደብ ኣለና። ሙሉእ ሽሙ ሚልዮን ገብረስላሴ ይበሃል። ዝመጻእኩሉ ካብ ከተማ ዓሰብ፣ ኣብ ኣዲስ ኣበባ ብሕማም ምኽንያት እየ መጺአ። መዕቆቢ ኣይነበረንን። ማሕበር ሲልቫና ተቐቢሉኒ። ማሕበር ሲልቫና ንኣስታት ሓደ ዓመት ጸኒሐ። ስቲል ክሳብ ሕጂ ከማን ሕጂ ይነብር ኣለኹ። ማሕበር ሲልቫና ተቐቢሉ ኣብ ሕክምና የሕክመኒ። ዋጋ 60,000 ዝኸውን ከኣ ከፊሉኒ። ክሳብ ሕጂ ከማን ኣብ ሕክምና ይቕጽል ኣለኹ። ማሕበር ሲልቫና ካብ ልበይ ዘመስግኖ ዝገበረለይ ኣምላኽ ኩሉ ፍረ ጻማኦም ይሃቦ። እማንቻ ከም ትሪእዎ ዘለኹም ኣብ ትሕቲ ማሕበር ሲልቫና ኮይነን ከምዚ ኢደ ጥበብ እንዳሰራሓ ናይ ዕለት እንጀረአን ክረኽባ ይፅዕራ ኣለዋ። እንኳን ነዚኣ መሕብኢ ርእሲ ኣይረኸብኩ እምበሪ ከምዚኣ ገይረ ንኤሌክትሪክ እንጀራይ ይኽእል። ክንደይ ጌርክ ናብ ማሕበር ሱርባና? 7 ወርሒ። Annama bite keso, enne kenki, hella katu masin, atike, ide kodang sane na ebu, uyanga injar na ito gonke. ሰላም፣ መጀመርያ ከምቲ መራ ዝበሎ ኣነ መድሃኔ ወልደየሱስ ይበሃል። ኣብዚ ማሕበር ሱርባና ካብ ዝኣቱ ዓመት መፋቕር ጌርና ኣለና። ማሕበር ሱርባና ነዚ ኩነታተይ ርእዩ፣ ኩሉ ሽግረይ ርእዩ፣ ነዚ ናይ ዕድል ገዛን ናይ ኩሉ ዋላ እውን ኣብ ሓደ ሓደ ግዜ እውን ናይ ትራንስፖርት ገለ መለ እንዳሃቡ በብዓቕሞም ይኣልዩና ኣለዉ ስጋዕ ሕጂ። ኣነ ከምዚ ትሪኡኒ ዘለኹም ሽግረይ መጀመርያ እቲ ሕማም ናይ ኮላሊት ሽግርን ኮይኑ ከምኡ እውን ሻያቲክ ነርቭ እዩ፣ ፓራላይዝ ካብዚ መዓንጣ ንታሕቲ፣ ናይ ሽንቲ ምቁፅፃር የለን፣ ብዳይፐርን ብካታተርን እየ ዝኸይድ። ስለዚ ካብ ሕጂ ዓመትን መንፈቐን እዚ ማሕበር እዚ ክኣልየና ፀኒሑ። ኣምላኽ ነቲኦም ንዑ ትሕግዙ ዘለኹም ከምኡ እውን ንዓና ርኢኹም ኢድኩም ትዝርግሑ ዘለኹም ብእግዚኣብሔር ምስጋና የብፃሕኩም እዩ ዝብል። በዚ ኣጋጣሚ ልዕሊ ሓደ ዓመትን መንፈቐን ብዘይ ዝኾነ ይኹን ነገር ተሰኪሙካ ከይድ ከሎሲ ከቢድ እዩ። ስለዚ ማሕበር እዚ ተሰኪምና እዩ ዝኸይድ ዘሎ። ብዙሓት እውን ነይሮም ቅድሚ ሕጂ፣ ምናልባት በብደረጃኦም ዓቕሚ ረኺቦም ወፂኦም ክኾኑ ይኽእሉ ደኣ እምበር ልዕሊ 50 60 ሰብ እዮም ነይሮም ኣብዚ ማሕበር እዚ። ዳሳምቦ ግን ካብዚኣ ናብዚኣ የላ፣ መላሕስ ጥራይ ዘይሞተት። ዋላ ነብሰይ ሕጂ እዚን ናይዚ ንዛሕሊ ይፈላለዩ። እዚኣ እናተጎድአ እዚ ማራ በረሽ እዚ ዳሕሪ። ኣብኡ ተቆራሪፁ ብኣፈ ይኮን። ሕጂ ብቲ ኤክስሬይ ሲቲ ስካን ትሪኣ ከለካ ንእሽተይ ረብሲ። እዚ ድማ ቀደም ሽጋራ ዝሰም ስለ ዝነበርኩን ማይ ገደል ኣለዎ ብዙሕ ነው። ፕላስ ጠባሳታት ስለ ዘሎ ኤር ሰርኩሌት ኣይገብርን። ፔፐር የለኩም ኣምፃኹ። ንሓደ ሰብ 10 20 ዶላር ማለት ንሓደ ሰብ ወላ ሓንቲ ይኮነ። ናይ ኩላትኩም ተኣኪቡ መፂኡ ግን ናይ ፊዮሪ ሓፍትና ምስ ደቃ ህይወት እዩ ዘድሕን እሞ ኩላትና በብታ ዘላትና በብንእሽተይ ዓቕምና ክንሕግዞም ንምሕፀነኩም። በዚ ኣጋጣሚ ከዓ ሱርባና ትገብሮ ዘላ ከምዚ ክትሰምዕዎ ዝፀናሕኩም እዩ እሞ ንዕኦም እውን ንሓግዞም። ኣነ ከዓ ሱርባና በዚ ትገብርዎ ዘለኹም ብጣዕሚ ኢና ነመስግነኩም። ሓደራኹም ኣሕዋት ንሓግዞም ከዓ። ሸውዓይ ኣሜሪካ። ኣብ ኣሜሪካ ብሕጋዊ መንገዲ ዝኣተኹም ሕቶ ዕቑባ ዝሓ- ከይሕዘኩም ምእንቲ ንእሽቶ ሓፂር ሓበሬታ ክውስኸሉ እሞ፣ ምክንያቱ እቲ ክስታይ ጀስት ሃይላይት ንክገብር ቁሩብ ሓበሬታ ክህበኩም ኢለ እየ። ክመልሳ ክእል ድየ ናብ ክስታይ? ሶ ስቶፕ ሼሪንግ። ሚዩት ስለ ኣለኻ መስለኒ ትዛረብ ተለኻ። ጆርጅ ኣለኻ ምሳና? ኣይሰምዓንን ኣሎ መስለኒ። ወፂኡ ኣሎ ሙክታር። ምህላውሲ ኣሎ ግን ሚዩትድ ኣለኻ ጆርጅ። ንካሜራ ዓፂኻ ኣላ። ኦኬ፣ ኣም ባክ፣ ተመሊሰኩም ኣለኹ። ያ፣ ተመሊሱ። ሼር ምስ ገበርክዎ ከውፅኦ ክብል ንባዕለይ ወፅየ። ሶ ተመሊሰ ኣለኹ። ስለዚ ክቕፅል፣ እቲ ቪድዮ ንውሕ ስለ ዝበለ ገለ ጫፍ ናይቲ ዝግበር ዘሎ እዩ። ምክንያቱ እቲ ቀንዲ ዕላማና እንታይ ገይረ ዘይኮነስ እንታይ ክግበር ከኣል ዝብል እዩ። ንበይንኻ ዝኽየድ ህይወት ስለ ዘይኮነ ኢድን ጓንትን ኮይንና ናብ ካልኣይ ምዕራፍ ደይብና ከመይ ጌርና ዝሓሸ ምዕራፍን ዝሓሸ ኣገልግሎትን ንህዝብና ንህብ ከዓ እቲ ቀዳማይ ዕላማናን ታርጌትናን እዩ። ካብቲ ኣቐድም ኣቢሉ ኣሕፅር ኣቢለ ኣብነታዊ ተበግሶ ንብድሕሪ ሕጂ ከተባብዓና ዝኽእል እንተ ደኣ ኮይኑ ንምጥቃስ ዝኣክል ኣብ ኣሜሪካ ኣብ 2017 700 ኤርትራውያን ካብ ኣሜሪካ ክስጎጉ ተባሂሎም ኣብ እስሪ ቤታት ኣብ ሓደጋ ኣብ ዝነበሩሉ ኩነታት ንመጀመርታ ግዜ እቲ ናይ ብውሑዳት ሰባት ግን ውፅኢታዊ ዝኾነ ስራሕ ዝተገብሮ ካብቶም ቀዳሞት ተሳተፍቲ ከም ኣባል ጋንታ ኣሜሪካ ንዝተመዛበሉ ኤርትራውያን ነይሩ። ዕዉት ስራሕ ተሰሪሑ እዩ። ልዕሊ 68 ማሕበራት ኤርትራውያንን ዘይኤርትራውያንን ዝፈረሙሉ ኣብ ናይ መንግስቲ ኣሜሪካ ብዝግባእ ከነስምዓሉ ዝኸኣልናን ብዝከኣል ንሱ ንኸይቅፅል ዝተገብረሉ ኩነታት ስጉምቲ ተወሲዱ እዩ። ኣብዚ ኩነታት እዚ ኣርባዕተ ኤርትራውያን ተሰጒጎም እዮም ካብቶም 700። ሓደ ነገር ኣብ ዲፕሎማስያዊ ኣውያት ወይ ከዓ ኣሰራርሓና ፌይለርስ ጉድለታትና እንታይ እዮም ንዝብል ኣብ ዝመፅእ ብሕቶ ምልክት እንድሕር ደኣ መፅዩ ሃይላይት ገብረልኩም። ኣብ ኣተሓሕዛና ምናልባት እንታይ ክግበር ከኣል ንዝብል ንምጥቃስ እዩ። ኣብዚ ጉዳይ እዚ ምናልባት ኣብቲ ምስጓግ ዝበሃል ቀንዲ ካብቲ ናይ ዲፕሎማስያዊ ኣውያት ዝተገብሮ ትዝክሩ እንድሕር ኮንኩም ሓደ ኤርትራዊ ካብዞም ኩሎም ካብ ኤርትራ ካብ ኣሜሪካ ተሰጒጉ ኣብ መዕርፎ ነፈርቲ ናይ ግብፂ ኣብ ዝበፅሓሉ ግዜ ንኤርትራ ንኸይምለስ ህይወቱ ክሕልፍ ዝመረፀ ኤርትራዊ ነይሩ እዩ። መሰረታዊ ሽግርና ብግቡእ ክርዳኣና ንምባል ዝጠቕሶ ዘለኹ እዩ። ካልኣይ ኣብ 2007 ኣቢሉ እቲ ቃልስና ኣበየናይ ኩነታትን እቲ ተበግሶ ህዝብና ዝመላላእ እንተዝኸውን ዝተኻኻእ እንተዘይከውን ክሳብ ክንደይ መርብሓና ንዝብል ንእሽቶ ምእንቲ ክጠቅስ ብዙሓት ኤርትራውያን ካብ ኤሮጳ ተበጊሶም ኣብ ኒውዮርክ ኣትዮም ካብ ዝተፈላለየ ሃገራት ካብ ኒውዮርክ ንዋሽንግተን ዲሲ ናይ እግሪ ጉዕዞ ዝገበሩ እዮም። እሱራትና ይፈትሑ፣ ፍትሒ ኣብ ሃገርና ይንገስ ዝብል ፃውዒት ጥራሕ ብምግባር ኤርትራውያንን ዘይኤርትራውያንን ካብ ኤሮጳ መፂኦም ኣብ ኒውዮርክ ኣትዮም እንታይ እየ ዝብል ዘለኹ 240 ማይል ብእግሮም ተጓዒዞም እዮም ኤርትራውያን። እዚ መስዋእቲ እዚ ንዓይ እንታይ ምሂሩኒ? ኣብቲ ናይ እግሪ ጉዕዞ ኣይኮንኩን ተሳቲፈዮም። በዛ ዘለኽዋ ከተማ በዛ ዘለኽዋ ከባቢ ክሓልፉ ስለ ዝነበሮም ግን ኣብ ገዛይ ሓንጎፋይ ኢለ ክቕበል ናይ ሞራል ሰብ ክኸውን ክሳብ ካብዚ ንቕድሚት ንዋሽንግተን ዝኣትዉ ኣነን ካልኦትን ኮይንና ከዓ ተሓባቢርና ኣብ ጎኖም ናይ ምዃን ተበግሶ እቲ ናይ ዝገበርክዎ ኣይኮነን። ክሳብ ክንደይ ኤርትራዊ ተበግሶ ካብ ግዜ ናብ ግዜ ዝተበገሰሉ ብሰንኪ ዘይምምልላእ ተቆራሪፁ ታሪኹ ዝበንን ዘሎ ነገራት ስለ ዝኾነ ካብዚ ነገር እዚ ክንመሃር ምዕራፍ ክንወስድ ስለ ዝደለኹ እየ። ብድሕሪኡ መፂኡ ካልኦት ተበግሶታት ነይሮም እዮም። ንኣብነት ሕጂ ኣለዉ። ሱዳን ኣብ ኣሜሪካ ንሓተቲ ዕቑባ ሱዳናውያን TPS ዝበሃል ቴምፖራሪ ፕሮቴክሽን ስታተስ ዝበሃል ተዋሂብዎም እዩ። ንኢትዮጵያውያን ቴምፖራሪ ፕሮቴክሽን ስታተስ ዝበሃል ንግዜያዊ ከዕቁቦም ዝኽእል ወላ ጉዳዮም ናይ ሕቶ ዕቑባ ይነፀግ ንኸይስጎጉ ግን ውሕስነት ተገብረሎም ሃገራውያን ክልተ ዜጋታት እንዳሃለዉ ኤርትራውያን ደኣ እንታይ ኢና ኮይንና ንዝብል ሕቶ ምእንቲ ክበኩም እየ። ዓመት ሙሉእ ጌርና ኣለና፣ ንቃለስ ኣለና። ተስፋ ንገብር ኣብዚ ሓፂር ግዜ ኤርትራ ከዓ ካብተን ኣብ ከምኡ ዓይነት ስታተስ ክወሃባ እሞ ኤርትራውያን ከምዚ ሕጂ ኣብ ግብፂ ዝሰማዕናዮ ዳግማይ ህይወቱ ዝቐትል ኤርትራዊ ንኸይህሉ ብኩለንትናዊ ዓይነት መልክዕ ንምቅላስ ግድን ኣይኮነን ብማሕበር ትቃለሶ ወለንታዊ ተበግሶ ውፅኢት ከም ዝገብር ንምንጋር እየ። ኣብዚ ተወድአን ምናልባት እዚ ተገይሩ ንበሃል ብዙሓት ካልኦት ክህልዉ ስለ ዝኽእሉ ኣብ ኣፍሪቃ ይኹን ኣብ ኣሜሪካ ምስ ኣተዉ ይኹን ሕቶ ዕቑባ ዝሓቱ ኤርትራውያን ክሓቱ ደኣ ይደልዩ እምበር መን ክረድኦም፣ መን ይሕግዞም፣ እንታይ ክግበር ከኣል፣ እንታይ ክገብሩ ይኽእሉ ንዝብል ብርሰታት የጋጥሞም ስለ ዝረኣና ብዝተፈላለየ መልክዕ ረፊጂ ብሕጋዊ መንገዲ ካብ መዓስከር ዝኣተዉ ናቶም ዝተገብረ ዓይነት ፕሮጀክት ነይሩ እዩ። ምናልባት ቁሩብ ጫፍ ክበኩም ወዲ ትካቦ ዝተረፈሉ ኣሜሪካ ኣብ ቦስቶን ኣብታ ሽዓ ኣብ ኣሰና ዝተገብረት ስሙ ከይተነግረ ናይ 3 ደቂቕ ወይ 4 ደቂቕ ኢንተርቪው ተመሊስካ ምስማዕ ከኣል እዩ። ድምፀይ ረኺብኩሞ ስለ ዘለኹም ናብ ዲቴይል ክኣቱ ኣይኮንኩን። ብዙሓት ከምስታት ተገይሩ እዩ። 25 ሓተቲ ዕቑባ ጋዜጠኛታት ኣብ ኣፍሪቃ ተደርብዮም ዘለዉ ዋልታ ክንኮኖም ኣለና ክንብሎም ናይ ሞራል ሰብ ክንከውን እዩ። ብድሌታቱ ነቲ ነገር ራሕሪሑ ዝኸይድ ኣነ እውን ከምኦም ስለ ዝኾንኩ ብዝከኣል መጠን ብኩለንትናዊ መልክዕ። ስለምንታይ ይጠቕሶ ኣለኹ? ንኣብነት ተፃወትቲ ኩዕሶ ኣብ ዩጋንዳ ዲፈክት ገይሮም ሎሚ ኣሜሪካ ኣትዮም ኣለዉ። ብዛዕባ እዚ እውን ኣይተዛረብናን። ብዙሓት ከምሳት ከም ዘሎ ክነግረኩም ምስቲ ኮንኩን ዘገድሰኒ ዘሎ ሰብ ኣብ ከምዚ ዓይነት ኣገልግሎት ንሕና ክኣቱ እንከሎ መሰረታዊ ሽግር ናይ ዓድና ብግቡእ ተረዲእና ተደናገፅትን ኣመንቲ ናይ ሽግርን እንተ ደኣ ዘይኮይንና ኣብ ወፃኢ ዘሎ ኣካየድቲ ናይ ኮሚኒቲ ኢና ካልኦት ካልኦት ዝብሉ ዜጋታትና ዝመስሉ ናይቲ መንግስቲ ተደናገፂ ኮይኖም ንዓይ ፕሮቴክሽን ኣብ ኣፍሪቃ ክሓትኑ ከለዉ ነዞም ኣሕዋትና እዚኣቶም እውን ብገርሂ ልቦም ከምኡ ኢሎም ክሕተቱ ከለዉ የሕሊፍካ ምሃብ የጋጥም ኣሎ ድዩ ዝብል ኣብ ሕቶ ምልክት ክኣቱ ስለ ዝደለኽዎ እየ። እዚ ካብ ዜሮ ኣይኮንኩን ዝዛረቦ ዘለኹ፣ ብኤቪደንስ መልክዕ ዝረኸብኮ ነገራት ስለ ዘሎ እዩ። ብክውንነት መልክዕ እዛረብ ዘለኹ። ስለዚ ናህና ድኽመታትና ክንፍትሽ፣ የሕዋትና ኣብ ሓደጋ ንኸይኣትዉ ኣብ ገለገለ ስራሕና ቁሩብ ብልጭታ ንህዝብና ሓበሬታ ክንህብ፣ ኣነነት ክሽከም ኢለ ዘይኮንኩስ፣ ደቂ ሰብ ኣሕዋትና እቶም መሳኪን ካልኣይ ግዜ ንኸይብደሉ ኣንፈት ሓበሬታ ንኽንህቦም ኢለ እየ ዘልዕል ዘለኹ። ጉዕዞና ኣብዚ ጥራሕ ኣየብቅዐን። ናይ ኣሜሪካ ናይ ባዕሉ ኮይኑ ኣብ 2018 እቲ መሪር ብድሆ ኣብ ሊብያ ዘጋጥሞም ዝነበረ ኣብ መኽዘን ኤርትራውያን መሰጋገርቲ ዝሳቐ ዝነበረ ኣሽሓት ኤርትራዊ ረዳኢ ዝሰኣነ፣ እታ ንመጀመርታ ግዜ ኮነክት ዝኾንኩላ ንባዕለይ ኣብ ሶሻል ሜድያ ዘእውዩ ዝነበሩ ሰባት እዮም። ኣብ 2018 ክልተ ስጉምታት ተወሲዶም እዮም። ምናልባት ኣብ ዳሕራይ እቲ ምምልላእ ዶ ምትኽኻእ ዝበሃል ሰንሰለት ነቲ ዘገልግል እውን ብድሆታት ከም ዝፈጥረሉ ስለ ዝርእየኹ እየ ሓበሬታ ዝህብ ዘለኹ። ካብ ምዕራፍና ምእንቲ ክትመሃር ክንመሃር እየ ዝዛረብ ዘለኹ። ኣብዛ ጉዳይ እዚኣ ጆርጅ እንታይ ተባሂሉ ዘይኮነስ ጆርጅ እንታይ ገይሩ ስለ ዝፈልጥ እዩ። ኣብ ጉዕዞ ናይቲ ህይወት ዘጋጥም ዝነበረ ብድሆታት ዳሕረዋይን ቀዳማይን ክስበር ስለ ዘለዎ እዩ። ኣብዚ ፋይል እዚ ምናልባት ሼር ክገብር ገለ ነገር ከየጥፍኣልኩም፣ ኣብ ሊብያ ኣብ መኽዘን ናይ ኤርትራውያንን ሊብያውያንን ተሓባቢሮም ኣሽሓት ስደተኛታት ኣብ ዝሓዝሉ ግዜ ኣብ ወርሒ 10 2018 ብትግርኛ ብእንግሊሽ ብድምፂ ጌርና ዝፀዋዕናዮ ህዝባዊ ፃውዒት ንኩሎም ኣብ ምስግጋር ደቂ ሰባትን ምትሕውዋል ገንዘብ ዝርከቡን ኣብ ዝተፈላለየ ዓለም ዘለኹም ዝብል ፃውዒት ጌርና። ዝገርመኩም እዚ ወጃሃላይ ዝመስል ፃውዒት ብክልተ ታርጌት ግን ብግቡእ ተረዲእና ዝገበርናዮ እዩ። እቲ ሓደ ኣብዘን ንፅውዐን ዘለና መዓልቲ እንድሕር ደኣ ዘይረኪብኩሞም ናብ ቀይሕ መስቀል፣ ኣብቲ ግዜ እቲ ኣባህላ እቲ ህዝቢ ብዝርድኦ ቋንቋ ክንዛረብ ስለ ዝነበረና ቀይሕ መስቀል ንብሎ ዝነበረና እቲ ህዝቢ ብከምኡ ስለ ዝፈልጦ ደኣ እምበር UNHCR ማለት እዩ። ኣብቲ ግዜ እቲ ኤርትራውያን ናይ ምምዝጋብ ኣንፈት ኣይነበረን። እንታይ ደኣ ካብ መኽዘን ከመይ ገይሮም ወፂኦም ናብ ቀይሕ መስቀል ወይ ከዓ ናብ UNHCR ይርከቡ ዝብል ግን ሓደ ኢኒሽቲቭ ወይ ከዓ ተበግሶ ዝተወሰደሉ ብፅሑፍ መልክዕ ዝቐረበ ብዕሊ ብቪድዮ ብድምፂ ብእንግሊሽ ብትግርኛ ፓብሊኬሽን ተገይሩ። ክገርመኩም ምናልባት ንዓና ቀሊል ከይመስለና እዛ ኮፒ እዚኣ ናብ ስቴት ዲፓርትመንት ሰዲድና እያ፣ ናብ ጀነቫ ኦፊስ ናብ UNHCR ዝኸደት ቅዳሕ እያ። እቲ ዝገርመኩም እዚ ጥራሕ ኣይኮነን። ናብ ጎቴረ ዝሰደድናዮ ሓደ ዕላዊ ደብዳቤ ብክልተ ማሕበራት ብጋንታ ኣሜሪካን ብሓንቲ ካልእ ኣብ ኣሜሪካ ዘላ ኤርትራዊ ማሕበርን ብክልተ ተሰማሚዕና ዝገበርናዮ 68 ማሕበራት ናይ ዓለምን ናይ ካልኦትን ዝፈረሙሉ ጥርዓን መስ ኣቕረብና ኢሚዲየትሊ ኮንደምን ዝገብርን UNHCR ከዓ ሓላፍነታዊ ስራሕ ክግበርን ፃውዒት ዝግበረሉ መዓልቲ እዩ ነይሩ። ምክንያቱ ብዙሕ ሰብ ይጠፍእ ነይሩ። እንታይ ደኣ ተገይሩ? ወል እንተወሓደ ክሰድዎም ጀሚሮም እዮም። ናብ ከተማ ከእትዎም ጀሚሮም። ኣብ ከተማ ከዓ ኣማራፂ ነበረን። እቲ ቀዳማይ ዕድል ዝነበረ ናብ እስር ቤታት ንምእታው እዩ። ኣብ እስር ቤታት ክንገብሮ ዝነበረና ነገራት ኣሎ። ሼር ገብረ ምናልባት ተደኣ ወፂኽ ግን ተመሊሳ ክኣትየ ኣገዳሲ ስለ ዝኾነ ኢኹም ዝገብር ዘለኹ። ሶሪ። Share screen. Here we go. Host disabled participant. I think ክትዕድመኒ ኢኻ መስለኒ። If not ብዘረባ ጥራሕ ከብለ። ኣብቲ ስክሪንሻት እንታይ እዩ ዘሎ? Should I share? Host disabled participant. ደሓን ብዘረባ ከሕልፎ እየ፣ ምክንያቱ ኣብቲ ክሳይ ግን ኣሎ ኢና። እንታይ ክብል ደልየ፣ ኣብዚ ህሞት ገይረካ ኣለኹ። ኦኬ፣ ታንክ ዩ። ጀስት ሰብ እቲ ፕራክቲካል ዝኸይድ ዝነበረ ስእሊ ምእንቲ ክህበኩም ኢለ እዩ። ኣለዎ ኣብኡ ግዜ ከይወስደልኩም። ትሪእዎ ዘለኹም ድሕሪ ርኢኹሞ ቶታል ይብል ኣሎ። ብቐጥታ ካብ ሊብያ ዝመፀ መልእኽቲ ኣብ ላዕሊ እንድሕር ርኢኹሞ ቁፅርና ጆርጅ ሓወይ 768 ኢና ይብል። 768 ለይቲ ከይደቀሱ ኣብቲ ግዜ እቲ ዝተጠቐምናሉ ሜላ ግን ኣገዳሲ መድረኽ ዝተፃወትናሉ፣ ደጋጊመ ዝዛረቦ ዘለኹ ዝመላላእ ደኣ እምበር ዝተኻኻእ ታሪኽ ሓደገኛ ስለ ዝኾነ እየ፣ ካብ ምዕራፈይ ክትመሃሩ እየ። እዚ ብድሆታት እዚ ክሕለፍ እንከሎ ናይዞም 768 ሰብ ብፒሮ ፅሒፎም 34 ገፅ እዩ ነይሩ። ስለምንታይ እዩ ከምዚ ተገይሩ? ኣብ ናይ ዲፕሎማሲ ናይ ባዕሉ ኣሰራርሓን ውግእን ስለተካይድ እዩ። እዚ እዩ ነይሩ እቲ ሽም። እዚ ፅሑፍ እዚ ብቐጥታ 34 ገፅ ናብ UNHCR ናብ ላዕለዋይ ኦፊስ ክንሰዶ ነይርና። እቲ መልእኽቲ ንጡር እዩ ነይሩ። ኣነ መተሓላለፊ ኣውያቶም ደኣ እምበር ኣነ ዝፅውዖ ኣይኮንኩን። ፃውዒቶም እዞም ኩሎም ትሪእዎም ዘለኹም ኣስማት UNHCR ንክምዝግቦም ኣሳይለም ክሓቱ ኣብ እስሪ ቤት ኮይኖም ዘብሉ ዘለዉ እዮም። ስለዚ ንሕና ብሪጅ ኢና ኮይንና፣ ቢንቶ ኢና ኮይንና፣ መሳገሪ ኢና ኮይንና። ነዚ ሓሳብ እዚ ኣብቲ ግዜ እቲ ካበይ ኣምፂናዮ ንዝብል ምስቲ ንሪኦ ዝነበርና ብድሆታት መዕለቢ ንክርከቦ ዝፈጠርናዮ ፈጠራ እዩ። ብግቡእ ከዓ ሰሪሑ። ናይ ነፍሲ ወከፍ እስሪ ቤታት ናይ በዓል ዚንታን ይበሉ፣ ናይ በዓል ቀሽር ቢን ቀሽር በሉ፣ ናይ ሰብዓ በሉ፣ ናይቲ ዛውያ ብምሉኡ ልክዕ ብከምዚ ዓይነት ፅሑፋት ምሳና ኣሎ፣ ኣብ ኢደይ ኣሎ። ብእስሪ ቤታት ኣስማት ሃበና እንድሕር ኢልኩምኒ ብምሉእ ከረክብ ክእል እየ፣ ግዜኹም ከየጥፍኣልኩም። ኣብ ሓደ ህሞት ናይ ሊብያ 2/5 ዝበሃል ታሪኽ ኣብ ቤንድያ እዛረብ ነይረ። ኣሕዋት፣ ምናልባት ንዓኻትኩም ሓድሽ ስለ ዝኾነ፣ ኣብዚ ግዜ እዚ ከቢድ ብድሆ ዝሓለፍናሉ ኩነት እዩ ነይሩ። እዚ ኩነት እዚ ምልሻ ናብቲ እስሪ ቤት ኣትዮም ኣብ ቀሽር ቢን ቀሽር ዝበሃል ኣብ ልዕሊኦም ሃስያ ዝወርድሉ ኩነታት ብዓብዪ ከዓ ውግእ ስለ ዝነበረ ዝኾነ ይኹን መቑነን ከይኣትዎም ኣብ ሞትን፣ ብፍላይ ቆልዑ ዝነበሮም 768 ክንብል ከለና ማእለያ ዘይብለን ኣዴታት ምስ ህፃውንተን ስለ ዝነበራ ንመውት ኣለና፣ ምግቢ ክመፃና ኣይከኣለን፣ ዋላ እውን ገዚእና ከነእቱ ይነበርናን ዝተባህለሉ እዚ ምግቢ ትሪእዎ ዘለኹም ተገዚኡ ካብ ከተማ 2/5 ዝበሃል ታሪኽ ሓደ ተደኪኑ ኣሎ፣ ናይ ባዕሉ ታሪኽ ተመዝጊቡ ኣሎ። ድሕሪ ግዜ ክወፅእ ነዊሕ ስለ ዝኾነ እቲ ታሪኽ ሕፅር ዘብለልኩም ዘለኹ። እዚ ብድሆ እዚ 2/5 ዝበሃል ካብ ትራብሎስ ተገዚኡ ክኣትዎም እንከሎ እታ ቀዳመይቲ ፕሮሚስ ዝነበረት በጃኹም ባጀት ስለ ዘይብልና ንሓሙሽተ መዓልቲ ደኣ እምበር ድሕሪኡ ንገብሮም ነገር ስለ ዘየሎ ናብ ካልእ ቦታ ክቕይሩሎም እንዳተባህለ ኣጋጣሚ ምልሻ ኣትዮም ሰባት ቀቲሎም። እዚ ጉዳይ እዚ ካብ እዚ ቦታ እዚ ናብ ዛውያ ዝበሃል እስሪ ቤታት 15 ኣውቶቡስ ክንቀሳቐሳ ከለዋ ኣብ ሶሻል ሜድያ ጆርጅ ብህይወቶም ተሓታቲ እዩ ዝብል ካልእ መልእኽቲ ይመሓላለፍ ነይሩ። ኣብኡ ግዜ ከጥፍኣልኩም ኢለ ኣይኮንኩን፣ ንድሕሪት ክምለስ እየ። ህይወት ኣብ ሊብያ እንታይ ቀይሩካ? ትሪእዎ ዘለኹም እዚ ቆልዓ? እታ ቀዳመይቲ ኣብ ህይወተይ ብዘየገድስ ወዲ ሰብ እንታይ ይብለኒ፣ ኣነ ህይወት ደቂ ሰባት ከድሕን እየ፣ ዓቕመይ ክገብር እየ፣ ምስቶም ምሳይ ዝቃለሱ ዘለዉ ኢድን ጓንትን ክኸውን እየ ዝብሎ እዚ ጎብለል መንእሰይ ካልእ ስእሉ እውን ኣሎ። ብህይወቱ ከሎ፣ ደሓን ከሎ፣ እዚ ከብዱ ቀሊዐ ከየብለኩም ካልእ ዝተቐልዐ ስለ ዘሎ፣ ኣጋጣሚ ኮይኑ እታ በዳሂት ናይዚ ቆልዓ ትገብራ ኣብ ህይወተይ ከዓ ፈፂሙ ሓደ ስምብራት ዝገበረለይ እሞ መሊሰ ክቃለስ ደኣ እምበር ብድሆታት ናይ ሜድያ ከየሸንፈንን ከይንብርከኽን ከይሃድምን ዝገበረኒ ሓደ እዚ ቆልዓ እዚ እዩ። እዚ መንእሰይ እዚ እቲ ሓደ ክንድዚ ዓይነት ብድሆታት ምስጋሩ፣ ካልኣይ ኣገዳሲ ተስፋ ዘለዎ ነገራት መልእኽቲ ሰዲዱለይ ከብቅዕ ኣብ መጨረሽኡ ግን በታ ዝደልያ ነገራት ዘይምዕዋተይ ካልእ ሓደጋ ዝፈጠረ እዩ። እዚ ቆልዓ እዚ ገንዘብ ኣብ ዝተሰደደሉ ካብ ህዝቢ ኣጆኻ ጆርጅ ሓውና። ብዝኾነ እዚ መልእኽቲ እዚ ሰዲዱልና ከብቅዕ ሓዊ እዩ፣ ንቡር ክመልስ እዩ። ፅባሕ ሰብ ኮይኑ ከም ሰብ ከምዚ ኣነ ጠጠው ኢለ ዘለኹ ጠጠው ክብል እዩ ንብል ብዝተፈላለየ መልክዕ ኤርትራውያን ኣብዚ ሜድያ እዚ ኣብቲ ኣውያት ዝዋስኡ ዝነበሩ ኣብ ውሽጢ ሰሙን ግን መይቱ ተባሂልና ስለ ዝተነገርና ከምዚ ጌርና እንዳሰርሕና ከለና ህይወት ኣድሒንና እንዳበልና ከለና እቲ ቀዳማይ ኣነ ካብ ዝፈልጦ መይቱ ዝተባህለ ዜጋ እዚ ስለ ዝኾነ ነዚኦም ገዲፈ ክኸይድ ዘይኮንኩስ ብዘየገድስ ኣብ ሶሻል ሜድያ እንታይ ትበሃል ብዕላማ እታ ትገብራ ክትቃለስ ከም ዘለካ ተዋጊእና። ድሕሪ እዚ ካብ እስር ቤታት ወፂኦም ናብ ከተማ ኣትዮም ኣብ ከተማ ከዓ እቲ ስርባና በቲ ቪድዮ ዝረኢኹሞ እቲ ናይ ጸሎት ዝገብርሉ ዘለዉ 230 ዝዕንገሉሉ ኣገልግሎት ንህበሉ ዝነበርና ምስ ኩሉ ብድሆታቱ ነቲ ገዛ ንምስባር ነቲ ገዛ ንምብራስ ዝተፈላለየ ዓይነት ጌጋ ርድኢት ዝሓዘ ማእለያ ዘይብሉ ብድሆታት ተሰጊሩ እዩ። ኣብኡ ክውድአ እየ። ኣብ ዝተፈላለየ መልክዕ ዝሓለፈ ግን ብፅሑፍ መልክዕ ዝተዳለወ ከም ሓደ ታሪክ ብድሆታት ናይ ኤርትራውያን ብድሆና ተባሂሉ ተፃሒፉ ስለ ዘሎ ስግር ክብሎ እየ። ምክንያቱ እንድሕር ደኣ በብሓደ ክሕዘኩም ኮይነ ከቢድ እዩ። ኣብዚኣ እታ ናይ እዛ ዝብለኩም ዘለኹ እቲ ኣብ ሜድያ ዝኸይድ ዝነበረ ሓደገኛ ብድሆታት ጆርጅ ብሂወቶም ተሓታቲ እዩ ዝበሃል ዝነበረ 768 ካብታ እስር ቤት ምስ ተቐተልዎም ንምስግጋር ዝበሃል ኢሚድየትሊ ኢቫኩዌሽን ክግበር ኣለዎ ዝተባህለ ዝተፈጥረትላ ልክዕ እታ ቀዳመይቲ ኣውቶቡስ ምስ ኣተዋ እታ ካልኣይቲ ቀዳመይቲ ኣትያ ካልኣይቲ ኣውቶቡስ እቶም ኣብኣ ዝኣተዉ ብሰላም ከም ዝኣተዉ ዝተዛረቡላ ቪድዮ እዚኣ። ቤላ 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 ቤላ። የላ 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 የላ። ኣለኹም ዶ? ስለዚ ድሕሪ እቲ ኩሉ ብድሆታት ዝሓለፍዎ ኣብ ቀሽር ቢንቀሽር መቕተልቲ ምስ ኣጋጠሞም እቲ ናይ ምግቢ ምስኣን ኩሉ ምስ ኣጋጠመ ብምልሻ ምስ ተቐተሉ ኣሕዋትና ሃስያ ምስ ወረዶም ካብ ቦታ ናብ ቦታ ክቕይሩ ስለ ዝነበሩ ኣብ ሜድያ ዝኸይድ ዝነበረ ኣዝዩ ዘሰንብድ ብሓላፍነት ዝሕተት ንሳቶም ግን ብከምዚ ዓይነት እዮም ገሊፆሞ። ንሓንቲ መዓልቲ እውን ሼር ገይረ ይፈልጥን እየ። እዚ ከምዚ ዓይነት ግን እንተወሓደ እቲ ሰብ ክሳብ ክንደይ ዓይነት ብድሆታት ይሕለፍ ምህላዉ ዝነበረ ኣብቲ ግዜ እቲ ክርድኦ ስለ ዘሎ እዩ። ማሕበር ሱርባና ብገለገለ ኣብ ሶሻል ሜድያ ኣብ ኣገልግሎት የለውን፣ ሓሶት እዩ፣ ኣብ ሊብያ ገዛውቲ ይነበሮምን ዝኾነ ነገር ኣገልግሎት ይግበር ኣይነበረን ዝበሃል እዛ ትርእይዋ ዘለኹም ሕጂ ኣብታ ገዛ ትግበር ዝነበረት ኣገልግሎት እያ። ባዕሎም እዮም ዝበልዑ፣ ባዕሎም እዮም ዝሰርሕዎ። ስደት ኣብ ሊብያ። ናይ ብመዓት ወዲ ኣለና ክፋት። ጆርጅ። ናይ ኤጣርያ ኣብ ሊብያ ከምዚ ጌርካ እዩ ስደት። እዚ እቲ ባዕሎም ዝገብርዎ ዝግበር ኮይኑ ብኣንጻሩ እንታይ ኢና ንዛረብ ዘለና? ሕጂ እውን ናበይ ኢና ክንከይድ? ደሓር ስለ ዘልዕሎ ህዝባዊ ሓላፍነት ዝውሰደሉ ኣበየናይ ግዜን ንምንታይ ዕላማን ጸለውቲ ንክንኮነሉ ንኽእል እቲ ቀዳማይ ዕላማና ንምዃኑ በዛ ቪድዮ እዚኣ ኣብ ደሓር ክዛረብ እየ። ምናልባት ብሕቶን ካልእ እውን ክመጽእ ይኽእል እዩ። እዚ ንብረት እዚ ብጽልዋ ዝተፈጠረ ኣብ ትሕቲ UNHCR ኣገልገልቲ ምዃንና ምስ ተኣመነ ገዛና እውን ተቐባልነትን ሪኮግኒሽን ምስ ረኸበ እዚ ንብረት እዚ ብምሉኡ ካብ ህዝቢ ተገዚኡ ዘይኮነስ ማሕበር ተራድኦ መካይን ጽዒኖም ናብቲ ገዛ ከውርዱ ምምጽኦም ምጅማሮም እዩ። ዝመስል ኣይዋ። هنا شباب، ايوه. بالي يسكنوا داخل، خليه يقعدوا داخل. احنا نوزع. شباب، احنا حاصلين مجموعة اللي في الحوش هو بس. اللي برا الحوش ما نقدرش نوزعوا عليها اليوم. كل واحد والناس كنت يجي يوزعوا عليه. تعرف يجي يوزع عليك هنا ويوزع عليك غادي، مرتين ما تجيش. እዚ ኩሉ ንብረት ዝኣቱ ዝነበረ ክሳብ 230 ሰባት ስለ ዝነበሩ፣ እቶም ኣዝዮም ዝተሃሰዩ ናብቲ ገዛ ኣትዮም ሕክምና ኣገልግሎት ክረኽቡ፣ ህይወቶም ናብ ንቡር ክምለስ፣ ንሳቶም ከተባብዑ፣ ሞራል ክረኽቡ፣ ምሳና ምትእምማን ክፈጥሩ፣ ብድሕሪኡ ዝመጽእ ኣብ ደሓር ክዛረበሉ እየ። ምኽንያቱ ሰንሰለት ዝተኣሳሰር ነገራትን ክሳብ መጨረሻ ናይ ሕጋዊ ኣገባብ ዝኽተልን መስርሕ ካበይ ይጅምር ንዝብል፣ እቲ ቀዳማይ ናይ ሞራል ሰብን ናይ ረድኤት ዕድላትን ኣብ ትህበሉ ኤርትራዊ ሓላፍነት ኣብ ንሽከመሉ፣ ብድሕሪኡ ዝመጽእ ግን ስንክሳራዊ ህይወት ዝኾነ ምስ ናይ በደላት ክሳብ ሕጂ ክንሰግሮ ዘይከኣልና፣ እንተኾነ ግን ተጀሚሩ ዘሎ ነገራት ስለ ዘሎ እየ ጠቕሰልኩም ዘለኹ፣ ብኻልእ ኣይኮንኩን። እዚ እቲ ገዛ ሱርባና ኣብ ሊብያ ዝገብሮ ዝነበረ፣ ደሓር ውዒሎም ሓዲሮም ግን ከም ጸሎት ክቆምሉ ዝነበሩ እዩ። እዚ እቲ ካንሸሎ እዩ። እዚ እውን ዋሕዲ ሓማም ይብልዎ። ኣነ እኳ ዓረብ ብዙሕ ኣይዛረብን፣ ግን ከም ተረዳእኒ ድሓር ሽቓቓት እዩ። ሕሰብዎ፣ ክሳብ ክንድዚ ዓይነት ጽልዋ ምፍጣር። እዚ ሽቓቕ እዚ እቲ ብገዛና ዝነበረ ሰለስተ ወይ ኣርባዕተ ዋሕዲ ስለ ዘጋጠመ ብኣውያት ዝተገበረ ማሕበር ተራድኦ ነዚ ኣምፂኦም ብመኪና ፅዒኖም ናብቲ ገዛ ኣትዮም ናብ ዝሓሸን ዝበለፀን ነገራት ገይሮምልና ማለት እዩ። ደሓን እተው፣ ኣብኡ ግዜ ከጥፍኣልኩም ኢለ ኣይኮንኩን። ካልእ ኣብዚ ሕጂ ዘኸይድ ዘሎ ብድሆታት እንታይ ይመስል ንዝብል ቁሩብ ጫፍ ክበኩም እየ፣ ብድሕሪኡ ናብ ክስታይ ክምለስ እየ። ቆልዑ እውን ከምኡ ማለት እዩ። ካብ ደቂ 5 ክሳብ ወዲ ዓመት ኣለና። ብዙሕ ነገር እዩ። ክሳብ ሰንኪለን ባዕልና ነሽነን ንሕፅበን ኣለና። ብክቱብ ተንቀሳ ክሳብ ትምህርተን ዝተሓተ ሓገዝ እንተለዋን መግቢ ከዓ መዓልቲ ሓንቲ ግዜ ኢና ንበልዕ፣ ሰዓት 2 እያ ትመፅእ። ከም ጥንሳ ዳርጋ ጥንስቲ ኮይና ወርሓዊ ክትረአ ዝግባእ ቆልዓ ሕክምና የብላን። ቆልዑ እውን ጥሜት ኣለዎም፣ ብጣዕሚ ናይ ጥሜት ነብሶም ወዲኦም እዮም። ኣብ ዓብዩ ከዓ ከምዚ ውፅኣት ገለ ብጣዕሚ ሕማቅ እዮም ዘለዉ፣ ብፍላይ ብፍላይ ከዓ እቶም ቆልዑ ማለት እዩ። ኣይትበልዕን ኢኺ? የለን፣ ጸባ የለን፣ ሕክምና የለን። ሕክምና የለን። ሕክምና የለን። ሕክምና ኢና ዘለና። ተዓፂና ኢና ዘለና። ኣጆኺ እዛ ጓለይ። ማማ ትበኪ። ኦ፣ ማማ ክትበኪ። ኖኖ የለን። ሙሉእ መዓልቲ ክበኽያ ውዕላ፣ ሙሉእ መዓልቲ ክወጣ ውዕላ፣ ሕማቕ ኢና ዘለና ንሕና። ዑምረን ተፀሊለን ንሰብ ክሃርማ ውዕላ። በጃኻ ሓወይ ናብ ህንፃር ኣብፅሓልና፣ በጃኻ ኣብ ትሕቲ ህንፃር። ግዜኹም ከይወስደልኩም ሕፅር ሕፅር እናበልኩ እየ። እዚ ስለምንታይ እዩ ከምኡ ወፂኡ ንዝብል ነዊሕ ሰንሰለት ኢለኩም ኣቐዲመ፣ ምስ ሕጋዊ ኣገባብ ዝኸይድ እዩ። እዚ ቦታ እዚ ብቐጥታ ኣብቲ መኽዘን ናይቶም ገበነኛታት መሰጋገርቲ ደቂ ሰባት፣ ከምኡ እውን ገለ ክፋሉ ካብ እስር ቤታት ናይ ሊብያውያን ዝግበር ብቐጥታ ኣቲኻ ነቲ ሰራውር ኣብ ውሽጢ ዘሎ ብሓበሬታ መልክዕ ናይ ምእካብ ዝብል። እዚ ምናልባት ካልኦት ቪድዮ እውን ስለ ዘሎ ምስ ኣብ ሱዳን ዘጋጠመ ብድሆታት ኤርትራውያን ናብ እስር ቤታት ዝወስድሎም ዝነበሩ ህሞት ኩላትና ከም ንዝክሮ ኣብ 2021 ወርሒ 1 ከባቢ፣ 22 ወርሒ 1 ከባቢ ዝጀመረ ከቢድ ብድሆታት ዘጋጥሞም ዝነበረ፣ ናብ ኤርትራውያን ጥራሕ ጠመተ ገይሩ ናብ እስር ቤት ዘእትውዎም ዝነበሩ ኣብ እስር ቤት ጥራሕ ኣይኮኑን። እቶም ክኸፍሉ ዘይከኣሉ ኤርትራውያን ዜጋታት ተሸይጦም ብለይቲ ኣብ ሊብያ ዝተራእዩ ሰባት ብሰነድ ዝሓዝናዮ ስለ ዘሎ እየ ንዓኻትኩም ዘተንበሃልኩም ዘለኹ። እዚ እንታይ ማለት እዩ? ኣብቲ ናይ ኪድናፒንግ፣ እቲ ናይ ሂማን ትራፊኪንግ ናይ ሱዳን ሰበስልጣን ብናይ ፖሊስ ዲፓርትመንትን ምስ ናይ ዲተንሽን ሰንተር ዝተተሓሓዘ ምስ መሰጋገርቲ ደቂ ሰባት ኮኔክት ዝገበረ ብናይ ሕጋዊ ሰንሰለት ኣብ ካልእ ነገር ክበፅሕ ዘለዎ ጉዳያት ስለ ዘሎ እየ ቁሩብ ጫፍ ዝበኩም ዘለኹ። Stay tuned፣ ቀሪብና ኢና። ዝመጻኹሉ እዚ ምናልባት ሕፅር ከብለልኩም ብሕቶን መልስን ብሕቶን ብካልእን ክበርህ ስለ ዝኽእል፣ እዚ ትሪእዎ ዘለኹም ቪድዮ እቶም ኤርትራውያን ተዋሳእቲ ኣብ ኢትዮጵያ ኣብ ኣዲስ ኣበባ ዘለዉ ነቲ መዕቆቢ ሱርባና ዝኸፈቶ ኣብ ኣዲስ ኣበባ ነቶም ሕሙማት ኣብ ገዛና ዘለዉ ብዝተፈላለየ መልክዕ ምናልባት ኣብዚ መብርሂ ክገብር ካብ መዕቆቢ ስደተኛታት ኣብ ትግራይ ዝነበረ ምስ በረሶም ኣደዳ ናይ ኩሉ ምስ ኮኑ ዝኸዱ ጥራሕ ኣይኮኑን። ካብ ኤርትራ ስእነት ሕክምና ስለ ዘየሎ መሰረታዊ ንድሕሪት ክምለስ እየ። ኣብ ኤርትራ ስእነት ሕክምና ስለ ዘሎ ኤርትራዊ ፍልሰት ናብ ኢትዮጵያን ናብ ጎረባብቲ ሃገራትን ኣብ ዝኸድሉ ዝነበሩ ኩነታት ኣገዳሲ ናይ ምስ ሰነዳት ዝኸይድን ኣብ ክውንነትን ኣንፈት ዝገበረ ካብ መዓስከር ካብ ውሽጢ ኤርትራ ብስእነት ሕክምና ኣብ ኢትዮጵያ መፂኡ ግዳም ሓደር ዝኸውንን ዝሳቐን ዝነበረ ብዙሓት ዜጋታት ስለ ዘለውና ናይ ሰላም ኣንፈት መፂኡ ምስ ተባህለ ድሕሪኡ ዘጋጥም ዝነበረ ብድሆታት ክሳብ ክንደይ መሪርን ሓያልን ምዃኑ ንምብራህ ዝኣክል እዩ። ስለዚ ኣብዚ ንሪኦ ዘለና ቪድዮን ካልእን ብዝተፈላለየ መልክዕ ካብ ብዙሓት ዓንኬላት ዝተኣሳሰር ደኣ እምበር ብናይ መዕቆቢ ስደተኛታት ጥራሕ ተባሂሉ ንኸይተሓዝ መብርሂ ክገብር ኢለ እየ። እዚ ህፃን ትሪእዎ ዘለኹም ኣብዛ ስእሊ ክውሰድ ከሎ ምናልባት ደሓር ክትከውን ትኽእል እያ፣ ቁሩብ ኣብቲ ገዛ ምስ ከነ ወዲ 20 መዓልቲ መዓስከር ስደተኛታት ኣብ ናይ ኤርትራውያን ካብ ትግራይ ሽግር ምስ ኣጋጠሞም ካብኡ ተመዛቢሎም ብእግሮምን ብዝተፈላለየ መልክዕን ናብ ኣዲስ ኣበባ ኣብ ዝኣተውሉ ህሞት እዚ ህፃን እዚ ብዘንቢል ተላዒሉ እዩ ናብ ኣዲስ ኣበባ ኣትዩ። ብዘንቢል ተላዒሉ ናብ ኣዲስ ኣበባ ኣትዩ ከብቅዕ ኣብታ ቀዳመይቲ መዓልቲ ብቪድዮ ንሕና እውን ዘሰነናዮ ከም ሰነድ ምእንቲ ክተሓዝ ኢልና ዘውፃእናዮ ኣሎ። ንኩሎም ናብ IOM ተባሂሎም ናብ ኢትዮጵያ ኣዲስ ኣበባ ኣብ ዝኣተውሉ IOM ቤት ፅሕፈት ንኣቱ ኣለና ተባሂሎም፣ እንተኾነ ግን ብናይ RRSን በቲ ናይ መንግስትን ውዲት ዝተገብረ 300 ዝኾኑ ካልእ እውን ኣብ ካልእ 200፣ 550 ድዮም 10 ዝኾኑ ብሓይሊ ካብ ኣዲስ ኣበባ ከም ብሓድሽ ናብቲ መዓስከር ኩሉ ዓይነት ብድሆታት ዘጋጥሞም ዝነበረ ተመሊሶም ካብኣቶም ህይወቶም ዝጠፍኡ ሰባት ከም ዘለዉ ክብርህ ኢለ። እዚ ወዲ 20 መዓልቲ ካብቲ ዝነበረ ዕድል ስለ ዝረኸበ ኣብ ገዛ ሱርባና ዳርጋ ንዓመት ዝነበሩ ካብቶም ቀዳሞት እዚ ህፃን እዩ። ምናልባት እዚ እውን ናይ ሕፅረት ትንፋስ ዝነበሮ ካብቶም ኣብ ገዛና ካብ መዓስከር ተመዛቢሎም ኣብ ኣዲስ ኣበባ ዝኣተዉ ዝቕመጡ ዝነበሩ ህፃን እዩ። ከም ትሪእዎ ዘለኹም ቀሊል ነገር ኣይኮነን። ግዜ ክወስደልኩም ኢለ ኣይኮንኩን። እዚኣቶም ኣብቲ ሽዑ ናይ ሞራል ሰብ ምዃን፣ ንኡስ ሓገዝ ብምግባር፣ ኣለና ብምባል፣ ነቲ ማሕበር ተራድኦ ዓለማት እውን ጽልዋ ናይ ምፍጣር ተኽእሎ ስለ ዝገበረ፣ ንሳቶም እውን ዕድሎም ስለ ዝጸበቐሎም፣ እዚ ህፃን እዚ ሎሚ ኣብ ሽወደን ወይ ኣብ ኖርወይ ምስ ስድርኡ ሪሰትልመንት ገይሩሉ። ብድሆታት ናይ ኤርትራውያን በብሓደ ዝትንክፎ ዘለኹ፣ ኣብ መጨረሽኡ ናይ ብሓቂ ነቲ ኩነት ተረዲኡና ብዝተፈላለየ መልክዕ ክሳብ ክንደይ ከቢድ ብድሆ ከም ዘሎ ኣብ ግምት ኣእቲና እንታይ ክንገብር ኣለና፣ ናበይ ገጽና ኢና ክንከይድ፣ ካብ ናይ ትማሊ ምዕራፍ እንታይ ንመሃር ዝብል ደኣ እምበር ብዝተገብረ ክንንየተሉ ኢልና ነልዕሎ ኣይኮነን። ምኽንያቱ ኩልኹም ብዝተፈላለየ መልክዕ ዝዓበየ ካብዚ ብዓሰርተታት ዓጸፌታት ትገብሩ ኣቦታት ኢኹም። እዚ እቲ ካብ ብፍላይ እዛ ስእሊ እዚኣ ካብ ሽመልባ ተመዛቢሎም ኤርትራውያን ብበረኻ ተጓዒዞም ከምዚ ትሪእዎ ዘለኹም ንብረቶም ተሸኪሞም ቆልዑታት እንዳበሉ ናብ ሽራሮ ገጾም ዝጓዓዝሉ ዝነበሩ ህሞት ምዃኑ ክነግረኩም እፈቱ። ክወፅእ እየ ካብዚ፣ ምናልባት ካብዚ ክወፅእ ከለኹ ክስታይ ከይገብረኩም። ኤክስ ድየ ክገብር ዘለኒ? Am I back? ትሰምዑኒ ኣለኹም? ተመሊሰ ድየ? እወ፣ ንሰምዓካ ኣለና። Thank you, thank you. ይቕረታ፣ ንነዊሕ ክሕዘኩም ኢለ ኣይኮንኩን። ብሕቶን መልስን ክመፅእ ይኽእል እዩ። ኣብ ዝተፈላለየ ሃገራት ኣገልግሎት ከም ዝገበርና ብመልክዕ ንሪኦ ኣለና። ሎሚ ናበይ እዩ? ኣብ ሱዳን ዘጋጠመና ብድሆታት ኤርትራውያን ነፍሲ ወከፍኩም ትርእይዎ ኣለኹም። ኣብ ሱዳን ካብ ካርቱም ዘይወጣ ደቂ ኣንስትዮ ብሕማም፣ ብጥሜት፣ ብዓመፃ፣ ህፃውንቲ ከይተረፉ፣ ሎሚ ንግሆ ከይተረፈ ብድምፂ መፂኡ ምስቶም ኣብኡ ንኡሳት ሓገዝ ዝገብሩ ዘለዉ ሰባት ከነራኽቦም ዝፈተናሉ ህሞት ኣሎ እዩ። ኣብ ሱዳን ኣብ ካርቱም ዝሳቐ ሰብ ኣለና። ካብ ካርቱም ወፂኦም እቶም ኩሎም ኤርትራውያን ትዝክርዎ እንድሕር ኮንኩም ቅድሚ ኩነታት ልዕሊ 100,000 ዜጋታት ስደተኛታት እዮም ነይሮምና፣ ዝተመዝገቡን ዘይተመዝገቡን፣ ኣብኡ እውን ንነዊሕ ዓመታት ዝነብሩ ዝነበሩ፣ ከቢድ ብድሆታት ዘጋጥሞም ዝነበረ። ናብ ሳውዝ ሱዳን ክኸዱ ከለዉ ናይ ባዕሎም ብድሆታት ተጋጥሞም ኣሎ። ናብ ግብፂ ክኸዱ ከለዉ ናይ ባዕሎም ብድሆታት ተጋጥሞም ኣሎ። ናብ ኢትዮጵያ ዝኸዱ ናይ ባዕሎም ብድሆታት ኣጋጢምዎም። ኣብ መተማ እንታይ ተረኺቦም? ኩላትና ንከታተሎ ኣለና። ሰብ ተቐቲሉ እዩ። ሰብ ተጨውዩ እዩ። ብናይ መንግስቲ ኢትዮጵያ ዝኸይድ ዘሎ ዓይነት ኣተሓሕዛ ናይ ባዕሉ ከቢድ ብድሆታትን ክሳብ ሕጂ መዕለቢ ዘይረኸበን ኣሎ እዩ። ምናልባት ናይ መንግስቲ ኢትዮጵያ ኣብ ዝሓለፈ ድሕሪ 6 ወርሒ ካብ ሱዳን ምምዝባሎም መንግስቲ ኢትዮጵያን ዩናይትድ ኔሽንን ሓደ ውዕል ኣትዩ ኣሎ። ምናልባት ሕጂ ኣብቲ ፕሮቶኮል ናይቲ ዘራርባ ምእንቲ ክመፅእ ን3 ዓመት ንስደተኛታት ክቕበሉን ክኣልዩን ውዕል ኣትዮም ኣለዉ። እዚ ውዕል እዚ ነቲ ኤርትራዊ ስደተኛ ካብ 2020 ጀሚሩ ክሳብ ሕጂ ክምዝገብ ዘይከኣለ ስደተኛ ምናልባት ናይ ስደተኛ ናይ ኣሳይለም ሲኪንግ ፕሮሰስ ክወሃቦ ዕድል ዝገብር ኣንፈት ክኸውን ተስፋ ንገብር። ምክንያቱ ዜጋታትና ተመዛቢሎም ኣብ ሓደጋ ስለ ዘለዉ፣ ኣብ ኢትዮጵያ ዘጋጥሞም ዘሎ ኣብ ኣለምዋጭ ይኹን ኣብ መተማ ይኹን ኣብ ካልኦት ብምሉኡ ዝሓልፍዎ ዘለዉ ብድሆታት ቀሊል ስለ ዘይኮነ፣ ኣብ ኢትዮጵያ ዘሎ ኣተሓሕዛ ስለ ዝመረረ፣ መጻኢ ህይወቶም ስለ ዝጸልመቶም፣ ሎሚ እውን ካብዚ ጠፊኦም ኣብ ኬንያ ነዛ ሕጂ እዚኣ ዝዛረበኩም ዘለኹ 22 ሰባት ኣእውዮም ኣብ እስር ቤት ናይ ኬንያውያን ተታሒዞም ዝተፈላለየ መልክዕ ኣውያት ተገይሩ፣ ጠበቓታት ተገይሩሎም ንቃለስ ኣለና። ግን እኹል ኣይኮነን። እዞም ሰባት እዚኣቶም ክሳብ ክስጎጉ ዝኽእሉ እዮም። እዚ ኩሉ ዝገብሮ ዘሎ ሓደ እቲ ናይ ውግእ ዘንጻላሉ ዘሎ ኩነታት ናይ ባዕሉ ጽልዋ ኣለዎ። ኣብ መንግስቲ ኢትዮጵያ ዘሎ ኣተሓሕዛ ናይ ባዕሉ ዓቢ ጽልዋ ኣለዎ። ኤርትራዊ ተበግሶ እንታይ ክግበር ኣለዎ? ንኩለንትናዊ መልክዕ ኣብ ግምት ምእንቲ ክኣቱ እየ ዘልዕሎ ዘለኹ። ስለዚ ብዝከኣለና መጠን ነዚ ግምት ኣእቲና ምናልባት ኣብታ ናይ መወዳእታ መዕጸዊ ክገብር 2500 ትኾኑ ኤርትራውያን ካብ ሱዳን ዝተመዛበልኩም ናብ ኢትዮጵያ ዝኣተኹም፣ እተን 12 ሃገራት ካብ ናይ ጎንደር መዕርፎ ነፈርቲ ብግቡእ ተሰሪሑ እንተ ደኣ ተኻኢሉ ካብኡ ክትውሰዱ እዩ ዘሎ እቲ መስርሕ። እንተኾነ ግን እዚ እውን ዓቐበትን ቁልቁለትን ስለ ዘለዎ ክሳብ ሕጂ ኣብ መፈጸምትኡ ስለ ዘየብጽሕዎ ብዓቢኡ ከኣ እቲ መዕርፎ ነፈርቲ ናይ ጎንደር ብግቡእ ናይ ንኸስርሓሉ ዝኽእል መሳለጥያታት መንግስቲ ኢትዮጵያ ክገብር ስለ ዘለዎ፣ እዚ ምድንጓይ እዚ ንባዕልኹም ዓቕልኹም ኣጽቢብኩም ትጠፍኡ ዘለኹም ኤርትራውያን ውሑዳት ኣይኮንኩምን። ኣብ ሓደጋ መሰጋገርቲ ደቂ ሰባት ትኣትዉ ዘለኹም ውሑዳት ኣይኮንኩምን። ብዝተፈላለየ መልክዕ ብድሆታት ተጋጥመኩም ኣሎ። ንሕና እንታይ ንግበር? ኤርትራዊ ተበግሶ እቲ ኩሉ ኣብ ናይ ዓለም ጽልዋ ንፈጥሮ ብሓደ ኢድካ ጥራሕ ኣይጣቓዕን እዩ። ጎድኑ ንጎድኑ ናህና ናይ ህዝባዊ ሓላፍነት ምግባር ማለት ዋላ 5 ካብ ሚእቲ ትኹን እታ ንገብራ ንኡስ ኣገልግሎት ብጎድኒ ንጎድኒ ጽልዋ ክትፈጥር ከም ትኽእል ኣሚንና ክንቃለስ ክንክእል ኣለና። መን ክገብሮ ይኽእል? ነፍሲ ወከፍ ኤርትራዊ ተሳታፋይ ክኸውን ክኽእል ኣለዎ። ከመይ ጌርና ክንገብሮ ንኽእል? ጥራሕ ሰንትራላይዝድ ይኹን። እዞም ተወኪልና መጺና ዘለና ብዓቕምና ንሕና ጀሚርና ማለት ወዳእቲ ማለት ኣይኮነን። ግን ነዚ ተታሒዙ ዘሎ ኣገልግሎት፣ ነዚ ተበጊሱ ዘሎ ትማሊ በየናይ ሓሊፉ፣ እንታይ ብድሆታት ሰጊርና፣ እንታይ ዓቐበትን ቁልቁለትን ነይሩ ዘይኮነ፣ ካብ ዘለናዮ መድረኽ ናብ ዝሓሸ መድረኽ ከነሰጋግሮ፣ ህዝባዊ ሓላፍነት ክንሽከም፣ ጽልዋ ክንፈጥር፣ ኣገልገልቲ ክንከውን፣ ኣጆኹም ክንብሎም ናይ ሞራል ሰብ ምስ ንኸውን፣ ብድሕሪኡ እታ ዝተዓመጸት፣ እታ ዝተበደለት፣ እዚ ኩሉ ዓይነት በደላት ኣብ ኤርትራዊ ዝፍጸም ዘሎ ማንም ሰብ ክሰምዖ ዘይክእል፣ እንተውጻናዮ እውን ንባዕሉ ኣብ ውሑስ ቦታ ስለ ዘየለዉ ኣዝዩ ስንክሳር ዝኾነና ሕጋዊ መስርሕ ከም ዘሎ ክነግረኩም እፈቱ። ካብዚ ምናልባት ሓደ ክጠቕሰልኩም፣ መን እዩ ካባኻትኩም ኣብ ሱዳን ናይ ቻይልድ ሴክስ ትራፊኪንግ፣ ናይ ትሕቲ ዕድመ ናይ ጾታዊ መሸጣ ዝተገበረሉ ሱዳን ከም ዘሎ ክነግረኩም እፈቱ። ምናልባት እቶም ኣብኡ ዓመጻ ዝወረደን ህጻናት ዋላ እኳ ኣውጺናየን እንተሃለዋ፣ እቲ ሕጋዊ መስርሕ ኣብ ቦትኡ እዩ ዘሎ። ንዕኡ ቦትኡ ክህልዎ እንድሕር ኮይኑ፣ እቲ ቀዳማይ ክግበር ዘለዎ ብባዕልና ጥራሕ ምእንቲ ከይንኸይድ ናይ ኢንተርናሽናል ሜድያ ኣቴንሽን ዘድልዮ ስለ ዝኾነ፣ ምናልባት ኣብዚ ሓጺር ግዜ ብዝተፈላለየ መልክዕ ዝግበር ዘሎ ኣብ ሓደ ኢንተርናሽናል ሜድያ ናይ ዶኩመንተሪ ቪድዮ ተዳልዩ ኣሎ፣ ክወጽእ እዩ። ሕጂ እዝን እዝን ክብሎ ኣይኮንኩን፣ ምኽንያቱ እቲ ቪድዮ ምስ ወጸ ብዝተፈላለየ ዓንከላት ኣብ ብድሆታት ናይ ኤርትራውያን እንታይ ይመስል ኣሎ ክንሪኦ ኢና። እቲ ኣገዳሲ ግን ኤርትራውያን ኣሕዋት ብየማን ብጸጋም ማንም ሰብ ኣብ ዘለዎ ቦታ ኮይኑ ኣገልጋሊ ክኸውን ከም ዝኽእል ብግቡእ ኣሚንና ክንቃለስ እንተ ደኣ ክኢልና፣ ነዚ ሒዝናዮ ዘለናን ንብገሰሉ ዘለናን ኣብ ዝሓሸ መንገዲ ክኣቱ ከም ዝኽእል ክንፈልጥ፣ ብኹሉ ዓይነት ሰራውር መሓውር ክተክል ከም ዘለዎ ንፈልጥ። እታ ጽብቕቲ ነገር ኩላትና መሰረታዊ ሽግር ኣብ ዓድና ዝተረዳእና ሰባት ኢና። ኣብ ዓድና ሽግር ስለ ዘሎ፣ ናይ ሰላም ምልክት ተራእዩ ተባሂሉ ዳንኬራ ተገይሩ፣ ወላ ሓንቲ ምልክት ናይ ሰላም ዝመጸሉ ኣብ ኤርትራዊ ኣይተራእየን። ብኣንጻር እኳ ደኣ ዋሕዚ ስደተኛታት ብዝለዓለ ቁጽሪ ይውሕዝ ኣሎ። ስለዚ ከም ኤርትራውያን ክንሓስቦ ዘለና፣ ካብ ስምዒታት ወጺና፣ ርድኢት ጌርና፣ ካብ ኣነነት ሓራ ኮይንና፣ በታ ንገብራ ኣገልግሎት ኮንትሪቢዩት ክንገብረሉ ንኽእል ተበግሶ እንተ ደኣ ወሲድና፣ ናይ ብሓቂ ድምዖ ከም ዘለዎ፣ ቃንዛ ህዝብና ከም ነንብብ፣ ናይ ነዊሕ ዝተረዳኣናን ንስለኦምን ንስለናን ጠጠው ዝበልና ሰባት ክንገብሮ እንተ ደኣ ክኢልና፣ ናይ ኩላትና ሓላፍነት እዩ። ብዙሕ ከይሕዘኩም፣ የቐንየለይ። ከምዚ ክብል ከለኹ መወዳእታ፣ እቶም ሕጂ ኣቦታተይ ኮይኖም ኣብነታዊ መሪሕ ምሳይ ዝፃወቱ ዘለዉ፣ ናቶም እሂ ክብል ከሎ እሂ ክብል ክሰምዕ ክህቡኒ ከለዉ፣ እዞም ክልተ ኣቦና ኣቶ ይሕደጎ፣ ኣቦና ዶክተር ብርሃነ፣ ነፍሲ ወከፍ መዓልቲ ኣብ ኣኼባ ንዓኣቶም ክሰምዕ እንከለኹ፣ ኣነስ ዕድለኛ እየ። ናይ ብሓቂ ናይቲ ትማሊ ዝሓለፍዎ ብድሆታት ዋልታ ኮይኖም ክመሃረሉ ዝኽእል ዕድል ምኽፋተይ ኣነ ዕድለኛ እየ ይብል። ጎኒ ንጎድኑ ን3 ዓመት ከይተሓለልኩም ነዚ ጉዕዞ ከልዕሎ ጸናሕኩ፣ ክንሰርሖ ጸናሕና፣ ኣብ ዝተፈላለየ ብድሆታት ብኣኼባን ብኻልእን ኣብ ጎንና ኮንኩም ኢድን ጓንትን ኮይንና ክንሰርሕ ጸናሕና ብዙሓት ስለ ዘለኹም፣ ኣቶ ጴጥሮስ፣ ሙሉእ ብርሃን፣ ሄለን፣ ነፍሲ ወከፍ ሰንበት እንዳተኣከብና እሂን ምሂን እንዳተባሃልና ዘሎ ሓበሬታ ኣፕዴት እናገበርና ክንከይድ ኢና ጸኒሕና። ስለዚ ሎሚ ዝሓሸ መንገዲ ክንመርጽ፣ ካብ ናይ ትማሊ ጉድለታትና ኣሪምና ኣሎ እንድሕር ኮይኑ ንዓና ከርብሓና ዝኽእል ህዝባዊ ኣተሓሳስባ ክንዘርእ፣ ዝሓሸ ግሎባል ዝኾነ ሲስተም ክንገብር፣ እቲ ናይ ዲፕሎማሲ፣ እዚ ናይ ካምፔን ስትራክቸር ዝበሃል ኣሰራርሓ ክንሕዞ እንድሕር ደኣ ኮይና ኢድን ጓንትን ክንከውን ስለ ዘለና፣ ደጊመ ደጋጊመ የቐንየለይ። ብዙሕ ዝበሃል ክህሉ ይኽእል እዩ፣ ግን ኣብዚ ክሕጽረልኩም፣ ኣብ ሕቶን መልስን ክምልሶ ዘለኒ ነገር እንድሕር ኣሎ ነጻ ኮንኩም ሕተቱኒ። ዘሎ ነገር ክነግር፣ ክዛረብ፣ ክምልስ፣ ሓሳባት ናይ ደቂ ሰባት ክቕበል ወትሩ ድሉው እየ። ደጊመ ደጋጊመ የቐንየለይ። Thank you። የቐንየልና ክቡር ሓወይ ጀርጆ። ናይ ብሓቂ ናይ ብሓቂ እንታይ እሞ ክብል እየ ኣነ፣ እታ ሓንቲ ዝመፀትኒ ሓሳብ ኣብ ሓንጎለይ ሕጂ እንታይ እያ ነይራ? ቁርሱስ ዕድል እዩ ዘለና። ኣብቲ ፖለቲካ እውን ከምዚ ዓይነት ኣረኣእያን ኣተሓሳስባን ዘለዎም ኣካላት ዘይምህላዎም ዝብል ሓሳብ መፂኡኒ ሕጂ ቀልጢፈ። ምክንያቱ ከምዚ ዝኣመሰለ ብጣዕሚ ሂማን ዝኾነ ኣተሓሳስባን ተግባርን ኣብቲ ፖለቲካ እውን ተዓዲልና ነይርና እንተንኸውን እንድዒ። መቸም ዝኾነ ኮይኑ ክቡራት ኣሕዋትን ኣሓትን ሕጂ ናባኻትኩም ኣብቶም ዘለኹም ክንምለስ። ሰሚዕኩምዎ ኣለኹም እቲ ዝቐረበ ሓሳብ ብምሉኡ ምስቲ ዘቕረቦ ዶክመንታሪ ክስታያት፣ ሕቶን ናባኻትኩም ነቕርቦ፣ መልሲ ከዓ ከምኡ ናብ ሓውና ጀርጆ። እሞ ሚስተር ጊ ኢዱ ሓፍ ኣቢሉ ኣሎ። ሚስተር ጊ ክቡር ሓው ናባኻ ማይክሮፎን። የቐንየለይ፣ የቐንየለይ ጆርጅ፣ እቲ ዝሃብካዮ ዝግጅት ብጣዕሚ ገራሚ እዩ። እቲ ታሪክ ሂስትሪ ከዓ መሳጢ እዩ፣ መሃርን እውን እዩ። ስለዚ ታንኪ ክብል ይደሊ። ቅድም ቁሩብ ንእሽተይ ነቲ ናይ ጆርጅ ዝበሎ ብጣዕሚ ከች ዝኾነት ፍሬዝ፣ ንሳ ከዓ ተተኻኻእቲ ደኣ ኮይንና እምበር ተመላላእቲ ኣይኮንናን ዝብል ብጣዕሚ ስሒባትኒ። ንሱ ከዓ ሓቂ እዩ። ወላ ጆርጅ ኣነ እውን ዝፈልጦ ኣብ ሊብያ እዩ። እቲ ዝብሎ ዘሎ ብኩሉ ሓቅነት ኣለዎ። ወላ ዝጠራጠሩ ተለዉ ሲ እቲ ናይ ሱርባና ገዛ ነይሩ ዶ ኣይነበረን ዶ ንዝብል ኣነ ምስክር እየ። እወ ነይሩ፣ ንክንደይ ሰባት እውን ዓንጊሉ እዩ። ኮታ ኣነ ክመፅእ ከለኹ ናብ ሊብያ ከዓ ሓቂ ምስ ጆርጅ ይስራሕኹ። እንታይ ደኣ ንጆርጅ ዳርጋ ሓውሲ ምትካእ እዛ ዝብላ ዘሎ ቃል ሓቂ ሓቁ እዩ። ሓውሲ ምትካእ ምስቲ ዘሎ ፀገማት ንሕና ከዓ ኣብኡ ኣቲና ፋሕጠርጠር ክንብል ጀሚርና ማለት እዩ። ብዙሓት ሰባት እውን ኣድሒና፣ ኢንክሉዲንግ እታ the famous እስር ቤት ዚንታን ዝበላ ጆርጅ ሓቁ እዩ። ጆርጅ ፈለማ በፂሕሎም፣ ጆርጅ ፈለማ በፂሕሎም ነዚ ብምስጋና እዮም ዘቕርብዎ። ገለ ገለ ናይ መናእሰያት ኮንፊውዥን ስለ ዘሎ ብዙሕ ግዜ ዝርአ እውን ናይ ኮሚኒኬሽን ሕፅረት ወይ ናይ ዘይምርድዳእ ደኣ እምበር እታ ትግበር እንዳመስገንዎ፣ ንዓይ እውን ብዙሕ ታሪክ ነጊሮምኒ። ምክንያቱ ኣነ እውን ብድሕሪ ጆርጅ መፅአ ኣብኡ ኢንተርቪው የግብሮም ስለ ዝነበርኩ እዩ። ጆርጅ ብመጀመርያ ብግዜና ምስቶም መሳርሕተይ ከዓ እታ ዚንታን ቢኬም ሂስትሪ የዕፂና ኢና፣ ዓፅያ እያ። ስለዚ ኣብቲ ስራሓት ንሕና እውን መፂና ንጆርጅ ከም ተካእቲ ደኣ እምበር ከምታ ዝበላስ ከም መመላላእቲ ኮይንና እውን ኣይቀረብናን። ስለዚ እዚ ኩሉ ዝግበር ዝነበረ ኣብ ኣሰቃቂ ዝኾነ ስራሓት እዩ ኣብ ሊብያ ብሕልፊ ዝግበር ዘሎ። ተዓሚፀን ክሳብ ክንደይ ዝኾናን በቃ ርእስኻ ዶ ዝውርን ሕማምካ ዘላዕልን እዩ። ሓደ መሳርሕቲ ነይርኒ ገዲፉ ዝኸደ፣ እታ ዝበላ እንታይ እያ፣ ኣነ እዚ መዓልታዊ ዝነግሩና ዘለዉ ሽግርሲ ክሽከሞ ኣይክእልን እየ። ስለዚ ጉድ ላክ ሚስተር ጂ ኢሉ ከይዱ። እወ እንዳተሰማዓካ፣ ኣውያት እንዳሰማዕኻ ኣብ እስር ቤት ዝገብርዎም እዚ ኩሉ ግን ኮነ ተረፈ ንሕና እውን ፍንክሽ ኣይበልናን። ነቲ ዘድሊ ኣብ ሓደ ግዜስ ነቲ ህዝቢ፣ ፈለማ ስርሐይ እዚ ዶክተር ብርሃነ ነቲ ናትና ስራሕ ፋሲሊቴት ገይሩ ካብ እንዳ ይኣክል ክሳብ 10,000 ንክንወሃብ እሱ ፋሲሊቴት ብዝገበሮ ድሕሪኡ ከዓ እቲ ህዝቢ ተመላሊኡ መፂኡ ብዙሕ ሓገዛት ሂቦምና። ስለዚ እታ ሓመቐኒ 60 መዓልቲ ቁርሲ ምሳሕ ጥራሕ ናይጀሪኡ የለ ሱዳን የለ ገለ የለ ብዝብል ብከምዚ ሓያለ ከይድና እዩ ኢና። ንጆርጅ ዘድንቆ ሕጂ ግን ሓቂ ዘረባ ነዚ ኩሉ ዋላ እቲ ዝበሎ ብድሆታት which is sometimes you have to be survivor, you have to be a fighter። ኩሉ ግዜ ንምዘን ብስራሕና እዩ ብስርሑ እዩ ኣብዚ ነገራት እውን መፂኡ ዘሎ። ስለዚ ሲ እቲ ናይ ዝሓለፈ ቁም ነገር ደኣ ንዝክር እምበር ኣብቲ ሃለውለው ኣይንውዕለሉ ኣይንሓድረሉ። ትማሊ ዝገበርካዮ ንሱ እዩ፣ ሎሚ እውን ትገብሮ ዘለካ እውን ምስዚ ሕጂ ብሓባራዊ መገዲ ንኸዶ ዘለና ፅቡቅ መገዲ ስለ ዝኾነ ኣነ ብጣዕሚ ሕጉስ እየ። ግን ንዓኻ እንታይ ኢለ መሓተትኩ ሜይቢ ጆርጅ፣ ሓደ ሓደ ሲ ካብቲ መንፍዓትና ጥራይ ኣይኮንናን ንምሃር፣ ካብ ድኽመታትና ከዓ ንምሃር ኢና። እንዲያውም እቲ ዝዓበየ መሃሪ ካብቲ ዝጋጠመና ብድሆት እዩ። እንታይ እታ ዝኸፈት ነይራ ጆርጅ ሓወይ? ቢኮዝ ኣብኡ ዘዝነበሩ ሲ እንዳኸድና ንሓትት ነርና መታን ክንመሃር ማለት እዩ። ኣይኖ ገገሊኡ ትንክፍ ትንክፍ ኣቢልካ እውን ሓሊፍካዮ ኢኻ። I don't expect you to go all the way in። ግን እቲ ዋና ብድሆ ኢልካስ ካብቲ ህዝቢ ዝመፅእ ድዩ፣ ካብ መንግስታት ዘጋጥመና ድዩ፣ ካብቲ መንግስቲ ናይ ሊብያ ድዩ ወይስ ካብ ህዝብና እዩ? እንዳሓገዝካዮም ኣክንዲ የቐንየለይ ድፋዕና ጠርውን ኣለዉ። ስለዚ እቲ ዝዓበየ ብድሆ እንታይ እዩ ገጢሙካ ክብል ይደሊ ጆርጅ፣ ቢኮዝ ካብኡ ተማሂርና ነቲ ዝስዕብ ጆርኒ ሓባራዊ ንኸዶ ዘለና ከዓ ብትኽክልን ብኣድላይነቱን ክንከዶ ይብል እሞ ብጣዕሚ የቐንየለይ። ፅቡቅ ስራሕ ጌርካ ጆርጅ። ታንክ ዩ። ካልኣይቲ ሕቶ ክንውስኽ ዶ ዋላ ክትምልሳ እዚኣ ከለኻ? ያ ይከኣል እዩ። ካልኣይቲ ሕቶ? እዋ ሹር ሕራይ። ኦኬ እምበኣር ካሕሳይ ሕደጎ ናባኻ ማይክሮፎን። ክቡራት ኣሕዋት ቁሩብ ደፊሩኒ ከይትብሉኒ፣ ደፊሩኒ ከይትብሉኒ ኣብቲ ሕቶ ቁሩብ ኣብ ሕቶ ተገበርናዮ ድሓር ኣብቲ ዝመስለና ድሓር ከዓ ናይ ርእይቶ ምቕራብን ናይ ለበዋ ምቕራብን ናይ ምሕፅንታ መተካእታ ምቕራብን ግዜ ስለ ዘሎ ኣብኡ ኣንዋሕ ኣቢልና ክንዛረብ ምእንቲ ኣብቲ ሕቶ ሕቶ ጥራይ ተግበርናዮ ፅቡቅ ነይሩ በሃላይ እየ። እምበኣር ናተይ ምስዚ ዝኸይድ ዝፀንሐ ምክንያቱ ካብኡ ተበጊስና ክንሓትት ስለ ዝደለኹ ኣነ ዝሰሓተ ይምከርካ ዝወዓለ ይምከርካ ዝብል ርእይቶይ ብዛዕባ ጆርጆ ወደይ ክዛረብ ደልየ። ምክንያቱ ንጆርጆ ወደይ ኣብ ስራሕ ኢና ንፋለጥ። ኣብ በረኻ፣ ኣብ ወፍሪ፣ ኣብ ኲናት፣ ኣብ ሰላም ኢና ንፋለጥ። ስለዚ እዚ ብምሉኡ እንዳገለጾ ዝመጸ ምናልባት ኣብ ስራሕ ስለ ዝፈልጦ ካብ ዝጅመር፣ እሱ ካብ ዝጅመር ኣብ ስራሕ ንፈልጦ። ንሕና ናይ 19 20 ዓመት ተመክሮ ኣለና። ማሕበር ረድኤትን ምዕባለን ኤርትራ ኢና ንበሃል። ኣብ ስራሕ ኢና ተጋጢምና፣ ኣብ ስራሕ ኢና ተጋጪና፣ ተዓናቒፍና። ተዓናቒፍና ክንብል ከለኹ ሲ እሱ በቲ ክረድእ ንሕና በቲ ክንረድእ ኣብ ጉዕዞ ተጋጢምና ማለት እዩ። ተጋጪና ማለት ተባኢስና ማለት ኣይኮነን። መጀመርያ ኣብ ሊብያ ህጅማ መስ ኣጋጠሞ ምናልባት ይዝክሮ ኸውን፣ ንዓኣ ነቲ ቪድዮታት ምስ ረኣኹ መጀመርያ ዝደወልኩሉ ኣነ እየ። ኣታ መንእሰይ እቲ ትገብሮ ዘለኻ ናይ ብሓቂ ዝነኣድ ኮይኑስ ክንዲ ርብዕኻ ዘይገበረ ሰብ፣ ክንዲ 1 ሚእታዊት ዘይገበረ ሰብ እዩ እዚ ኩሉ እዚ መደብ እዚ ሽምካ ንምኽፋእ ተገይሩ ዘሎ። ኣብ ኣዲስ ኣበባ ዘሎ ይፈልጥ እየ፣ ኣብ ዩጋንዳ ዝኣተዉ ስፖርታውያን ይፈልጥ እየ፣ ካብ ራሻ ክጥረዙ ዝተጓየዩ ይፈልጥ እየ፣ ዘድሓኖም። ኣብ ካይሮ ዘሎ እዚ ብምሉእ ክነግረና ዝፀንሐ ፕራክቲካሊ ኤግዚስት ዝገብር ዘሎ ስለ ዝኾነ ከይትደሃል በዚ ኢለ ዝደወልኩሉ መጀመርያ ኣነ ክኸውን ተስፋ ገብር ወይ ቅድመይ ተደዊሉሉ እውን ክኸውን ይኽእል፣ I don't know። ስለዚ ኩሉ ግዜ ንዓና ዝተደርበየልና የእማን እዩ ንጆርጆ እውን ተደርብዩሉ። ማሕበር ረድኤትን ምዕባለን ኤርትራ ክጅመር ከሎ ብዙሕ ዳርባታት እዩ ኣጋጢምዎ። ንድሕሪ ሕጂ እውን ከጋጥመና ክእል እዩ፣ ንኩልና እውን ኣጋጢምና ክኸውን ይኽእል እዩ። እቶም ዳርባ እምኒ ዝገብሩ ከዓ ኣብ ስራሕ ዘየለዉ እዮም። ኣብ ስራሕ ዘየለዉ ዳርጋ ብተዘዋዋሪ መንገዲ ዕንቅፋት እዮም። ስለዚ ደጋጊመ ዝብሎ፣ እዚ ብምሉኡ ብቪድዮታት ዝረኣየና ብተግባር ዝተረኣየ ስለ ዝኾነ፣ ሕጂ እውን ብተግባር እቶም ኣብ ግብሪ እንወፍር ማሕበራት ተኣኪብና ኣብ ከምኒ ክንዛተ እንከለና፣ ንዝኾነ ይኹን ዳርባ እምኒ ኣልዒልና ቤት ትምህርትን ሕክምናን ክንሰርሓሉ፣ ነቶም ዝደርበዩና ከዓ ናብ መስመሮም ክኣትዉ ኣፕል ክንደርብየሎም ኣለና ዝብል ጥቕሲ እየ ክጥቀም ደልየ። ስለዚ ብሓባር ክንሰርሕ ኢና፣ ብሓባር ዝተፀመደ ነገር ናብኡ ክንኣቱ ኢና። ነዚ ሚስተር ጂ ወይ ዝበሎ ንምርጓድ፣ ነቲ እሱ ዝገለፆ ንምርጓድ፣ ነዚ ገዛ ከዓ ካብኡ ተበጊስና እንታይ ንግበር ምእንቲ ቦታ ክንገብረሉ ስለ ዘለኹ እየ ኣቐዲመ ናብ ርእይቶይ ናይ እስታይን ክህብ ተገደድኩ። የቐንየለይ። ኦኬ። እሞ I think ክምልሳ እንድሕሪ ክስታይ ኮይኑ ኣለኹ ደ? ስምዑኒ ኣለኹም መስለኒ። እወ፣ ስምዓካ ኣለና። ኦኬ፣ thank you። I think እታ ናይ ሓውና ሚስተር ገብረ እታ ሕቶ ኣገዳሲት እያ። ንዝሓለፈ ብድሆታት ከም መምሃሪ ክንጥቀመሎም ንዝብል ኣገዳሲ እዩ። ምክንያቱ እቲ ናይ ትማሊ ብድሆ ናይ ሊብያ ማንም ኤርትራዊ ብፍላይ ኣብ ፍትሒ ዘሎ ኣካል ብሰብኣውነት ከዓ ዝግደስ እቲ ብድሆታት ቀፃሊ መሰረቱ ካብኣታት ገለ ነገር ክጠቅስ እየ። ንኣብነት ኣብ ኣሜሪካ ስለ ዘለኹም፣ ኣብ ወፃኢ ስለ ዘለኹም፣ ካብ ሊብያ ኮይኑ ብዝተወሃሃደ ኣካል ኣብ ሶሻል ሜድያ ሓሙሽተ ሰባት ብዝተፈላለየ መልክዕ ጉጅለ ገይሮም 5,000 ዶላር ካብ ደቂ ኣንስትዮ ዋሽንግተን ዲሲ ሰሪቑልና ኣሎ ጆርጅ፣ ሕጊ ክተሓዘልና ንደሊ ኢና፣ ክሰሱልና፣ ኤህ በሉልና እንድሕር ኢልካ ካብ ሊብያ ኮይኑ፣ እተን ኣብ ዋሽንግተን ዘለዋ ደቂ ኣንስትዮ 100 ካብ 100 ኣነ ፈልጥ እየ፣ ዝፈልጦ ገንዘብ ኣይነበረን። ሚስተር ጂ እውን ድሕሪኡ በፂሕካዮ ትኸውን ኢኻ፣ ክንመላለስ ኢለ ኣይኮንኩን፣ ግን ኣትሊስት እቲ ካብኡ ዝመፅእ እቲ ናይ ሶሻል ሜድያ ሃስያ ከም ዘለዎ ንዓና ክርዳእና ክእል ኣሎ። ምክንያቱ እንታይ መሲልኩም፣ ኣይንፋለጥን ኢና። ኣብ ሶሻል ሜድያ ዝሰምዕ 3,000 ዝከታተል ኣበየናይ ሜድያ እዩ እንድሕር ኢልኩም፣ ኣብቲ ፀርፍን ካልኡን ዝፍትን እዩ። መልእኽቲ ዝስደደሉ መንገዲ ክንደይ ሰብ ኣሎ ኣብ ሶሻል ሜድያ እንድሕር ኢልኩም፣ ካብ 20 ሰብ ዘይበዝሕ ሰብ እዩ። ንመምሃሪ ክኸውን እዩ። ኣብ ሊብያ ኮይኑ 5,000 ዶላር ጆርጅ ካብ ዋሽንግተን ደቂ ኣንስትዮ ዝተኣከበ ተሰሪቑ ኣሎ እንድሕር ኢልካ፣ this is complicated, fabricated ዝኾነ እዩ። ዝፈልጦ ነገር የብለይን፣ ብዛዕባኡ ተሓታቲ ኣይኮንኩን። ዋላ ሕጂ እየ ዝደግሞ ዘለኹ። ግን ሕሰብዎ፣ ነቲ ኣብ ሶሻል ሜድያ መፂኡ ከምኡ ክብል ከሎ ክሳብ ክንደይ ዓይነት ዘርጊ ንገፃት ደቂ ሰባት ክድውን ከም ዝኽእል። ካልእ ሓንቲ ቪድዮ ወፂኣ ነይራ። ጆርጅ ኢድካ ኣክበልና ዝብል ቪድዮ ወፂኡ ካብ ሊብያ። እቲ ቪድዮ ምሳይ ኣሎ፣ ኩሉ ግዜ ዝርቆ። ኢድካ ኣክበልና ክብል ከሎ እንታይ ማለት እዩ? ሰባት ስለ ዘለውና ዘገልግሉና ንስኻ ኢድካ ኣክበልና ኣይተድልየናን ኢኻ ይብል ነይሩ። ሕጂ ንዕኡ ክደግሞ ኢለ ኣይኮንኩን። ኣብ ሊብያ ከም ኤርትራውያን እንታይ ብድሆታት ኣለና ዝብል እዩ። ሓደ፣ ብዓብዪ እቶም ስደተኛታት ኣብ እስር ቤታት ናይ ሊብያውያን ተሳቂዮም እዮም። ተስፋ ዘንብረሎም ሰባት ኣለውዎም። መዋእልካ ክትሕግዞም ዘይትኽእል እንተ ደኣ ኣውያት መፂኡ ጥራይ ኢኻ ጠጠው ትብለሎም። ንሱ ግን ኣይኮነን እቲ ቀዳማይ። መሰጋገርቲ ደቂ ሰባት መኽዘኖም ኣበይ ኣሎ? ኣብ ሊብያ። መሰጋገርቲ ደቂ ሰባት ክንደይ ፓስፖርት ኣለዎም? ሕቶ ንዓኻትኩም እየ ክገድፎ። ብሰነድ መልክዕ ክዛረብ እንድሕር ኮይነ ግን ንበዳሊ ክትሕዞ ኢልካ ብዙሕ ትኸደሉ ጉዕዞታት ስለ ዘሎ። ግን ንምንታይ እየ ዝሓትት ዘለኹ? ክንደይ ፓስፖርት ኣለዎም? ፓስፖርቶም ኣበይ ይሕደስ? ኣበየናይ ይውዕሉ ኣብ ሊብያ? ቆንስል ናይ ኤርትራ ኣብ ሊብያ ኣገልግሎት እንታይ ይገብር? ትማሊ ኣቦ ወንበር ኮይኑ፣ ንኣብነት ሚስተር ጂ ካብቲ ትማሊ ዝነበረ እንድሕር ምስትውዓል፣ ምናልባት ተማሃርካዮ ነገር እንድሕር ኣሎ ወይ ከዓ ዝፈለጥካዮ፣ እቲ ኣቦ ወንበር ናይ ስደተኛታት እየ ዝብል ዝነበረ ሎሚ ንኢሳያስ ክምጉስ ደርፊ ውፅኡ ኣሎ። ሎሚ ኣብ ሶሻል ሜድያ ማእለያ ዘይብሉ ግጥምን ፅሑፍን ይፅሕፍ ኣሎ። ተቃወምቲ ዝበሃል ማእለያ ዘይብሉ ብግጥምን ብፅሑፍን ክፀርፈና ዝውዕል ሰብ ትማሊ ኣቦ ወንበር ኮይኑ ኣብ ማዓስከራት ኣብ ሊብያ ንስደተኛታት ክኣሊ እንከሎ ናበይ ዝመልሰኩም ዘለኹ መሲልኩም? ንድሕሪት መልሰኩም ኣለኹ። እንታይ ክብል ፀኒሐ? ሓደ ኤርትራዊ መሰረታዊ ሽግር ኣብ ዓድና ዘሎ እንድሕር ዘይተረዲእዎ ኣብ ዝኾነ ይኹን ናይ ኮሚኒቲ ይኹን ሓላፊ ናይ ኣካላት ክኸውን ከሎ ክፀንሓካ ከሎ ወዲ ገርህ ልባ እኮ ኢኻ ንስኻ። ሰብ እዚ ክሕግዘኒ እኮ ኢኻ ትብሎ ዘለኻ። መፂኻ እንታይ ኢኻ ትብሎ ዘለኻ? ኣነ ኣጋጣሚ ኮይኑ መራሒ ሓይሊ እየ ነይረ። ኦ ኖ፣ ኣነ እኮ ከምዚ እየ ነይረ፣ ምናልባት ንስኻ ክትርድኣለይ ስለ ትኽእል ደሓን እየ ነይረ፣ ግን እቲ ሽግር ስለ ዝመረረኒ መፂአ ኢሉካስ የሕሊፍካ ትቦ? ወረቐቱ ከም ዝበላሾ ትገብር? ደጋፊ ስለ ዝኾነ ንስኻ ስፖንሰር ስለ ትገብር ኣብ ካናዳ ነዚ ሰብ እዚ ክገብረሉ ይክእል እየ፣ ምኽንያቱ ነቲ ስርዓት ይቃወሞ ኣሎ ትብል? ሰንሰለት ዝእሰር ብድሆታት ኣለውና። ከነስተውዕል ጥራሕ እዩ ዘለና። ምናልባት እታ ፓስፖርት ኣበይ ትሕደስ ዝብለካ ሚስተር ጂ፣ ካልኦት እውን ኩልኹም እቶም መሰጋገርቲ ደቂ ሰባት ኣበይ እዮም ዝውዕሉ? ኣበይ ሻሂ ሰትዩ? ንሳቶም ብቐጥታ ንጆርጅ ቻለንጅ ክገብርዎ ዘይክእሉ እንድሕር ኮይኖም ብተዘዋዋሪ እምበር ንሳቶም እኮ በላሕቲ እዮም፣ ፈልጥዎ እኮ እዮም ትኽፋእ። ሰባት ሰዲዶም 100 ዶላር ሂቦም ንወዲ ገርህ ልባ ንቕድሚ ሰሪዖም ኣብቲ ናይ ኢድካ ኣክበልና ዝብል ዝነበረ ቪድዮ እንድሕሪ ሳይኮሎጂካሊ ብስነ ኣእምሮኣዊ ብብዙሕ ነገር ከተፅንዕዎ እንድሕር ክኢልኩም እታ ነቶም ኣማኢት ኤርትራውያን ነቶም ሓደን ክልተን ሰባት ጆይን ዝገበርዎም እንታይ ትብል ነይራ እታ መልእኽቲ? ብድሕሪት ሲ እንታይ እዮም ኢሎሞም ከምኡ ንክገብሩ? እንታይ ክኸውን ይኽእል ዝብል ጥራሕ እየ ክዛረብ ዝኽእል። ጆርጆ ዝበሃል ኣብ ኣሜሪካ ኮይኑ ካብ ሊብያ ንኸይንወፅእ ጎስጓስ ይገብር ስለ ዘሎ ኤህ ክንብሎ ኣለና እንድሕር ኢልዎ ሓደ ሰብ፣ መሳኪን ኣሕዋትና እንድዮም፣ ደቅና እኮ እዮም፣ ዕሸላት እኮ እዮም፣ እንታይ ዝፈልጡ እዮም? 200 ሰብ ነቶም ክልተ ሰብ ጆይን ገይሮም ኣለዉ። ስለዚ ሚስተር ጂ ኣብ መሬት ስለ ዝነበርካ ብብዙሓት ስለ ዘበልካ እቶም ተስርሖም ወይ ከዓ ትሰርሓሎም ዝነበርካ ኣካላት ምናልባት ገለገለ ርድኢታት ስለ ዘለካ እዚ ኩሉ እኩብ ድምር እዩ። ካልእ ሊብያ ዘለና ብድሆታት ቀሊል ኣይኮነን። ኤምባሲ ኤርትራ ወይ ከዓ ቆንስል ኤርትራ ስደተኛታት ኤርትራውያን ኣብ መኽዘን ተሳቂዮም ብገለ ገይሮም ሃዲሞም ናብ ሊብያ ዝኣተውሉ ህሞት ክንዲ ረዲእኻ ትሕዞም፣ ተዕቁቦም፣ ተብልዖም፣ ተስትዮም ናበይ ክኸዱ ከም ዘለዎም ስለ ዝተፈለጡ ዘይኮነ ተመሊሶም ኣብ መኽዘን ናይ ደቂ መሰጋገርቲ ደቂ ሰባት ዝተታሕዙ ሰባት ከም ዘለዉ ትፈልጡ ዶ? ጫፍ ክበኩም ኢለ። ስለዚ እቲ ናይ መጀመርታ ብድሆታት ንገብሮ ዘለና ናይ ረድኤት ሰባት ንኹን፣ ናይ ሞራል ሰባት ንኹን፣ ኣጆኹም ንበሎም፣ ገዛ ከፊትና ሓንጎፋ ንበሎም እንድሕር ኢልና እቲ ዝተበደለ ሕክምና ረድኤት ምስ ረኸብካዮ፣ ኣጆኻ ምስ በልካዮ፣ መሰ ተባባዕካዮ፣ መሰ ጽለልካዮን መሰ ኣብላዕካዮን መሰ ኣስተኻዮን ልቡ ስለ ዝህበካ፣ እቲ ልቡ ዝህበካ ሰብ ኣብቲ መኽዘን ዘጋጠመ፣ ኣብ ጉዕዞ ህይወቱ ሰባት ዝገደፈ፣ መተዓብይቲ ብድሆታት ዘጋጠሞም ሃለዋቶም ዝጠፍኡ፣ ኣብ መኽዘን ደቂ ሰባት ዝተቐተሉ ሰባት ንኸይንረኽበሉ ኩሉ ዓይነት መናወራ ክፍጠር ናይ ግድን እዩ። ኣብ ቃልሲ ስለ ዘለና ንነገራት ብግቡእ ክርድኣና ዓንኬላዊ ርድኢታት ክህልወና እንድሕር ዘይክኢሉ፣ ብፍላይ ኣብ ሊብያ ረድኤት ንህብ ኣለና ኢልና እንድሕር ደኣ ኣቲና፣ ማእለያ ዘይብሉ ስንክሳራት ኣብ ልዕሊ ስንክሳራት ክፍጠሩና እዮም። መለበምን እናይግበርካ መለበምን እናይረኽባእኻ ስለ ዝበሃል፣ ኩሉ ግዜ ኣብ ህይወትና ብዝግባእ ክንመሃር ስለ ዘለና ጥራሕ እየ ደጊመ ንኩሉ ሃይላይት ዝገብሮ ዘለኹ። ተስፋ ገብር መሊሰ ይኸውን። እቲ ብድሆታት ካብ ስታት መፀ ደኣ እምበር ሲምፕሊ ካብ ዜሮ መፀ ኣይኮነን። ኣብ ገዛና እኮ ኣትዮም፣ ቪድዮ ኣሎ ክሰደልኩም ይኽእል እየ። ነቲ ገዛ ሲ ብመንደቕ ኣትዮም ሰባት ሰዲዶም ነቶም ስደተኛታት ቴሌፎኖም ከሕድግዎም ክሃርምዎም ብዙሕ ነገራት ስለ ዝረኣና ሕሉፍ ሓሊፍና ኣብ ኣስመራ እንታይ ንገብር? ገዛውትና ሰረቕቲ ንኸይኣትዉና ብሉኬቲ ንውስኸሉ እሞ ዝተሰበረ ጠራሙዝ ሲሚንቶ ጌርና ንመልኦ ገዛና ምሽ? ኣብ ሊብያ ኢና ከምኡ ጌርና። ጀስት ኣፍልጦ ክህልወኩም፣ ኣብ ሊብያ ክልተ ብሉኬት ንላዕሊ ወሲኽናስ ባዕላቶም፣ ቪድዮ ኣሎ ክሰደልኩም እየ፣ ባዕላቶም ክልተ፣ ባዕላቶም እቶም ኤርትራውያን እቶም 230 ኣብኡ ዝነብሩ ነቲ መንደቕ ወሲኾም ንላዕሊ ኣንዊሖም ነቲ ካንሸሎ ጠራሙዝ ስብርባር ካብ ደገ ኣኪቦም ነቲ ገዛ ሰብ ንኸይኣትዎም ገይሮም። እዚ እውን ኣይተበለን፣ ብጥይት ገይሮም ማዕፆ ሴሮም ሰባት ቀቲሎምልና እዮም። ስለዚ ቀሊል ነገር ኣይኮነን ሓሊፍና፣ ከቢድ ብድሆታት እዩ። ግን ኣይ ቲንክ እቲ ናይ ኤርትራዊ ብድሆታት ብግቡእ ክርዳኣና እንድሕር ደኣ ክኢሉ፣ ጎድኑ ንጎድኑ እዚ እውን ኣካል ናይቲ ቃልስና ስለ ዝኾነ፣ ኣብ መወዳእታ ሓንቲ ነገር ክነግረኩም እየ። እቲ ኣብ ሊብያ ዝረአ ብድሆታት፣ እቲ ናይ ስንክሳራዊ ዝኾነ ደጋፊ ናይቲ ስርዓት ኮይኑ ግን ስደተኛ መሲሉ ዝቃለሰና ዘሎ፣ እዚ ሎሚ ኣብ ኤሮጳ ትርእይዎ ዘለኹም ኣካል እዩ። ሰንሰለት ናቱ እዩ። ስለዚ ኣንዊሕና ክንቃለሶ ዘለና ካብ መሰረታዊ ርድኢት ክህልወና እዩ ዘለዎ። ካብ ዜሮ ኣይኮነን እዚ ሕጂ ዘጋጥመና ዘሎ ብድሆታት። ከም ደላይ ፍትሒ ክዛረብ እንድሕር ኮይነ፣ ሰንሰለት ሕጂ ዘጋጥመና ዘሎ ቻለንጅስ ብድሆታት መሓውሩ ድሮ ኣብ ኔው ቻለንጅ ክንገብሮ ዘይከኣልና ኣብ ኣካልና መፂኡ ስደተኛ ኮይኑ ሕቶ ዕቑባ ሓቲቱ ንዝገበሮ ጠሊሙ ሎሚ ንበረለይ ክበረለይ ዝብል ዘሎ ኣካል እዩ። Thank you. ወዲእኻ ዶ ክንሰግር ናብታ ካልኣይቲ ሕቶ? እዋ። የቐንየልና። ናይ ብሓቂ ፅቡቅ መግለፂ። እሱ እቲ ፀገምና እውን እና እዛ ብፍላይ ሕጂ ዝገለፅካያ ብጣዕሚ ኣገዳሲት ነጥቢ እያ። እቲ ኣብ ወኪል ናይቶም ስደተኛታት ኣብ ሊብያ ነይሩ ከብቅዕ፣ ሓላፊ ናይቶም ስደተኛ ሕጂ ደገ መፂኡ። ሕጂ ኣነ ሕጂ ናብቲ ካልኣይ ናብ ዶክተር ብርሃነ ክሕልፈካ እየ እምበር ንዓይ እዚ ደይ ምፍላጥ ደይኮነስ እንታይ ደኣ እቲ ኣሮጋንስ ዝኾነ ጠባያት ናይቲ ኤርትራዊ እየ ዝብሎ ኣነ። ዶክተር ብርሃነ እሞ ሕቶ ናባኻ። ሕራይ ሓወስፋ፣ ጽቡቕ ኣቕርቦት ጆርጅ። ቁሩብ ከነስምረለን ዝግብኣና ጉዳያት ኣሎ። ስራሕ ይስራሕ ኣሎ፣ ጽቡቕ ኣሎ ዝዓይነቱ መረዳእታ ከይህሉ፣ እቲ ብተዋሳእቲ ከም በዓል ጆርጅ፣ ከም ካልኦትን ዝግበር ዘሎ ኣመና ንእሽቶይ ሒደት ምዃኑ ሰማዒ ክፈልጥ ክኽእል ኣለዎ። ብዝተኻእለ ቆቁሩብ ይግበር ኣሎ። እቲ ጸገም ግና ኣዝዩ ኣዝዩ ዓብዪ እዩ። ኣዝዩ ከቢድ እዩ። ዝተሓላለኸ እዩ። ከም ሓዊ ምጥፋእ ኢና ሕጂ ንጓየ። ኣብቲ ጸገም ይለዓል፣ ቁሩብ ትገብር፣ ኣብቲ ይግበር፣ ቁሩብ ይግበር። እቲ ጸገም ግና ማእለያ የብሉን። ኤርትራዊ መዓልታዊ ይመውት፣ ኣሕዋትና መዓልታዊ ይግሰሳ፣ ከምዚ ጆርጅ ዝጠቐሶ ይጭወያ፣ ይሽየጣ። ከቢድ እዩ እቲ ጉዳይ። ነዚ ብኸመይ ንብድሆ ትብል ቁሩብ ተናኺፍዋ ኣሎ ጆርጅ። እሱ ኸዓ ዓቢ ዓቢ ስጉምቲ ምውሳድ ዘድልዮ እዩ። ተፈላሊና እንዲና ዘለና። ተሓላቂ ዘይብሉ ህዝቢ እዩ ዘለና። ተሓላቂ ዘይብሉ ህዝቢ፣ መንግስቲ ዘይብሉ ህዝቢ ክስማዓና ክእል ኣለዎ። ክንጥርነፍ ክንክእል ኣለና። ጉዳይ ስደተኛታት ቁሩብ መፍትሒ ክርከቦ እንተኾይኑ ጥርናፈ ናይ ኤርትራውያን የድሊ እዩ። ተሓላቂ የብሉን ህዝብና። ይሰማዓና እቲ ጸገም ናይ ህዝብና። ስለዚ ጆርጅ ጥቕስቅስ ኣበልካ እንዲኻ ኩሉ እቲ ትራንዚሽን ካብዚ ንገብሮ ዘለና ናብቲ ዝዓበየ መድረኽ ክንከይድሲ እንታይ ክንገብር ኣለና? እሳ ቁሩብ መብርሂ እንተትህበላ፣ እንተዘየሎስ ተናኺፍካዮ ኢኻ ኩሉ፣ ብጭልፋ ካብ ባሕሪ ከም ምልዓል እዩ ንገብሮ ዘለና ኢልካዮ ኢኻ ምባልሲ። ግን I think እቲ ትራንዚሽን ምእንቲ ክሊየር ክኸውን እንታይ ክግበር ኣለዎ? እንታይ ክግበር ኣለዎ ድሕሪ ሕጂ ነዚ ኣብ ሕማቕ ኩነታት ዘሎ ህዝብና ክንበጽሓሉ? ምናልባት እቶም ኣብ ጥብቅና ዘለኹም ብኣሃዝ ትፈልጥዎ እንተሊኹም፣ ክንደይ ኤርትራዊ ሃሊቑ ኣሎ ክሳብ ሕጂ ሰሃራ ክሰግር፣ ኣብ ባሕሪ ክጠልቕ፣ ኣብ ሊብያ ዝጠፍአ፣ ኣብ ቤት ማሕቡስ፣ ኣብ ሱዳን ዝሞቱ ማእለያ ዘይብሎም፣ ሕጂ ኸኣ ኣብ ኢትዮጵያ ከምዚ ዝበልካዮ እውን ካብ ትግራይ ክሃድሙ ክብሉ ዝሃለቑ ማእለያ ዘይብሉ ኤርትራዊ ሃሊቑ እዩ። ክስማዓና ክእል ኣለዎ። ከምዚ ደጋጊሙ ዝበሎ ሓው ጆርጅ፣ ክስማዓና ክእል ኣለዎ። ንህዝብና ንተስኣሉ። በዚ ኣብዚ ቀረባ እዋን ዝተገብረ ምንቅስቃሳት ኣሎ፣ ሓቢርካ ናይ ምስራሕ ዝብል ተስፋ ኣለዎ። ኣብዚ ቀረባ እዋን እውን ዓቢ ጎስጓስ ክካየድ እዩ። ናይ ናይ ሓገዝ ፃውዒት ኩሉ ህዝቢ ክሳተፎ ከዓ ተስፋ ንገብር። እሞ ነዚኣተን ቁሩብ ትቕስቅስ ኣብለን ጆርጅ ንእግረ መንገድኻ። ኣራይ፣ ታንክ ዩ ዶክተር ብርሃነ። ክቡራት ኣሕዋት፣ ኣብዚ ዘለኹምን ኣብ ሶሻል ሜድያ ትከታተሉና ዘለኹምን ኣገዳሲ መድረኽ ንኣቱ ኣለና። እዚ ከዓ ህዝባዊ ተበግሶ እዩ። ኣብ ቀዲመ እንታይ ኢለ ሓንቲ ቃል፣ ተበግሶ ምውሳድ ማለት ዋንነት ምውሳድ ኣይኮነን ትብል ኣገዳሲት ቃል እያ። ንሕና ተበግሶ ንወስድ ኣለና። እዚ ተበግሶ እዚ ከዓኒ ዝተፈላለየ ዓይነት መሓውራት ዘለዎ ኣካል እንድዩ። ስለዚ ነጥበ መቐይሮ ክንኣቱ እንተ ደኣ ኮይንና፣ መጀመርታ ኣብዚ ህፁፅ እዋን ኢደ ምትእትታው ህዝባዊ ሓላፍነት ዘለዎ ዓይነት ኣገባብ ክንኣቱ ኣገዳስን እዋናውን እዩ። ህዝብና ናብ ውሽጢ ዓዱ ክጥምተሉ ዘይከኣለ እዩ ዘለና። ምክንያት ክነቕስረኩም እዩ። ካብ ሱዳን ንኤርትራ ዝተመለሱ ሎሚ ተመሊሶም ካብ ኤርትራ ሃዲሞም፣ ገሊኦም ኣብ ዩጋንዳ፣ ገሊኦም ኣብ ኢትዮጵያ፣ ገሊኦም ተመሊሶም ናብ መዓስከራት ዝኣተዉ ስደተኛታት ኣለዉ። እንታይ ኢና ንምሃር ዘለና ካብዚ? ህዝባዊ ሓላፍነት ዘለዎ ኩለንትናዊ ዓይነት ተበግሶ ክንወስድ፣ ነዚ ተጀሚሩ ዘሎ ቅዱስ ቅንኢ በታ ናህና ዓቕሚ ክንሳተፍ፣ ነዚ ውክልና ወሲድና ኣብ ዘለናዮ ሃገራት ኣካላት ናቱ ኮይንና ነፍሲ ወከፍ ማሕበራት ይኹኑ፣ ቤተክርስትያን ይኹኑ፣ መስጊድ ይኹኑ፣ ኮሚኒቲ ይኹኑ፣ ኤርትራውያንን ዘይኤርትራውያንን ብዝግባእ መልእኽቲ ከነሕልፈሉ ንኽእል ኩነታት ክንፈጥር ክንክእል ኣለና። ሓደ ህቦብላዊ ተበግሶ ክንገብር ኣለና። ሓገዝ ህዝብና የድልዮ ኣሎ። ሎሚ ዝደወለት ቅድሚ 6 ወርሒ ደዊላ ኣብ ቴሌፎን ዝረኸበትኒ ካብ ካርቱም፣ ድሕሪ 6 ወርሒ ኣብ ገለ ድምፅኻ ረኺብያ፣ እዛ ቴሌፎን እዚኣ ዕድል ስለ ዝረኸብኩ ይድውል ኣለኹ ኢላ ብድምፂ ሎማዓን ሰይዳቶ። ከምዚ ከስምዓኩም እየ፣ ምክንያቱ ብኩንነት ንእሽቶ ሓፃር እያ፣ ኣዝያ ሓፃር እያ። ክሳብ ክንደይ ዓይነት ሰብ ኣብ ሓደጋ ስለ ዘሎ፣ እቲ ናይ ህፁፅ ምትእትታው ዝበሃል ዘሎ ከዓኒ ንስለ ይምሰል ንዛረቦ ዘይኮነ፣ ኣገዳሲ መድረኽ ክንፃወተሉ ንኽእል፣ ህዝብና ከነድሕነሉ ንኽእል ኩነታት ስለ ዝኾነ እዩ። ድሕሪ ክንደይ ግዜ እዛ መልእኽቲ እዚኣ መፅያትኒ። እዋይ ጆርጆ ሓወይ የቐንየለይ፣ ድምፂ ኣሕዋተይ ሰሚዐ ብሓቂ የመስግነካ ጆርጆ ሓወይ፣ ክብረት ሃብካ ጆርጆ ሓወይ። ደዊሎምለይ ፀኒሖም፣ ገብረ ደዊሉለይ ፀኒሑ። የቐንየለይ ጆርጆ ሓወይ፣ ተረዳዲእና ኣለና ምስኦም፣ ናብኦም ገፀይ ክኸይድ እየ ሕጂ። እዚኣ ግን ኣይኮነትን፣ ቅድሚኣ ዝነበረት መልእኽቲ። መርሓባ ጆርጆ ሓወይ፣ ከመይ ኣለኻ ጆርጆ? ደሓን ዲኻ? ከመይ ኣለኻ ጆርጆ ሓወይ? ኣነ ኣብ ካርቱም እንድየ ዘለኹ። ግዜ እኳ ነግረካ ነይረ፣ ነብሰ ጾር እየ ገለ ኢለ። ሕጂ ኸኣ ኤርትራውያን ኣለዉ ገለ ኢልካ ኣውሪድካ ነይርካ እሞ፣ ኣታ ጆርጆ ሓወይ፣ ኣበይ ቦታ ህልዉ እዞም ኤርትራውያንሲ? ኣነስ በይነይ እየ ዘለኹ፣ ሰብ የብለይ፣ ኦም የብለይ፣ ኣብ በረኻ እየ ዘለኹ በይነይ። ሓደ ክልተ ሱዳናውያን ጥራይ እዮም ዘለዉ ምሳይ። ምስ ደቀይ በይነይ ኣብ በረኻ ተደርብየ ሻምናይ ርእሰይ። ሕጅስ እዞም ኤርትራውያን ትብሎም ዘለኻ ጆርጆ ሓወይ ኣበይ ቦታ እዮም ዘለዉ? በጃኻ መልሲ ንገረኒ ጆርጆ ሓወይ፣ ክረኽቦም ሰብካ ዝመስሎ የለን። ድምፂ ኣሕዋተይ ናፊቐ። በይነይ ተሓሪመ እየ ዘለኹ። በጃኻ ጆርጆ ሓወይ፣ ምስኦም ክኸውን ኣበይ ቦታ እዮም ዘለዉ? ሓብረኒ በጃኻ ዘለዎ ቦታ። እዛ መልእኽቲ ናይ ሎሚ ንግሆ እያ። ድሕሪ ነዊሕ ኣዋርሕ ከም ዝረኸበትና ከዓ ካብቲ ድምፃ ትሰምዕዎ ኣለኹም። እታ ቴሌፎን ስደድለይ ኢልያስ ቴሌፎን ምስ ሰደደት ጥራሕ ቀልጢፎም ስለ ዝደወሉላ ጥራሕ እታ ካልኣይቲ መልእኽቲ ከምታ ዝሰማዕኩማ ኮይና። ርኢኹም፣ እታ ሞራል እያ። ኣብሊዕናያ ኣይኮናን፣ ሓጊዝናያ ኣይኮናን፣ ረዲእናያ ኣይኮናን። ተስፋ ንገብር ብድሕሪ ሕጂ ህዝባዊ ተበግሶ ተረኺቡ፣ እዚ ዝግበር ዘሎ ተበግሶ ንቡር ሒዙ ነዛ ሰብ እዚኣ ዋልታን ዓንድን ክንኮና እሞ ካብቲ ዘላቶ ክትወፀሉ ትኽእል ሰብ እምበኣር ኣለኒ እዩ ክትብለሉ ትኽእል ኩነታት ስለ ዝደወሉላ ጥራሕ ተስፋ ረኺባስ። እዋይ ጆርጆ ሓወይ የቐንየለይ፣ ድምፂ ኣሕዋተይ ሰሚዐ ብሓቂ የመስግነካ ጆርጆ ሓወይ፣ ክብረት ሃብካ ጆርጆ ሓወይ። ደዊሎምለይ ፀኒሖም፣ ገብረ ደዊሉለይ ፀኒሑ። የቐንየለይ ጆርጆ ሓወይ፣ ተረዳዲእና ኣለና ምስኦም። ስለዚ ክቡራት ኣሕዋት፣ ዶክተር ብርሃነ ዝሓቶ ዘሎ ናይ ኩላትና ሕቶ እዩ። ሒዝናዮ ዘለና ተበግሶ ናይ ኩላትና ተበግሶ እዩ። ኣብ ማሕበራዊ ህይወት ተሳትፎ ጌርና ውፅኢታዊ ዝኾነ ስራሕ እንድሕር ደኣ ሰሪዕና ፅልዋ ክንፈጥረሉ ንኽእል ባይታ ከፊትና ኣለና። ብድሆኦም ብድሆታትና ምዃኑ ብግቡእ ዝተረዳኣና ሰቦም ዜጋታቶም ደቂ እቲ ሃገር ምዃንና ብግቡእ ከንብቡና ዝኽእለሉ መድረኽ ክንከፍት ኢና። ነዚ መድረኽ እዚ ነቲ ካልኣዊ ኩለንትናዊ ዓይነት ብድሆታት እዝስ ዘይብድሆታትና እዩ ንምባል ኣፍ ደገ ዝኸፍት ተኽእሎ እዩ። ኣብ ማሕበራዊ ህይወትና ብቐዳማይ ኣበርክቶ ክንገብር ናይ ኩላትና ሓላፍነት እዩ። ዶክተር ብርሃነ ዘምፅኦ ሕቶ ናይ ኩላትና ሕቶ እዩ። ካብዚ ተበግሶ ወሲድና ዘለና እዚ ዝግበር ዘሎ ተበግሶ፣ እዚ ሕጂ ዝወፅእ ናብ ህዝቢ፣ እዚ ንመፅኣኩም ድሕሪ ሕጂ እውን ናብ ሜድያ ጆርጅ ጥራሕ ኣይኮነን፣ ኩሉ ሰብ ብዝተፈላለየ መልክዕ ዝመፃኩም ዘሎ ዓንኬላት ዝተኸፍቶ ሰንሰለት ዝሓዘ ካብን ናብን ሓላፍነት ዘይኮነስ ናይ ኩላትና ወለንታዊ ተበግሶ ዝሓዘ እንድሕር ደኣ ኮይኑ ኣብ ኩለንትናዊ ዓይነት ጸለውቲ ክንከውን ኢና። ነብልዖም ጥራሕ ኣይኮናን ዘለና። እቲ ማሕበር ተራድኦ ኣብ ልዕሊ ኣሕዋትና ብዙሓት ዓይነት ናይ መሰል ምሕላውን ኣሎን የለን ድዩ ዝበሃል ዘሎ? ኣብ መዓስከር ስደተኛ ዝኣተወ ባጀት ኣሎኬት ዝተገብረ ካብ USAID ካብ ካልኦት ብግቡእ ይስላዕ ኣሎ ድዩ ንዝብል ጠመተ ክንገብር ተደኣ ኮይና መጀመርታ ኣገልገልቲ ክንከውን ክንክእል ኣለና። ስለዚ እታ ናይ ዶክተር ዝብላ ዘሎ ኣገዳሲ ፃውዒት እዋናዊ ፅባሕ ዘይበሃሎ ፃውዒት እዩ ዘሎ። ነዚ ኣብ ግምት ኣእቲና ኩላትና ጠጠው ክንብል ቀዳምነት ዕላማናን ኣድህቦናን እዚኣ እያ ክትከውን ዘለዋ። እቲ ካልእ ኩሉ ዝመፅእ ብጎኒ ኢድን ጓንትን ኮይና ተተሓሒዝና ክነብል ኢና። ከነብልዖም ከለና ጸሎት ንኾን ኣለና። ከነብልዖም ከለና እምነት ኣሕድሩ ኣለዉ። ዘጋጥሞም ዘሎ ብድሆታት ብዓይንና ንሪኦ ስለ ዘለና ናብ ዓለም ከነእዊ ከለና ጽልዋ ንፈጥር ኣለና። እዚ እቲ ናይ ኣድቮኬሲ ዝበሃል ሰንሰለት ናቱ ዝኸፍት። ስለዚ ንኩሉ መሓውር ስለ ዝኾነ ብዝግባእ ክርዳኣናን ብዝግባእ ክንቃለስን ኣካል ናይ ህዝብና ክንከውንን ከም ንሓልየሎም ብግቡእ ከነርእዮም እንተ ደኣ ኮይንና ኣብዚ ናይ ዘሎ ህፁፅን ፓይሎት ፕሮግራምን ተባሂሉ ዘሎ ብግቡእ ክንሳተፍ እንተ ደኣ ኮይንና ናይ ኩላትና ሓላፍነት እዩ። የቐንየለይ። የቐንየልና ክቡር ሓው ጆርጅ፣ ናይ ብሓቂ መሳጢ ዝኾነ መልእኽትን ፕሮግራምን። እሞ ኣሕመዲን ኣለኻ ዲኻ? እወ ኣለኹ ኣለኹ። ኦኬ በል ማይክሮፎን ናባኻ ክቡር ሓው። ሽክራን። ኣሕመዲን። ሕራይ ሽክራን ጆርጅ፣ ሎሚስ ሓጒስካና። እቲ ብስራት ኢኻ ክትብለና ኣምሲኻ። ኣብ ጽልማት በይንኻ ክትሰርሕ እዚ ኩሉስ ቀሊል ኣይኮነን። ምሳኻ ዘሎ ብጾትካ ምስ ዶክተር ብርሃነን ካልኦትን ናይ ብሓቂ ዓቢ ስራሕ ኢኹም፣ ዕዉት ኢኹም ሰሪሕኩም። ግን ኣብዚ ናይ ጆርጅ ኣፍካ ሓዛና ገለ ዝብሉ፣ ንሕና 30 ዓመት እዚኣቶም ደለይቲ ፍትሒ 30 ዓመት እዮም ኣፍና ትሒዞምና። ስለዚ ሰብ ውሽጢና ኣብ ሱራትና ኣትዮም እቲ ኩሉ ስራሕና ናብ ድሕሪት ከም ዝምለስ ዝገብሩና ዘለዉ ፍሉጥ እዩ መን ከም ምዃኑ። ከም ዝበልካዮ እቲ ኤምባሲ ብቐረባ ንፈልጦ ኢና። ኣነ ካብቲ ሊብያ ንነዊሕ ዓመታት ኣብኡ ዝተምሃርኩ እየ። እቲ ኣተሓሳስባ ከመይ እዩ ኣብኡ ዘሎ ኩሉ ምናልባሽ ብዙሕ ኣንፈት ክህልወኒ ይኽእል እዩ። ግን እታ ቀንዲ ኣነ ሕጂ ኢደ ዘልዓልኩላ ሓንቲ ሕቶ እያ ነይራ። እታቶም 200 ዝነበሩ ኣብቲ ኣዳራሽ ሎሚ ምናልባሽ ንኣሜሪካ ዝበፅሑ ናብ ኣውሮፓ ዝመፁ ምናልባሽ ክህልዉ እዮም። ምስኣቶም ገለ ቪድዮ ኣብዚ ዘይምህላው ቁሩብተይ ከመይ ነይሩ እቲ ናብራ፣ ከመይ ኣሕሊፎሞ፣ እቲ ዝበሃል ዝነበረ እቲ ንስኻትኩም ትገብርዎ ዝነበርኩም ብዓቕሚ ኣብቲ ውሽጢ ላይፍ ንሳቶም መፂኦም ኣብዚ ላይፍ ቪድዮ ክህሉስ ትፅቢት ነይሩና። ንመፃኢ ከም ዝመስሉ እታቶም ናባኻ ድዮም ናብ ካሊእ ዝዛረቡ ዝነበሩ ሰባት ናይቲ ሓቂ ዘይምዃኑ መብረሂ ዝኸውን ቪድዮሃት ክህሉ ነይርዎ ንብሩፍን ማለት ንዓኹም ዝኾነ ፀገም ኣይኮነን። ግን ኣለዉ ብሰብ ብድሕሪት ኣብኡታት ዝፃወቱ ሰባት ንሰብ ክፅልሙ ስርሖም ካብኡ ስለ ዝኾኑ ግን ንሱ ብሩፍን ዝኸውን ካልእ ሰብ ካብኡ ዝሰምዕ ከምኡስ ንመፃኢስ መደብ ኣለኩም ድዩ? ንታቶም ሰባት ረኺብኩም ቪድዮሃት ገለ መሊእኩም ኢንተርቪው ክትገብሩሎም? ታንክ ዩ። ነወይ ካዩና ወዲኣሉ። ታንክ ዩ። ደሓን ሕፅር ኣቢላ ክምልሰልካ እየ። ኣጋጣሚ ኮይኑ ክገርመኩም እቶም ኣለይቲ ናይቲ ገዛ ዝነበሩ ኣቦ ወንበራት ኮይኖም ዝኣልይዎ ዝነበሩ ነቲ ኩሉ ብድሆታት ዝርእዩ ዝነበሩ ሕሉፍ ሓሊፍዎም ካብ ኣሜሪካ ሕጋዊ ወረቐት ባጅ ዝበሃል እዚ መንነት ID ካርድ ቅዳሕ ናብ UNHCR ዝሰደድናዮን ንሳቶም ክጥቀሙሉ ኢልና ዘበልናዮን ኣጋጣሚ ኮይኑ ካብን ናብን ክመላለሱ ኣብቲ ናይ UNHCR ስለ ዘውደቕዋ እዞም ሰባት እዚኦም ንብሎም ዘለና ኣብ ሜድያ ብሉሕ ፀለመ ዘካይዱ ዝነበሩ ነታ ወረቐት ፌክ ወረቐት ናይ UNHCR ተባሂላ ኣብ ሶሻል ሜድያ ፖስት ተገይራ ነይራ። ካልኣይ IOM ሲ እዚ ሕጂ ቪድዮ ከርእየኩም ፀናሕኩ ምግብታት ናብ መኽዘናት ምስ ኣተወ መዓልቱ ዝወደቐ ጆርጆ ዝበሃል ምስ ማሕበራት ተራድኦ ብምትሕብባር መዓልቱ ዝወደቐ ኤክስፓየር ንህዝቢ ንጥኑሳት ይህብ ስለ ዘሎ እዩ ይበሉልና ዝብል ኣብ ሶሻል ሜድያ ተጠቂዑ ነይሩ። ሕጂ ናበይ ኢና ንመፅእ ዘለና? ኣይትሰንብዱ። ብዕላማ ትሕዞ ነገራት እንድሕር ደኣ ኮይኑ እቲ ኣብ ሶሻል ሜድያ ድሕሪ ግዜ ክበርህ ከም ዝኾነ ብርግፅ ፈሊጥና ኢና ንቃለስ። እቲ ፅቡቕ ነገር ነቲ ሰንተር ነቲ ገዛ ነቲ መዕቆቢ ገዛውቲ ዝኣልይዎ ዝነበሩ ሎሚ ኣብ ካናዳ ኣትዮም ከይደ ብኣካል ረኺበዮም፣ ምስኣቶም ተራኺበ ምስጋና ሂበ ኣብ ቪድዮ እውን ወፂኡ ኣሎ። ካልኦት እውን ከምኡ ክቕፅል እዩ። ብዝተፈላለየ መልክዕ እቶም ኣብ ገዛ ዝነበሩ ሎሚ ክሳብ ካብ ኣሪዞና ሰባት ይድውሉለይ ኣለዉ። ተገልጊልና እንዲና፣ 6 ወርሒ እኮ ኢና ጌርና፣ ብጣዕሚ ኢና ነመስግነኩም፣ ትገብርዎ ዝነበርኩም ዝበሃል ብዝተፈላለየ መልክዕ መፅእ ኣሎ። ኣብ ድሕሪ ግዜ እዚ ጥራሕ ዘይኮነ እቲ ናይ ሊብያ እኮ ብዶኩሜንተሪ ቪድዮ ክወፅእ ኣለዎ። ናበይ ኢለኩም ኣቐዲመ ብናይ ኢንተርናሽናል ዶኩሜንተሪ ቪድዮ ኣሎ፣ ተዳልዩ እዩ። ብብዙሕ ነገራት ዝተቐድሐ መደባት ኣሎ፣ ብመደባት ዝተገብረ እቲ ናይ ኣካል ናይቲ ሰንሰለት ብድሆታትን እቲ ምትእትታው ተገይሩ ዘሎን እቲ ናይ ሕጋዊ ሰንሰለትን ዝምልከት እዩ። ሓንቲ ኩልኹም ተረድኡልና፣ ኣብ ሕጋዊ መስርሕ ግዜኻ ዝባኽን ነገራት ክፍጠር ከም ዝከኣል ኣይንረስዕ። እንታይ ማለት እዩ? ምስቲ ንእሽቶ ነገር ክትመላለስ ትውዕለሉ ግዜ ሰባት ይጠፍኡ ምህላዎም፣ እቲ ቀንዲ ኣሳርን ገባርን ናይቲ ጉዳይ ካልእ ከም ምዃኑ ድሕር ደኣ ፈሊጥካ፣ እቲ ቀዳማይ ዕላማ ክትገብሮ ዘለካ ነቲ ገበል ታርጌት ምግባር እዩ። ወሊድ ሎሚ ኣበይ ኣሎ እንድሕር ኢልኩም፣ ኣብ ኔዘርላንድ ኣብ ፍርዲ ቤት ቀሪቡ ኣሎ። ወርሒ 5 ሎሚ ዝሓብኦ ነገር ኣይኮነን። ጆርጅ ባዕሉ ኔዘርላንድ ከይዱ እዩ፣ ተዓዲሙ ከይዱ እዩ። እንታይ ኢና ንብል ዘለና? ኣድህቦና ብዕላማን ብርድኢትን ብፍልጠትን ጥራሕ ንቃለሶ። ምክንያቱ ብዙሓት ነገራት ብድሆታት ኣብ ህዝብና ይኸይድ ስለ ዘሎ። ንዕኡ እንድሕር ሽፍት ንገብር ኮይንና ነቲ ናእሽቱ ነገራት ከምዚ ከምዚ ባዕላቶም ፅባሕ ክዛረብዎ ስለ ዝኾኑ ከይተጠራጠርና ኢና ንቃለስ። ኣገልግሎትና ግን ሎሚ ዘይንጠዓሰሉ፣ ፅባሕ ዘይንጠዓሰሉ፣ ፅባሕ ታሪክ ንገድፈሉ ምስ ኩሉ ጌጋታትና ዝኸይድ እዩ። ጌጋኻ ሰብ ዝእርመካ ኣገዳሲ እዩ። እቲ ኩሉ ብድሆታት ናይ ሊብያ ግን ካብቲ ካልእ ፍሉይ ዝገብሮ ነገራት ስለ ዘሎ ሎሚ እውን ብህድኣት ክንቅፅል። እታ ቀዳመይቲ እንታይ እያ? ውዕልና ሓዲርና ንህዝብና ኣለና ንበሎ፣ ንህዝብና ንርዳኣዮ። ነቲ ከምኡ ዝፃረፍ ዘሎ ዘይኮነስ እቲ ዘይፃረፍ ተሳቂዩ ዝነብር ዘሎ ኣደ፣ እዛ ሕጂ ኣደ ሸሞንተ ቆልዑትን ካልኦትን ንዓና ክረኽቡና ዘይከኣሉ ሰባት ስለ ዘለዉ ብፍቕሪ፣ ብሕውነት፣ ብሓልዮት፣ ብለዋህነት ኣለና ደውሉ ርኸቡልና ጥራሕ ንበሎም። እቲ ካልእ ኩሉ ክመፅእ እጆኹም። የቐንየለይ። የቐንየልና ክቡር ሓው ጆርጅ። ሳምሶን ኣለኻ ዲኻ? እወ። ሓው ኣስፋ፣ ክልተ ሰለስተ ሕቶታት ኣሎ ኣብቲ ቻት። ወጊን ሓደ ሓደ ኢዱ ዘለዓለ ኣይረኣኹን ኣለኹ። ንሱ ምስ ሓተተ ዶ ክንገብሮ ብድሕሪኡ? ኦኬ። ኦኬ። እሞ ሳምሶን፣ ሳምሶን SMI ኣለኻ ዶ? ኣለኹ፣ ኣለኹ። ኦኬ። እሞ ሕቶ ናባኻ እያ። ሕራይ፣ ሕራይ። ሕቶ ኣይኮነን፣ ዳርጋ ርእይቶ እየ ክህብ ደልየ። ብዝኾነ እሞ እታ ርእይቶ ክነቕምጣ ዶ ድሓር እቶም ሕጂ ሙኽታር ኣቕሪቦም ዘሎ ሕቶታት ንዕኦም ክነቕርብ እሞኒ ድሕሪኡ ርእይቶ ክንኣቱ ኢና። ኦኬ እምበኣረ እሞ ሙኽታር እተን ዘለዋ ሕቶታት ኩለን ኣቕርበን ከምቲ ንዓኻ ዝመስለካ ጌርካ። ኣብቲ ፅሑፍ ኣሎ፣ ምናልባት ክነንብበን ንኽእል ንኸውን። እወ። እታ ቀዳመይቲ ካብ ሃብቶም፣ ኩልኹም ክትርእይዎ ትኽእሉ ኢኹም፣ ግን የቐንየልና ጆርጅ እንዳ ኣዳለውቲ እዚ መደብ። እዞም ብሰንኪ ሓገዝ ሱርባና ኣብ ዓዲ ሰብ ኣትዮም ዘለዉ ሰባት ነዚ ንስኹም ዘመዝገብኩሞ ዕላማ ክቕጽሎ ተስፋ ንገብር። ቀዳማይ፣ ሱርባና ሓደ ግዜ ኣብ ሚድያ ስማ ብኣሉታ ይግለጽ ነይሩ። እቲ ኣብ ሚድያ ዝቐርብ ዝነበረ ኣሉታዊ ኣገላልጻ ኸ ማዕረ ክንደይ ጽልዋ ነይርዎ ንሱርባና? ሱርባና ብዙሕ ሓገዛት ትረክብ ከም ዘየላ ክግለጽ ጸኒሑ ኣሎ። ኣብዚ ሕጂ ግዜ ኣብ ከመይ ደረጃ ትርከብ ኣላ? ሳልሰይቲ ሕቶ፣ ካብ ብተናጸል ሓቢርካ ምስ በዓል ሕያዋይ ሳምራውን ካልኦትን እያ መስለኒ፣ ሓቢርካ ናይ ምስራሕ መደብ እንታይ ኣሎ? ጽቡቕ፣ thank you። እታ ቀዳመይቲ ሕቶ፣ ሱርባና ኣብ ሜድያ ዝቐርብ ዝነበረ ጽልዋ ፈጢሩ ዶ ዝብል ኣገዳሲ ሕቶ እዩ። ብርግጽ ጽልዋ ፈጢሩ እዩ። እቶም ኣብ ሊብያ ገዛ ክትከፍት እንከለኻ፣ 230 ሰብ ከተዐንግል እንከለኻ፣ ዝፈጠሮ እቲ ከምኡ ዓይነት ፅልዋታት ክመፅእ እንከሎ ብዝተፈላለየ መልክዕ ተደጋጋሚ እቲ ሜላ ዝስራሕ ዝነበረ ሓደገኛ ዝኾነ ፅልዋ ፈጢሩ እዩ። እቶም ምሳና ተሓባቢሮም ነቲ ማሕበር ናይ ገዛ ክራይ ንቁፅሪ ክልተ፣ ምክንያቱ ክልተ ዓበይቲ ህንፃታት ኢና ከፊትና። ነቲ ካልኣይ ገዛ ብባጀት ንዓመት ሙሉእ ተታሒዙ ዝነበረ ኣብቲ ዝነበረ ምናልባት ንሳቶም እንታይ ፅልዋ ፈጢሩሎም ንዓቶም ኣይፈልጥን፣ ግን ካብቲ ዓመት ሙሉእ ምስ ሓገዙና ኮምፕሊትሊ ንሕና ጠጠው ኣቢልና ኣለና ኢሎምና። ስለዚ ኣብ ሓደጋ ዝኾነ ናይ ባጀት ፈጢሩልና እዩ። ኢድና ኣይሃብናን። ሓደ ሓደ ግዜ ዋላ ካብ ደቅኻ ኣውፂኻ እምበር ነቲ ዝሓዝካዮ ዕላማ ኢድካ ዘይትበሉ ኩነታት ነይሩ እዩ። ከምኡ እውን ናይ ክልተ ደቂ ኣንስትዮ ብማሕበራት ዝቆማ ኣገዳሲ ሓገዝን ተዋስኦን ገይረን እየን፣ ኣበርክቶ ገይረን እየን። ክገርመኩም እቲ ሪፖርት ብወርሒ ወርሒ ዝወሃብ፣ እቲ ባጀት ዝወሃብ ዝነበረ ኤግዛክትሊ እተን ዝህበን ዝነበራ ገንዘብ ንገዛ ክራይን ዝተረፈ ከዓ ነተን 26 ደቂ ኣንስትዮ ቆልዑ ዘለዎን ኣሎኬት ዝግበር ዝነበረ ስትሪክትሊ ብወርሒ ሪፖርት ንህበን፣ ናይ ምስጋና ወረቐት ንፅሕፍ፣ ኣብ ዓመት መሰበለ 17,000 ዶላር ከም ዘውፅኣ ሙሉእ ሪፖርትን ሰርቲፊኬትን ዝሃብና ማሕበር ኢና። ኣብ ሜድያ ሓደገኛ ፅልዋ ፈጢሩ እዩ። እዚ ፅልዋ እዚ ግን ድሕሪ ግዜ እቲ ሓቀኛ ስእሉ ከም ዝወፅእ ብዕላማ እንድሕር ደኣ ትቃለስ ኮንካ ነቲ ብድሆታት ክትሰግሮ ጥራሕ እዩ ነይርካ። ስለዚ ፈጢሩ ዶ ንዝብል ብርግፅ ፈጢሩ እዩ። ፋይናንሻል ባርደን ኣምፂኡልና እዩ። 5,000 ሰሪቆም እንድሕር ተባሂሉ፣ ኣብ ሶሻል ሚድያ እንድሕር ተዘርጊሑ፣ ኢድካ ኣክበልና እንድሕር ተባሂሉ፣ እቶም ኣብኡ ዝነበሩ ነቲ ንገብሮ ዝነበርና ኣገልግሎት ክሳብ መዕቆቢ ገዛ የለን ዝብል መልእኽቲ ከም ዝመሓላለፍ እንድሕር ደኣ ተገይሩ፣ ኣጋጣሚ ኮይኑ ሓደሽቲ ሰባት ናብኡ እትው ምስ በሉ ወረቐት ገይሮም ፅሒፎም፣ ንስኻትኩም ደኣ ተገልግሉ ዘለኹም መሲልና እምበር ብገንዘብ ሰብን ብዓመፃት ደቂ ኣንስትዮን ብካልኦትን ትፃወቱ ዘለኹም መኣስ ኮይንና ዝብል ዝተፈላለየ ዓይነት ፅሑፋት። መቸም እቲ ሰነድ ሰነድ እንዲ ይቕመጥ እዩ፣ ግን ፅልዋ ፈጥር እዩ። ንኩሉ ዓይነት ምድንጋራት ይፈጥር እዩ፣ ግን ኢትስ ኦኬ። ሕጂ እቲ ትማሊ ከምኡ ዝብልዎ ዝነበሩ ሎሚ ብኸመይ ይርድኦም? እቶም ሰባት ኣብ ገፀ ህሞት በጃኹም እባ 5,000 ሰሪቆም ንበሃል ኣለና እሞ ንስኻትኩም ከዓ ትፈልጡና፣ ምሳኻትኩም ንጓየ ሰባት ኢና እሞ ተኽኢልኩም ሲ ኣውያት እንዶ ግበሩ፣ ዋላ ንእሽቶ ወረቐት ፅሒፍኩም ሲ ንሕና ካባና ከም ዘይወሰደ 5,000 ዝበሃል ዘሎ ሜድያ ተባሂሉ ዲናይ ዝተገብረሉ ነይሩ እዩ። ስለዚ የስ ፅልዋ ፈጢሩ እዩ፣ ግን ክንሰግሮ ነይሩና፣ ኣገዳሲ እዩ፣ ክስገር ነይርዎ። እዚ ዝፈጠሮ ናይ ባዕሉ ሱርባና ባጀት ካብ ማሕበራት ኣይቅበልን። እንታይ መሲልኩም ተወሲዱ ዘሎ ተበግሶ ከም ሙሉእ ስራሑ ዝሓዞ ማንም ኣባል ናይ ሱርባና ካባይ ጀሚርካ የለን። ምናልባት ሰባት ብተደጋጋሚ ዝዛረብ እየ ኣብ ሶሻል ሚድያ፣ ሙሉእ ስራሕ ኣለኒ እዩ። ኣብ ፋይናንስ እሰርሕ፣ ኣብ ካልኦት ካምፓኒ እሰርሕ፣ ንልዕሊ 20 ዓመት ዝሰራሕኩሉ ካምፓኒ እዩ። ሙሉእ ደሞዘይ ደቀይ ዘዕብየሉ ካብኡ ደኣ እምበር ዋላ ሓንቲ ነገር ካብ ካልእ ዝደልየሉ ነገር ኣይኮነን። ፔኒ ቱ ዳይም። ሰባት ኦርጋናይዜሽን ስለ ዝኾኑ ባጀት ረኽቡ እዮም ከም ኖ ኖ እሱ ኣይኮነን። ባጀት ክትሓትት እንከለኻ መጀመርታ ኣብ ምድሪ ብግቡእ ዘቐመጥካዮ ስትራክቸር ዝገበረ ናይ ኦርጋናይዜሽናል ስትራክቸር ዝሓዘ ኣብቲ ምድሪ እውን ላይሰንስ ኣውፂእኻ ትሰርሓሉ ነገር እዩ ዘድሊ። ናብኡ ኣይከድናን። ምክንያቱ ኣብ ምድሪ ክትገብር እንድሕር ኮንካ መጀመርታ ነቲ ዜጋኻ ክትምህሮ፣ ሓላፍነታዊ ክትገብሮ፣ ናቱ ሰርቲፊኬት ክሰደልካ እሞ ብኡ ክተሓሓዝ ዘለዎ ሰንሰለት ኣይበፃሕናዮን። እንታይ እዩ ዘሎ ሕጂ? ተበግሶ ጌርካ ኣብ ልዕሊ ኣሕዋትካ ለውጢ ክትገብር ከም ትኽእል ብግብራዊ ሰነድ ኣርእዮ። ኣብ ኢትዮጵያ ነዚ ኩሉ ኣርባዕተ ህንፃ ከፊትና ን18 ወርሒ ክሳብ ሕጂ ዝኸይድ ዘሎ ኣርባዕተ ህንፃታት ከፊትና 165 ክንቅልብ እንከለና ገዛ ክራይ ንኸፍል፣ ሰሙናዊ ስቤዛ ንገብረሎም፣ መጎጎ ኤሌክትሪክ፣ ፍርናሽ፣ እቲ ቪድዮ ዝረኢኹሞ ኣንተቦ ምናልባት እንድሕር ሰዲደዮ ኮይነ፣ እዚ ኩሉ እዚ ጌርካ ነቲ ገዛ ምስ ኣዳለኻዮ 39,000 ዶላር ነዚ ገዛ እዚ ክሳብ ሕጂ ከካይደና ፀንሐ ኣብ ጎፋንድሚ ዝኣከብናዮ ናይ ህዝቢ ሓላፍነት እዩ። ነጊርና ኢና። ካብኡ ሳለሪ ኣይንወስድና ንሕና፣ ደሞዝ ኣየድልየናን እዩ፣ ማናጅመንት ፊ ዝበሃል የልናን። ኦፊስና ኣብ ገዛና እዩ። ኦፊስ ኣብ ኦፊስና እንድሕር ኣሎ ከዓ ምስቲ ካልእ ዘላገብናዮ ስለ ዝኾነ ነብሎ ነገር የብሉን። ግን ሰብ ክርዳኣና ኣይከኣለን። እቲ ምስንባድ ዝበሃል ኣይኮነን ዶ ከምኡ ተባሂሉ ብሶሻል ሚድያ ብተመን ዝተዳህለስ ብልሕፂ ተዳህለ ዝበሃል ምስላ ናይ ኣቦታትና ኣሎ። ስለዚ ቀሊል ኣይኮነን፣ ሃስያ ይፈጥር እዩ። ኣብዚ እዋን እዚ እንታይ ኣሎ? እታ ኣገዳሲት ነጥቢ ንመፅእ ኣለና። ኣብዚ እዋን እዚ ኢድን ጓንትን ኮይና ተተሓሒዝና ናይ EHO ናይ ዶክተር ብርሃነ፣ ናይ ኤርዳ ናይ ኣቶ የሕደጎን ብምሉኡ ኣባላቱን ከምኡውን ናይ ዶክተር ብርሃነን ብምሉኦም ኣባላቱን ማሕበር ሱርባናን ካልኦት እውን ሕጂ ክፅንበሩና ጠጠው ዝበሉ ትማሊ እውን ምሳና ክሰርሑ ዝፀንሑ ብዝተፈላለየ መልክዕ ኢድን ጓንትን ኮይንና ናይ ሓባራዊ ባይታ ከፊትና ኣካውንቲቢሊቲ ዘለዎ ሓላፍነት ናይ ምፅብፃብ ብምሉኡ ብሰንሰለታዊ መስርሕ ስለ ዝኾነ ናብ ዝለዓለ ደረጃ ክወስደና ማለት ረብሓ ህዝብና ስለ ዘቐደምና እዩ። እሞ እቲ ቀዳማይ ዕላማና ሒዝናዮ ዘለና ሕጂ ብውህደት ናብ ህዝብና ከመይ ጌርና ናብ መሬት ወሪድና ኣገልገልቲ ንኸውን፣ ሓቀኛ ስእሊ ናይቲ ህዝብና ብድሆታት ንህዝብና እንዳፍለጥና ሓላፍነታዊ ዝኾነ ስራሕ እሞ ኸዓ ብውህደት ንገብሮ ተጀሚሩ ስለ ዘሎ ናብ ህዝብና ንወፃሉ ኣፍ ደገ ከፊትና ስለ ዘለና እቲ ዝሓሸ መድረኽ ሒዝና ኣለና ዝብል እምነት ዘለኒ። ብዙሓት ማሕበራት ብዝተፈላለየ መልክዕ ጆይን ክገብርዎ እሞኒ እቲ ናህና ኤፈርት ዓቢ ውፅኢት ክህልዎ ብሃንቀውታን ትፅቢትን ንፅበዮ ዘለና እዩ። ስለዚ ናብ ከምኡ ዓይነት ደረጃ ንኸይድ ስለ ዘለና ኢድን ጓንትን ክንከውን ግን ደጊመ ፅዋዓካ። ኣይ ቲንክ ንሳ እያ ዘላ እታ ቀዳመይቲ ዕላማና። ሓቢርካ ናብ ህዝብኻ ወሪድካ ኣገልገልቲ ኮንካ ፀለውቲ ኮንካ ካልኦት ዓንኬላት ተፈጢሮም ህፁፅ እዋንን ፓይሎት ፕሮጀክትን ዝበሃል ብክውንነት ንህዝብና ክንኮኖ እንድሕር ደኣ ክኢልና እዚኣ እታ ዕላማና እያ። ናብኣ ኢና ከዓ ንኸይድ ዘለና። ታንክ ዩ። ኦኬ፣ የቐንየልና ክቡር ሓው ጆርጆ። እሞ ምስለኒ ሕጂ ዳርጋ እቲ ሕቶታት ኢዱ ሓፍ ዘበለ የለን። ኣለዋ። ወይ እተን ዝበልካየን ሕቶታት። ኦኬ፣ ሓቅኻ ሓንቲ ኢኻ ቀሪብካ ዘለኻ፣ ክልተ ተሪፈን ምናልባት ኣለዋ። እንድሕር ሃብቶም ዓጊቡ ኮይኑ ኣብታ ድሕሪኣ ዘላ ብርእሶም ዝተሓተተት ሕቶ ኣላ። ርእሶም ሃብተ ገብርኤል እንታይ ይብል ኣሎ? Very impressive and exemplary ጆርጆ ሓውና። You and your team have really contributed greatly as model moving forward. Indeed, there is a lot to learn and pick from. I wished we have a booklet that consolidate all the progress made since the establishment of the organization. May God continue bless you abundantly. Thank you ይብለካና። Thank you. I think ከም ሓውሲ ለበዋን ምዕዶን ምስጋናን እያ። ብኣታ ናይ ፓምፍለት ናይ ምህላው እያ ኣለና። ብመፅሄት መልክዕ ነውፅእ ነርና ኢና ኣብ ሓደ ህሞት። ኣጋጣሚ ኮይኑ እቲ ናይ መፅሄት ሰብ ኣብ ዩጋንዳ ኮይኑ ፓብሊሽ ዝገብር ዝነበረ ካብቶም ኣብነታውያን ኤርትራውያን ኣብ ዩኒቨርሲቲ ኣስመራ መምህር ዝነበረ ኣጋጣሚ ኮይኑ ብኮቪድ እዚ ግናይ ሕማም መፂኡ ካብቶም ኣገደስቲ ወለንታውያን ዝበሃሉ ዝነበሩ ብሓደጋ ስለ ዝሞተ እታ ናይ ፓብሊሽን ቁሩብ ጠጠው ኣቢልናያ። ግን እዚ ማለት ኣይንቕፅሎን ማለት ኣይኮነን። የስ ደፊኒትሊ ዋላ እቲ ናይ ብሮሸር ይኹን ዋላ እቲ ናይ ሙሉእ እቲ ማንዋል ናይቲ ማሕበር እውን ስለ ዘሎ ኣብ ገለ ህሞት ሼር ንገብረሉ ኩነታት ክፍጠር እዩ። ታንክ ዩ ሓውና ርእሱ። ኦኬ። ሙክታር ናባኻ እዩ። ኦኬ፣ ታንክ ዩ። እታ ናይ መጨረሻ ሳብ ሕጂ ዘላ ማለት እዩ። ብኣቶ ዩሱፍ መሓመድ ብርሃን፣ ብጣዕሚ ጽቡቕ ስራሕ ጆርጅ፣ ቀጽሎ። ንሕና ኤርትራውያን ምሕረት የውርደልና እምበር ኩሉ ስራሕና ኣብ ክንዲ ምምልላእ ምውድዳርን ንፈቱ ኮይንና። ሕቶ ሓደ፣ ምስ ሱርባና ብፓርትነርሺፕ ክሰርሓ ዝደልያ ማሕበራት ኣጋጢመናኹም ዶ? ካልኣይቲ፣ ጸገም ዜጋታትና ጨናፍር ስለ ዘሎ ሱርባና ተተኩሮ ፍሉይ ኣገልግሎት ኣሎ ድዩ? ታንክ ዩ። እታ ቀዳመይቲ ኣገዳሲት ሕቶ እያ። ምስ ማሕበር ሱርባና ብምትሕብባር ዝሰርሓ ኣለዋ ድየን? ሓውና ሙሉ ብርሃን ኣብዚ ገዛ እንድሕር ኣሎ፣ ኣብ ዝሓለፈ 3 ዓመት ካብ ሊብያ ጀሚሩ ብዘይ ምቁራፅ ኢድን ጓንትን ኮይና ከም ኣሕዋት ኮይና ብፍላይ ኣብ ሊብያ ዘጋጥም ዝነበረ፣ ብድሕሪኡ እውን እዚ ናይ ኣብ ኢትዮጵያ ኣብ በዓል መዓስከራት ትግራይ ናይ ኤርትራውያን ዘጋጥም ዝነበረ ብዘይ ምሕላል ጠጠው ኢሎም ምሳና ኢድን ጓንትን ኮይኖም ሰሪሖም እዮም። ከምኡ እውን ሓፍትና ሄለን ኣላ፣ ኣቶ ጴጥሮስ ኣሎ። እዚኣቶም ንነዊሕ ግዜ፣ ሄለን እውን ኣላ ናይ EMDHR፣ እዚኣቶም ብዝተጠምረ ዓይነት ኣገባብ ኣብታ ቀዳመይቲ ክጠቕሳ ጽናሕኩ ሰንበት ሰንበት እንዳተኣከብና ዘሎ ሓበሬታ እንዳተላዘብና ሰንበት ሰንበት ንልዕሊ ሰዓታት ዝኸይድ ኣኼባ እንዳተገበርና እቲ ዘሎ ኩነታት እንዳበልና ክንሓልፍ ጸኒሕና ኢና። ጽቡቕ እዩ። እቲ ናይ ጨናፍር ዝበሃል ዘሎ ምናልባት እንታይ ኢለ ኣቐድም ኣቢለ ሎሚ ምስ ኣቶ ይሕደጎ ዕርዳ፣ ዶክተር ብርሃነ EHO፣ እቶም ካልኦትን ብዝተፈላለየ መልክዕ ኣብ ተበግሶ ስራሕ ዝውሰደሉ ዘሎ፣ ናይ ሓባራዊ ስራሕ ክንገብር ኣለና ተባሂሉ ተበጊሱ ዘሎ ብዝተፈላለየ መልክዕ ክንእከብ ስለ ዝኾንና፣ እታ ቀዳመይቲ ዕላማና ንህፁፅ ነገራት ፍታሕ ንምርካብ ረድኤት ንምግባር እዩ። ኣብታ ናይ ጨናፍር ትብል ዘላ ምስታ ናይ ፓይሎት ፕሮግራም ምስ ዓቕምን ግዜን ዝኸይድ፣ ንኣብነት ኣባና ቤት ትምህርቲ ትብል ዘላ ኣብ ሓንቲ ጥራሕ ኣባና ተሓፂራ ንኸይተርፍ መሓውራት ናታ ተኺላ ኣብ ካልኦት ሃገራትን ዋላ እውን ኣብ ግብፂ ካልኦት ተወሰኽቲ ንምግባር ብሕልምን ሃንቀውታን ኣሎ እዩ። ኩሉ ግዜ ግን እቲ ናይ ባጀት ኣገዳሲ እዩ። ስለዚ እወ እቲ ናይ ጨንፈራት ዝበሃል ዘሎ ካልኦት እንድሕር ኣለዉ፣ ክግበር ዘሎ እንድሕር ኣሎ፣ ነዚ ነገር እዚ እንዳሰማዕኻ ኣብዚ መፂና ኢቫሉዌት እንዳገበርና ዝኸይድ ስለ ዝኾነ ንኩሉ ዓይነት ሰንሰለት ከፊትካ ዝግበር እዩ። ግን ኣብ ህፁፅ እዋን ቀዳማይ ዕላማና እዩ። ፓይሎት ፕሮግራም ሰንሰለት ከፊቶም ነቶም ኣብ ምድሪ ክንገብር እንደሊ ኢና፣ እዝን እዝን ዓይነት ጎዲልና ኣሎ ዝበሃል ነገራት ከዓኒ ሓቢርና ይህን ሚህን እንዳተባሃልና ንከይድና። ስለዚ ኣብ ክልተ ሰንሰለት ሕጂ ዝመፅ ዘሎ እዚ ናይ ረድኤት ጥራሕ ኣንፈት ዝገበረ ናይ ባዕሉ ኣሎ። እቲ ቅድም ክንከዶ ፀናሕና እዞም ዝብለኩም ዘለኹ ብምልኦም ምሳና ፀኒሖም እዮም። ሕጂ እውን ብዝተፈላለየ መልክዕ ውህደት ተገይሩ ዲፓርትመንት ቆይሙ ኤርትራዊ መንፈስ ዝሓዘለ ሓላፍነታዊ ገባብ ዘለዎ ብዝተፈላለየ መልክዕ መሓውራት ተኺሉ ዝመፅእ ዘሎ ኣካል ስለ ዝኾነ ኣብ ምድሪ ብክውንነት መልክዕ ኣብ ሚድያ መፂኡ መግለፂ ተዋሂቡ ናይ ብሓቂ እቲ ነገር ብክውንነት ለቢሱ ዝመፀሉ ኩነታት ሓፂር ኣይክኸውን ዝብል እምነት እዩ ዘለኒ። እዚ ከዓ መስርሕ ስለ ዝኾነ ኣብታ ናይ ረድኤት ግን ድሮ ኣፍ ደገ ከፊታ ኣብ መንጎና ከስርሓና ዝኽእል ፅሑፍ ተዳልዩ ህዝብና ከዓ ካብ ሰዓት ናብ ሰዓት ትንፋስ ይመውት ኣሎ እንዳተባህለ ኣውያት መፅእ ስለ ዘሎ እታ ቀዳማይ ተሰርዐት ንሳ እያ እምበር ንኩሉ ነገር ብዝከኣለና መጠን ካብቲ ናይ ኣነነት ዝበሃል እቲ ናይ ማሕበራዊ ኣተሓሳስባ ናይ ግልኻ ናብቲ ናይ ጥሙርን ውሁድን ዝኾነ ዓይነት ኣገባብ ንምእታው ኩለንትናዊ ዓይነት ምድላው ጌርና ናብ ህዝቢ ንምቕራብ ድልዋት ኢና ዘለና ዝብል እምነት ዘለኒ። ንሱ እዩ ከዓ እቲ እሙንተይ። ተስፋ ገብር መሊሰልካ ኸውን ሓውና ዮሱፍ። ሙክታር ኣለኻ ዶ? የስ ኣለኹ ኣለኹ። ኩሎም ሃብቶም ኣመስጊኑ ኣሎ፣ ኣቶ ዩሱፍ እውን ኣመስጊኖም ኣለዉ። ስለዚ ካልእ ዝውሰኽ ሕቶ የብሎምን ማለት እዩ። እሞ ሕጂ ክንሰግር ናብቲ ካልኣይ ፕሮግራም። ሙክታር እታ ሽሙ ኣብያትኒ፣ ንእሽተይ ክዛረብ ዶ ኣብያትኒ፣ ኢደይ ሓፍ ምባል ኣብያትኒ እታ ሽሙ። ጴጥሮስ ዲኻ? እወ። ለዋ ድዩ ዘለኻ ካብኣ ሕቶ? ኖ፣ ሕቶ እየ። ኦኬ፣ እሞ ሕራይ በዓል ሕቶ። ወላዲቶ ከማን። ኦኬ። እቲ ናተይ ኣረኣእያ ዝነበረ ከምሲ ዝበሎ ጆርጅ ዝበሎ ኣነ እውን እከብ እየ ኣብቲ ናይ ምሕጋዝ ኣድቫይስ ምሃብ ገለ እምበር ክሳብ ክንድዚ እኳ ቅልፅም ኣለና ክብል ኣይኽእልን እየ። ሕጂ ዘሎ ግን እንታይ ኣነ ዝደፍኣላ ዝነበርኩ ምስቲ ከም በዓል ብርሃነ እቲ ቅልፅም ዘለዎ ናይ ገንዘብ ዘለዎ ብሕልፊ ይኣክል ሓደ ዓብዪ እንተኣሽሙ ማሕበር ኣቂሙ ነይሩ ብዙሕ ገንዘብ ዘለዎ። ስለዚ እዚ ዝወሃሃደሉ ኩነታት ኣሎ ዶ? ኣነ እውን በዚ ምስ ዶክተር ብርሃነ ተዘራሪበ ነይረ፣ ምስ ሙሉ ብርሃን እውን ኣፋሊጠዮ። በርከዚ ሙሉ ብርሃን ዝገበርዎ ዓብዪ ስራሓት ኣሎ ኣብ ሆላንድ። እዚኦም ናይ EU ፅርግያ ንማሳዋ ዝወፅእ ንኢትዮጵያ ክሰርሕሎም ከለዉ እቶም ንፅርግያ ዝሰርሑ ዘይክፈሉ ዋርሳይ ይከኣሉ ሃገራዊ ኣገልግሎት ስለ ዝኾነ ጠጠው ክብል ኢሎም ተማጊቶም ኣብ ቤት ፍርዲ ስጋዕ ዝበፅሑ ኮይኖም ዝተዓወቱ እዮም በዓል ሙሉ ብርሃን። ሄለን ድማኒ ከም ቼር ኮይና ብዙሕ ስራሕ ትሰርሕ እያ። ሄለን ኪዳነ ናይ HMD። ሕጂ ብዝኾነ ሕቶይ እንታይ እዩ፣ ተዓዊትካ ዶ ምስቶም ዓበይቲ ናይ ገንዘብ ክሳይ ዘለዎ? ምክንያቱ እዚ እንተ ደኣ ተወሃሂዱ እዚ ዝግበር ዘሎ ግብራዊ ዓቢ ነገር እዩ። ኩላህና ርኢናዮ፣ ብፍፁም ብሓቂ ብሓቂ ዘደንቕ እዩ። እሞ ፅቡቅ ዝኣመሰለ ናይ ስራሕ ኣገባብ ክፍጠር ይከኣል ዶ ወይ ተፈጢሩ ዶ? ምናልባት እዛ ንብርሃነ እውን ቁሩብ ትምልከት ትኸውን ትኽእል እያ። ስለዚ እሳ እታ ሕቶ ኣበይ ደረጃ በፂሑ ኣሎ እቲ ሓቢርካ ናይ ምስራሕ? ዝወዲአ ኣለኹ። የቐኒልና ከዓ ንብዙሕ ምናለ። ዶክተር ብርሃነ እንተዝመልሳ ፅቡቅ ነይሩ። ምክንያቱ እቲ ኤግዛክትሊ ምሳና ስለ ዘሎ ድሓን እቲ ሓደ ሓደ ግዜ ከዓ ምልእ ዶክተር ኣለካ ዶ ወይ ኣቡና ይሕደጎም? ዶክተር ብርሃነ ሰምዕ ኣለኻ? እወ ተረዲእኒ። ሓንቲ ሕቶ እወ። እዋ፣ ትንኽፍክፍ ኣቢልናዮ ነርና እንዲና ዓንተወይ ጴጥሮስ። ተረዲእና ኣድላይነት ሓቢርካ ናይ ምስራሕ ከም መደብ ተታሒዙ ጀሚርናዮ ኣለና። ሰለስቴና። ይገርም፣ ይገርም። Eritrean Humanitarian Organization፣ ኤርዳ፣ ሱርባና፣ ሓደ ሓበራዊ MOU ጌርና ናይ ሓባር ስራሕ ጀሚርና ኣለና። ብንእሽቶይ ኩልና ንፈልጦ ኣብ ሰሜን ጎንደር ዘጋጠመ ኩነታት፣ ህዝብና ከም ደቂ በረኻ ብሸፋቱ እንዳተሃድኑ ዝነበረሉ ኩነታት፣ ኣብ መወዳእትኡ ከዓ ኣብ ሓደ ተኣኪቦም ብስብቆ ህይወቶም ዘሕልፍሉ ዝነበሩ ኩነታት ነይሩ እዩ። ነዚ ኩነታት እዚ ክንብድህ ኢልና ጥምረት ጌርና ስራሕ ጀሚርና ኣለና። ኣትሊስት ምግቢ እኳ ክረኽቡ ክኢሎም እቶም ብስብቆ ዝነብሩ ዝነበሩ። ካብኡ ንላዕሊ ክንሓልፍ እሞ፣ ከምዛ ጆርጅ ደጋጊሙ ዝበላ፣ ካብኡ ንላዕሊ ክንሓልፍ እሞ ኩሎም ኣካላት ክዓስልዎ እቲ ጉዳይ ሓደ ዓቢ ጥርናፈ ጌርና ኣድማዒ ዝኾነ ስራሕ ክንገብር እዩ እቲ ሕልምና ዘሎ። ስለዚ በዚ ኣጋጣሚ እዚ እውን ነታ ፃውዒት ክንደግማ ንደሊ ጀሚርና ኣለና። ሰማዕቲ ኩልኹም ኣብቲ ጉዳይ እቲ ክትሳተፉ፣ ከምዚ ደጋጊምና ዝበልናዮ ህዝብና ኣብ ሕማቕ ኩነታት እዩ ዘሎ። እዚ ተረዲእና ኢና ከዓ እቲ ጥምረት ፈጢርናዮ ዘለና እሞ ዕሰሉና። ሓቢርካ ምስራሕ ቅልፅም እዩ። እሱ እዩ ከድምዓና ዝኽእል። ከምኡ እውን ክርስਾዕ ዘይብሉ በቲ ናይ ጥብቅና ስራሕ እውን ከምኡ ብፆትና ተጠርኒፎም ነቲ ናይ ጥብቅና ንስደተኛታት ክሕለቑ ተጠርኒፎም ኣለዉ። ሓደ ማሕበር እዩ፣ ጥራሕ ኣብ ክልተ ስለ ዝተኸፍለ እዩ። እቶም ብጥብቅና ዝሳተፉ፣ እቶም ኣብ ባይታ ዝሳተፉ ኢልና ከፋፊልናዮ ስለ ዘለና እምበር፣ ሓደ ከም ማሕበር ዝቖምናዮ መስርሕ ኣሎ። ስለዚ ጽቡቕ ኣንፈት ጀሚሩ ኣሎ። ናይ ህዝቢ ድጋፍ የድልዮ እዩ። ስለዚ ኩልና ተረዲእና ንድፍኣሉ ነቲ ጉዳይ። እዚ እየ ክብል ዝኽእል። ጆርጅ ወስኸለይ፣ ካሕሳይ እውን ኣሎ ካብዚ፣ ሚስተር ጂ እውን ኣለኻ። ኣማን እውን እንድሕር ኣሊ ኮይኑ፣ ክሳብ ሕጂ እንድሕር ኣሊ ኮይኑ፣ ኣማን ይትባረኽ። ቁሩብ ዕድል ተትህብዎ እውን ጽቡቕ እዩ። ታንክ ዩ። የቐንየልና ብርሃነ፣ ጽቡቕ ጽቡቕ መጀመርታ እዩ እናልኩም፣ ብጣዕሚ ጽቡቕ። የቐንየልና። ሓው ኣስፋሃ። ኦኬ፣ ሓው ኣስፋሃ ወፂኡ ኣሎ መስለኒ። እሞ እንድሕር እዞም፣ ጆርጅ ትውስኾ ተዘ ይህልወካ ዶ ወይ? ኣነ ቁሩብ፣ ኦኬ። ዶክተር ወደይ። ኦኬ፣ ኣቶ ካሕሳይ። ኣብቲ ጉዳይ ስለ ዘለና፣ እቲ ትማሊ እንታይ ተገይሩ ዘይኮነስ ንፅባሕ እንታይ ክግበር እዩ እቲ ቀንዲ ክነተኩሮ ዝግባኣና። እዚ ናይ ሎሚ ኣኼባ ብጣዕሚ ኣገዳሲ ነይሩ። ምክንያቱ ናይ ምትእምማን ዝፈጥር እዩ ነይሩ። ምትእምማን ከየጥረኻ ዝስራሕ ነገር የለን። እዘን ሰለስተ ማሕበራት እዚኣተን ኣፍ ደገ ከፊተን ድሮ ናብ ሳልሳይ ጉዕዞ መሪሸን ኣለዋ። እንታይ ማለት እዩ? ናብ ሳልሳይ ጉዕዞ በብዓቕመን ዘወፈየኦ ሰልዲ ስለ ዘሎ ካብ ነፍሰን ይጀምራ ስለ ዝተባህለ ድሮ ከምዚ ዶክተር ብርሃነን ጆርጆ እውን ኣካል ናቱ ኮይኑ ዝኸይድ ዘሎ ሰለስተ ግዜ ናብዞም ውፁዓት ናይ ብስብቆ ተደይ ኮይኑስ መግቢ ዘይረኽቡ ዝነበሩ ኣብ ፀገማት ዝወደቑ ንክልተ ግዜ ብወከልቲ ብምርድዳእን ብምቁፅፃርን ዝኸድናዮ ከይዲ ኣሎ፣ ዕዉት ነይሩ። ሕጂ ከዓ እቲ ናይ ቀለብ መንገዲ በቲ UNHCR እውን ክዋሳእ ስለ ዝጀመረ፣ ንሕና እቲ UNHCR ከምልኦ ዘይክእል ናብ ሕክምናዊ ወገን እውን ሰብ ሞያ ኣጋጢምና ሊስታ ናይቲ ህፁፅ ናይ ረድኤት ፈርስት ኤይድ ሄልፕ ዝብልዎ ኣገዳሲ ዝኾነ ወፍሪ ንሳልሳይ ግዜ ተበጊስና ኣለና። እዚ ሓደ ዓብዪ ኣብነት ኣብ ቀረባ ግዜ ናብ ህዝቢ ወሪድና ናይ ህይወት ኣድሕን ወፈራ ክንከይድ ስለ ዝኾንና፣ ነዚ ተጀሚሩ ዘሎ ከምቲ ዶክተር ብርሃነ ዝበሎ ኣብ ክልተ ግሩፕ A and ግሩፕ B ተባሂሉ፣ እቲ ግሩፕ A ኣብ ናይ ኣድቮኬቲቭ፣ ኣብ ናይ ጥብቅነት ኣውያት ናብ መላእ ዓለም ዘለዋ ድርጅታት ናይ ሰብኣዊ መሰላት፣ ሃሎ፣ ስማዕ ኣሎ? ስማዕ ኣሎ ዶ? ወ፣ ቀፅል። ዝኸደሉ መንገዲ፣ እቲ ካልኣይ ግሩፕ B ዝበሃል ከዓ ኣብ ባይታ ነዞም ህይወት ኣድሕን ዝብል ወይ ከዓ ኣፈርክቡ ዝበሃል ናይ ረድኤት መንገዲ ድሮ ሰለስተ ጉዕዞ ከይድናዮ ኣለና። ስለዚ ኩልና ከምዚ ሓው ቴድሮስ ክብሎ ዝፀንሐ ኩልና ተሓባቢርና ምትእምማን ኣጥሪና ኣብ ባይታ ተግባራዊ ንምግባር ኣብ ንጎየሉ ዘለና ናይ ኩልና ተሳትፎ፣ ናይ ኩልና ኣጂቴሽን፣ ናይ ኩልና ምትሕብባር ስለ ዘድሊ ነዚ ጀሚርናዮ ዘለና ካልኦት ክሓብሩና ኣፍደጊኡ እውን ክፉት ስለ ዝኾነ ኩለን ኣብ ባይታ ዘለዋ ማሕበራት፣ ብተግባር ዝኸዳ ዘለዋ ማሕበራት ክሳተፍኦ ኣፍደጊኡ ክፉት ስለ ዝኾነ፣ በዚ ኣጋጣሚ ክንገልፆ ከለና ናይ ኩልና ምትሕብባር ጥራይን ጥራይን ጥራዩ ንህዝብና ተዛሪብና ከነድምዕ፣ ሃሪምና፣ ተዛሪብና ከነድምዕ፣ ተዛሪብና ከነስምዕ፣ ሃሪምና ከነድምዕ እንኽእል እሞ፣ በዚ ኣጋጣሚ ከይድናዮ ዘለና ናይ ምትእምማን ዝመሰረቱ ሓበራዊ ስራሓት ስለ ዝጀመርና ክትዓስሉና በዚ ኣጋጣሚ እዚ ደጋጊምና መፀዋዕታ እንዳቕረብና ኢና። የቐንየለይ። ኣነ ንእሽተይ ክውስኽ ዶ ሙክታር? ያ፣ ኦኬ። ኣስፋሃ ኣለኻ ተመሊስካ? ኦኬ፣ ቀፅል ሚስተር ጂ። ሕራይ፣ ኣማን ተዝህሉ ኣማን ክዛረብ ቅድሚያ ምሃብኩ። እንድሕሪ ዘይሰምዓና ኣሎ፣ ኣብ መገሻ እዩ ዘሎ። ንሱ እውን ኣባል ናይዛ ማሕበር እዩ። እንታይ ክብል ይደሊ፣ ምእራም ዘይኮነስ ምትዕርራይ። ሰለስተ ኢና ማሕበር ኢሎም ኣወሓሒዶምና። ልዕሊ ሰለስተ ኢና። ኣብ ክልተ ደረጃ ስለ እቲ ኣጀማምራ ሲ ብርኽ ዝበለ ኣጀማምራ እዩ። ሓንቲ ጃንጥላ ገዛ ወይ ከዓ እዚ ኣምብሬላ ገዛ ናይ ኩልና ንህዝብና ንብፃሕ ብዝብል እቲ ናይ ጥብቅናን ፈለማ ኩልና ብሓደ ኢና ነርና እሞ፣ ድሓር ግን ኣብ ክልተ ንምንታይ ደይንኸፋፍሎ? እቲ ምኽንያቱ ከዓ እቶም ናይ ኣብ ባይታ ዝሰርሑ ኣብ ረሊፍ ማለት እዩ ፍልይ ዝበለ ስራሕ ኣለዎም። እቶም ኣብ ኣድቮካሲ ዘለዉ ከዓ ብፍልይ ዝበለ መገዲ፣ ግን ኣብ መጨረሻ ግን ኩልና ሓባራዊ ብሓደ። ስለዚ ሲ ካብ ሰለስተስ ሞር ንበዝሕ። ናትና ኦርጋናይዜሽን ኣብኡ ኣሎ። እዚ ናይ በዓል ሙክታር ንባዕሉ ኣብኡ ኣሎ። እቶም ካልኦት እውን ኩሎም ኣብኡ ብዙሓት ኣለውና። ካብቲ ዝገርመኩም ለንቅነ ነዚ ጎስጓስ ክንገብር ኢልና ንዳላስ ምስ ከድና፣ ብዘገርም ኣስተርእዮ ካልኦት እውን ደድሕሬና መፂኦም ክሓቱ፣ በቲ ብኡ ዝገበሮ ኣያና ዳክተር ብርሃነ ብዝገበሮ ዘረባ ናይ ጎስጓስ ዘደገርም እዩ። ብቐሊሉ ሰለስተ ዝተፈላለዩ፣ ክልተ መናእሰይ እየን፣ ሓንቲ ከዓ ደሓን ካባና ፀቢቓ ትንእስ ኦፍ ኮርስ፣ ግን እዚአን ካሊእ ይትረፍ ወላ እንተዓሊምኩምና፣ ወላ ኣብዚ ጉዳያት እቲ ናይ ወረቐት ከመይ ጌርካ ሕጋዊ ንኹን፣ ብሕጋውነት መገዲ ከመይ ጌርና ከም ንሕወስ፣ ኣብ ሊብያ ጆርጅ ይፈልጣ ይኸውን ነይሩ። ሓንቲ ካብ ካናዳ ጓል 18 ዓመት እያ ነይራ። ኣብ ሊብያስ ንመን ይፈልጡ ተልካ ካብ ጆርጅን ካብ ሚስተር ጂን ንላዕሊ ንዓ እዮም ዝፈልጥዋ። ከም ዘዲኦም ክድወል ተኮይኑስ ናብኣ ይድውሉ። ምክንያቱ ፅባሕ እዚአን ንዓና እውን ክቕበላና ዝኽእላ እዚ ስራሕ እዘን መናእሰያት እየን። ሕጂ ካብ ሕጂ ድሌት ሃልይዎም ክፅምበሩ እውን ዝደልዩ ተለዉ መገዲ ነናድየሎም፣ ኣብቲ ስራሕ ከዓ ንክኣትዉ ብዝብል እዩ። ስለዚ እቲ ኣድማዕነትና ዓብዩ፣ ሃረርታና expectation is big። እዚኦም ኣብዚ ዘለዉ ኣብ ባይታ ዝሰርሑን ኣብ ኣድቮካሲ ከዓ ብዙሓት ኢና። ንሕና እንድሕር ዘይገበርና እዛ ስራሕ ኣብ ወላ ሓንቲ ተኸይድና እያ። ፅቡቅ ገይሩ ተረዲእና ኣሎ ኩነታት ናይ ሃገርናን ናይ ህዝብናን። በዚ መንፀር ከዓ ኣብ ሕድሕድና ክንረዳዳእ ንኽእል፣ ክንጋገ ንኽእል፣ ሕድገት ከዓ ክንገብር ንኽእል። እቲ ዝበለፀ ሓውኻን ዓርክኻ እንታይ እዩ ኢሎሞ፣ መንፈዓትካ ጥራይ ዝፈልጥ ኣይኮነን፣ ድኽመትካ እውን ክፈልጥ ኣለዎ። ንምንታይ? ብዙሕ ስራሕ ዘድምዖ እንዳሃለወኒ ብንእሽተይ ነገር ክሰጎኒ የብሉን፣ ክቀይመኒ እውን የብሉን። ብዙሕ ስራሕ ሓቢርና ንክንሰርሕ እንዳተደጋገፍካ፣ እንዳተሓጋገዝካ፣ እንዳተሰማማዕካ ስለ ዝኾነ ነዚታት እውን ብዙሓት ኣያታት ኣብ ዘለዉ ንሶም ይረዱና፣ ንሕና እውን ብድሕሪኦም ኮይንና ብዙሕ ዘድሊ ነገራት ንክንገብር እዩ። ኣብዛ ሰዓት እዚኣ በብውልቂ ብዙሕ ተገይሩ፣ ግን ብውልቂ ዝግበር ስራሕ ክደጋገም ይኽእል፣ ብዙሕ ኮንፊዥን ክፈጥር ይኽእል። ብሓባራዊ እንተጌርካያ ግን ዓቢ ሓይሊ ትፈጥር ኢኻ። እዛ ሓይሊ ትብል ንሕና ንሓያሎ ግዜ ተሰዊራትና ነይራ እያ። በብሸነኽካ እትገብሮ ነገር ንዓኻ ጥራይ ድዩ? ከምዚ ናይ ሓባራዊ ቃልሲ ናይ ሃገር ሲ ኣብ ሃገር ዳኣ እታ ባንዴራ ትከል እምበር ኣብ ናትና ኦርጋናይዜሽን ኣብ ካንሸሎና ኣይትከልን እያ። ኣብ ሃገርና ስለ ትትከል ሃገራዊ ስራሕ ንሰርሕ፣ ንህዝብና ክንዕንግል ተልና ናይ ህዝባዊ ስራሕ ንሰርሕ ብሓበራ መገዲ ማለት እዩ። ስለዚ እዚ ብጣዕሚ ኣገዳሲ ስለ ዝኾነ እዚ ተጀሚሩ ዘሎ ኣንፈት ዓብዩ ኣገዳሲ እዩ። ቅድሚ ሕጂ ፈተና ነይርዎ እዩ። መይቢ ለባማት ኣይተሓወስዎን ነይሮም እዮም። ኣብዚ ሰዓት እዚ ግን እታ ትሬን ኦልሬዲ ፍርቂ መገዲ ተጓዒዛ ኣላ። ጠጠው ዘብላ ድጎታ የለን። እንታይ ደኣ ንቕድሚት ንኽንከይድ ሞር ምርድዳእን ሰባት እውን ዝዓስሉላ መገዲ ብስራሕና፣ እቲ ስራሕና እንድሕር ኣድማዓይ ኮይኑ ከምዚ ሕጂ ሓንቲ ስራሕ ጀሚርና ኣለና፣ ኦፕሬሽን ዳባት ትብል ማለት እዩ። ንሳ ባዕላ ክትዛረብ ክንገብራ ኣለና። ካብኡ ስጉምትታት ሒዝና ከዓ ናብ ካልእ ንኸይድ። ፍቕሪ በይ ተጀሚሩ ይኮነን ኣበይ ተወዲኡ? ንሕና ንደሊ ኣወዳድኡ፣ ኣወዳድኡ ዕምባባ ዝቕበለና፣ ኣወዳድኡ ንሰባት ንስሕበሉ፣ ኣወዳድኡ ፍቕሪ ስኒትን ምርድዳእን ነእትወሉ ክኸውን ስለ ዘለዎ፣ በዚኣ እንዳበልኩ እቶም ሰለስተ ዝብሉ ዘለዉ ኣይፋልን፣ ካብኡ ንላዕሊ ኣለዉ። ኣብ ናይ ባይታ ዝብል ጥራይ እዮም ዘዕልሉ ዘለዉ እምበር፣ ኩሉ ግዜ ኣብ ጎኖም ኣለና። ሓባራዊ ስራሕ ከዓ ሓቢርና ኢና ንገብር ዘለና። ክንበርትዕ ክብለኩም ይደሊ። ኣይኮነን ዶ? ሓቅኻ ገብረ ሓወይ፣ ሓቅኻ። ይቕሬታ፣ ይቕሬታ። እወ፣ ብኦፐሬሽን ዳባት ኢና ንፍለጥ፣ ብዙሓት ኢና። ሓቅኻ። ጥራሕ ኣብቲ ብስብቆ ተባሂላ ስለ ዝተላዕለት፣ እቶም ኣብ ባይታ ንዋሳእ ዘለና ስለ ዝጠቐስናያ ኢና እምበር፣ ብኦፐሬሽን ዳባት ንፍለጥ ብዙሓት ኣካላት ኢና ዘለና። ልዕሊ 13፣ 14 ንኸውን ኢና። ኣብዚ ኣጋጣሚ ሓንቲ ደቂቃ ሃበኒ ኣስፍሃ ሓወይ። ቁሩብ ናይ ምስጋና ቃል ከቕርብ። ኣብ ዳላስ ተሳቲፈ ነይረ ኣብ ኣኼባ፣ ኣብኡ ዘቕረብክዋ እዮም ጠቓቒሾማ በዓል ሚስተር ጂ። ኣብኡ ዘጋጠመ ሕውነታዊ መንፈስ መስተንክር እዩ ነይሩ። ነዚ ጀሚርናዮ ዘለና ከዓ ዘበራትዕ ኩነታት እዩ ነይሩ እሞ፣ ንብጾት ብዙሕ ከመስግኖም ፈቱ። ይቐንየለይ ኩልኹም ኣብኡ ዝነበርኩም ኣሕዋት፣ ስለቲ ክብረታዊ ኣተሓሕዛኹም፣ ሕውነታዊ ስራሕ ዘካየድናዮ። ኣብዚ ሕጂ ምሳና ኣለዉ፣ ኣብቲ ግዜ ዝተሳተፉ ዕድል ክትህቦም ተስፋ ገብር። ንበዓል ክፍለ ማርያም ሓረስታይ እንተልዩ ዕድል ሃቦ። እወ፣ ግና ካብ ዓንተ ወይ ጠጠው ዘበልናዮ ኣሎ ሓደ ሳምሶንግ፣ ብናይ ሳምሶንግ ናቲ ሞባይል ዝኣተወ ሓውና ካብ ካይሮ፣ ንዑ ሕጂ ዕድል ክንቦ ሰጊርናዮ ከማን ምናልባት ከይብለና። ያ፣ ናብኡ ክነኸይድ። ሳምሶንግ ካብ፣ ኦኬ፣ ናባኻ ሕጂ። ሶሪ፣ ተሓዘና ቁሩብ ክሳይ ጌርናካ። ሰጋጊርናካ። ጸገም የለን። ዳርጋ ናይ ኩላትና ክስታይ እዩ፣ ኩሉ ሓደ እቲ ሓሳብ። ሕራይ። ዝኾነ ብጣዕሚ ሕጉስ እየ ምስ ዓበይቲ ደካትራን ምሁራትን ዓበይቲ ኣሕዋተይ፣ መዘነይ፣ ምንኣሰይ ከምዚ ገርና ናይ ሓባር ብዛዕባ ዘሎ ጸገማት ህዝብና ክንረዳእ ብምብቃዕና ኣዝየ ሕጉስ እየ። ኣነ ብሓቂ ንጆርጆ ኣብ ማሕበራዊ መራኸቢ እየ ፈሊጠዮ። ብኡ መሰረት ከዓ ንሕና እውን ኣብቲ ጸገም ናይቲ ህዝቢ ንሳተፍ ስለ ዘለና፣ ብኣካል ኣብቲ ባይታ ስለ ዘለና፣ ዘሎና ጸገማት ክነካፍሎ ክኢለ። እሱ መን እየ ኣነ ድሕሪ ባይታይ ኩሉ ኣየበለን፣ እንታይ ይሰርሕ ከም ዘለኹ ጥራይ እዩ ዘገድሶ። ብኡ መሰረት ከዓ ብቐጥታ ኣብቲ ዘሎ ጸገማት ምሳና ክተሓባበር ክኢሉ። ካብቲ ናይ ካይሮ ክጠቕሶ ዝጸንሐ ሕጂ በዚ ንሕና ነመሓላልፎ ዘለና መንገዲ ክስታያት ዝግበር ዘሎ እዩ። ብኡ ኣቢሉ ከዓ ምስ ናይ ይኣክል ዝሓለፈ ናይ ኮሮና ግዜ እውን ኣራኺቡና፣ ብመንገዲ ጆርጆ ኢና ተራኺብና። ኣጋጣሚ ምስ ዶክተር ብርሃነ ኣብቲ ግዜ ኢና ተፋሊጥና። ጽቡቕ ዝነኣድ ክስታያት ኣብቲ ናይ ኮሮና ክስታያት ዝነበረ ጸገም ኣውያት ናይቲ ዘሎ ህዝቢ ሰሚዖም ደሓን ዝኾነ ሓገዛት ተበርኪቱ እዩ ናብቲ ናይ ኮሮና ግዜ። ስለዚ ሓቢርካ ትሰርሖ ስራሕ ኩሉ ግዜ ምናልባት ሰፊሕ ርእይቶ ከይኣቱ እሞ ኣብ ታህዋካ ይመስል። ሓቢርካ ትሰርሖ ስራሕ ኩሉ ግዜ ኣወንታዊ ክስታይ ክምፅእ ዝኽእል። እንሻላህ ንመፃኢ ካብ ዝዓበየ ስራሓት ክስራሕ ተስፋ ይገብር። ንሕና ካብቶም ተፀበይቲ ኢና፣ ኣብቲ ባይታ ኣሎና፣ ግን ኣብ ኢድና ዝሓዝናዮ ነገር የለን። ኩሉ ግዜ ብሓገዝ ንስኻትኩም ትገብርዎ፣ እቶም ማሕበራት፣ ዓበይቲ ማሕበራት ትገብርዎ ሓገዛት ገርና ኢና ከዓ ነቲ ኣብ ባይታ ምሳና እናኣልዮ ህዝቢ ንብዓቱ ክነንቅፀሉ ንኽእል። ስለዚ ካብዚ ብዙሕ ክስታያት ከብል ኣይደልን። ብጣዕሚ ናይ ሎሚ ክስታይ ግን ዝያዳ ሞራል፣ ዝያዳ ኣበርቲዕና ንክንሰርሕ፣ ዝያዳ ተዋሂድና እቲ ግቡእ ዝኾነ ሓበሬታ ክንህብ ዝያዳ ዘተባብዓኒ ምሸት ኮይኑ ረኺበ ኣለኹ። የቐንየለይ። የቐንየልና ክቡር ሓው። ሽምካ መን ኢኻ? ሳልሕ ዝበሃል። ሳልሕ፣ የቐንየልና ክቡር ሓው ሳልሕ። እሞ ናብ ዓወትና ቅድሚ ምስጋርና ክቡር ሓው ጆርጆ፣ ምናልባት ኣብዚ ክበሃል ዝፀንሐ እተቕርቦ ሓሳብ ወይ ከዓ ትህቦ ክሳይል መመላእታ ኣለካ ድዩ ዋላስ ክንሰግር ናብ ዓወትና? ንእሽቶ ክውስኽ፣ ሓውና ሳልሕ እቶም ሃንደበታዊ ኣብ ሶሻል ሚድያ ሰሚዕኒ፣ ኣነ ሳልሕ እበሃል፣ ንባዕለይ ስንኩል እየ። ንባዕሉ ብሕማም ዝተፈላለየ ሽግራት ዘለዎ ሰብ፣ ኣነ ግን ዓቕመይ ክገብር ዋላ በዚኣ ትሪኣ ዘለኻ ዊልቸር እየ ዝኸይድ፣ እንካ ረኣያ ኢሉኒ። ሕጂ ብዊልቸር እዩ ዝኸይድ። እዚ ክዛረበና ፀንሐ ሓውና እዩ ዝዛረብ ዘለኹ። ከምዚ ዝገብሩ ኣካላት እንታይነቱ ነጊሩስ፣ ኣነ ከም ዝኣመሰልኩ በቃ እታ ዓቕመይ ክገብር እየ ተበጊሰ ዝበለኒ ሰብሲ ዓይነይ ክሓስየሉ ዘይክእል ኤርትራዊ ምዃኑ ጥራሕ ተበጊስካ እንታይ ኢኹም ትገብሩ ጥራሕ ኢለ። እዝን እዝን ኣሎ፣ እዋ ቤት ትምህርቲ ክንከፍት ደሊና ክግበር ኣለዋ ተባሂላ። ስለዚ እታ ቤት ትምህርቲ ባና ኣብ ትሕቲ ኤርትራን ካልቸራል ሰንተር፣ ኤርትራዊ ባህላዊ ማእከል ዝበሃል ኣብ ግብፂ ትእለ፣ እታ ኣቐዲመ ብቪድዮ ዘርኣኹኹም ሓውና ሳልሕ ኣብ ምድሪ ኮይኑ ነቲ ነገር ክግበር ኣለዎ ስለ ዝበለ ክገብሩ ዝኽእሉ ሰባት እሞ ከዓ እንታይ ዓይነት ሰባት ምዃኖም ነጊሮምኒ ንባዕሎም እቲ ናቶም ባክግራውንድ ሽግር ዘለዎም ክግበር ኣለዎ ተባሂሉ ኣብቲ መጀመርታ ዓመትን ገለን ክሳብ 17,000 ዶላር መፂ መስለኒ። ሕሰብዎ ግን ዘይነበረ ገዛ ንብረቱ ገለ መሊኡ ካልእ ማልእ ካልእ ማልእ ካልእ ማልእ ጎዮም ተጓዮም ባዕላቶም ናይ ጉልበት ስራሕ ሰሪሖም ነዛ ቤት ትምህርቲ እዚኣ ክውን ገይሮማ። ሎሚ ቤት ትምህርቲ ባና ተባሂሉ ባዕላቶም ዝኣልዎ ዘለዉ። ነቲ ንዕኡ ይኮንኩ ዝዛረብ ዘለኹ። ልክዕ ሳልሕ ንባዕሉ ብከምኡ ዓይነት እንዳተኣለየ እንዳበለ ከሎ ብሕማም እንዳተሰቀየ ሓደ ሓደ ግዜ ናይ ሕክምና ረድኤት ዝስእነሉ ኩነታት እንዳሃለዎ ከሎ ካልኦት እዞም ኩሎም ኣብ ቪድዮ ከርእየኩም ዝፀናሕኩ ምስጋና ዝገልፁ ዝነበሩ በዓል ዓሊ ይኹን ዋላ እቶም ካልኦት፣ እታ ህፃን ይኹን ካልኦትን ካብ ኤርትራ ዝመፁ ንሕክምና ዝደልዩ UNHCR ኣቓልቦ ዘይገበረሎም ብናቱ ኣውያት ይመፅእ ነይሩ። ስለዚ ኣብ ግብፂ ዝነበረ ሕክምናዊ ኣገልግሎት ብፍላይ እቲ መጥባሕቲ ናይ ሓደ ሰብ ክሳብ 13,000 ዶላር ዝወደእ መጥባሕቲ እዩ ተኻይዱ። እቲ ከብዱ ተቐዲዱ ዝነበረ ካብ ኤርትራ ዝመፀ ወዲ 7 ወርሒ ብማሕበር ተራድኦ ሕክምና ክረክብ ዘይከኣለ ብካንሰር ተሳቂዩ ኩሊቱ ከማን ዘልገስሉ ግን ህይወቱ ዝሰኽዐ ሎሚ ዕሸል መንእሰይ ከም ሰብ ኮይኑ ጠጠው ኢሉ ዘሎ ብሓውና ዝስደድ ዘሎ ኣውያት እዩ። እንታይ ኢና ንገብር ዘለና? እታ ጸለውቲ ናይ ምዃን እያ ተገድሰን ዘላ። እታ ኣገልግሎት ንገብራ ጥራሕ ኣይኮነን። ማሕበር ተራድኦ ብምንታይ ክሰምዕ ይኽእል ዝበሃል እቲ ሜላ፣ እቲ ሚንስ ክንፈጥሮ ስለ ዘለና፣ እቲ ኣገዳሲ ንሱ ጎኒ ጎኒ ዝኸይድ እዩ። ስለዚ ደጊመ ደጋጊመ ምስጋና ንዓኣቶም እምበር ንዓና ኣይኮነን። ምክንያቱ ንሳቶም ከምዚ ዓይነት ሰባት ኮይኖም፣ ከምዚ ዓይነት መስዋእቲ ዝኸፍሉ ዘለዉ ሰባት እሞ ንሕና ደኣ ደይ ቃል ክንከውን፣ ኣጆኹም ክንብሎም፣ ከነተባብዖም እምበር፣ እቶም ቀንዲ ኣብ መሬት ኣለይቲ ኮይኖም ኣብነታውያን ዝኾኑ ዘለዉ፣ ልዕለይ ሪኮግኒሽን ዝወስዱ፣ ልዕሊ ዝኾነ ይኹን ንሳት እዚኣቶም እዮም። ስለዚ ክትፈልጥዎ ኢለ እየ፣ እንታይ ዓይነት ሰባት እዮም ኣብ ምድሪ መስዋእቲ ዝኸፍሉ ዘለዉ፣ ቁርብ ስእሊ ምእንቲ ክህልወና ኢለ። የቐንየለይ። የቐንየልና ክቡር ሓው ጀርጆ። እሞ ንዓወትና ሓረስታይ ናባኻ እያ ሕጂ። ኦኸላ ዕድል ዶ ክትበኒ? እወ፣ ናባኻ እያ። ኦኬ፣ ናብ ሑሴን። እወ፣ እወ፣ ሕራይ። ሳልሕ፣ ሳልሕ። ሳልሕ፣ እወ፣ ሳልሕ። ኣነ ከይህወኽ ኢለ እኮ የሕፅር ኣቢለያ። ጠብዓን ምናልባት ግዜ ክሕዘልኩም ኢለ እየ። ኣነ ጠብዓን እቲ ከምቲ ዝበሎ ጆርጆ ናይ ወዲ 7 ወርሒ ህፃን ቆልዓ ካንሰር ዝሓመ ካብ ኤርትራ ዝመፀ ሓንቲ ትፈልጦ ኣይነበረትን። እንታ ሒዛቶ ዝመፀት በጋጣሚ ኣብቲ ቦታና መፅያ ኩነታታ ስለ ዘበለኒ ከዓ ካልእ ኣብ ኢደይ ዝሓዝክዎ ነገር ስለ ዘየለ ናብ ጆርጆ እየ ደዊለ። ስእልን እቲ ናይ ፀብፃብ ናይቲ ሕክምና ክስታያትን ኦፐሬሽን ከም ዘድልዮ ርኢና፣ እቲ ናይ ካንሰር ክስታይ ከዓ ሕክምና ከም ዘድልዮ ክስታይ ኣቢልና ብቐጥታ ልኢኽናዮ። ብቐጥታ ከዓ ጆርጆ መልሲ ሂቡ እዩ። እቲ ቆልዓ ሎሚ ወዲ 3 ዓመትን ገለን ኮይኑ፣ 7 ወርሕን ኮይኑ ኣሎ። ሓውዩስ ድሮ ኣዲኡ ካብ ኒዮ ሒዛቶ ዝመፀት ድቂ ካልኣይ ቆልዓ ወሊዳ። ኣጋጣሚ ብኡ ዝተላለየና ኣብዚ ቀረባ ግዜ EHO ዝሰራሕናዮ ፕሮጀክት ነይሩ፣ ሓፂር ፕሮጀክት። ሰብኣያ ነታ ኣደ እታ ህፃን ዝሓወየ ድሕሪኡ መፂኡ ዓመትን ካልእ 2 ዓመት ገይሩ ብዚ ድሮ ኣብቲ ስራሕ ምሳና ይሰርሕ ኣሎ ኣብቲ ናይ ማሕበር። ፋኒኤል ሽሙ ዶክተር ብርሃነ እውን ኣላሊና ነርና። ኣብዚ ቀረባ ግዜያት ምስ ዶክተር እውን ካልኣይ ሰሪሕና ነርና ናይ EHO ፕሮጀክት ነዞም ህይወት ኣድሕን ካብ ሱዳን ዝመፁ ማለት እዩ። ካልእ ናይ 2 ዓመት ህፃን ናይ ልቢ መጥባሕቲ ዝተገብራ ልዕሊ 8,000 ዶላር ተኸፍላ ብመንገዲ ጆርጆ ኣውያ ዝገበርናዮ ክስታይ ዝመፀ እዩ። እቲ ናይ መጥባሕቲ ዝተፈላለየ ካልእ እውን ኣጋጣሚ ኮይኑ ናይ ክስታይ ኣይበለን ህፃን ዝሞተ ፓራላይዝ ዝኾነ ህፃን ነይሩ ወዲ 4 ዓመት። ንዕኡ እውን ግቡእ ምክንኻንን ብግቡእ ሓገዝን ተገይሩሉ እዩ። እንተኾነ ናይ መዓልቲ ክስታይ ኮይኑ ብህይወቱ የለ እቲ ህፃን መይቱ እዩ። ብዙሕ ነገራት ኢና ክስታያት ምስ ጆርጆ ዋላ እዚ ናይ መካይን ናይ ስፍየት መኪና ብመንገዲ ጆርጆ ዝመፀና እዩ። ኣብቲ ማሕበር ክስታይ ተኸፊቱ ዘሎ እዩ። እዚ ቤት ትምህርቲ እውን ሎሚ ልዕሊ 200 ተምሃሮ ሒዙ ኣሎ። ሕጂ ገና ኩሉ ግዜ ይጅመር፣ ምስ ጀመረ ከዓ ከመይ ከም ዝቕፅል ከዓ ናይ ኩሉ ምስታፍ የድልዮ እዩ። ኣነ ኣብዚ ሰፊሕ ክርስትያናት ክኣቱ ስለ ዘይደለኹ እምበር ከም ዝበሎ ጆርጆ ኣብ ብዙሕ ነገራት ኢና ቀፃሊ ንራኸብ ነርና። ከም ዝበልክዎ ምስ ዶክተር ብርሃነ እውን ብሰናይ ተግባር ኢና ኣብ ማሕበራዊ ኣገልግሎት ኢና ተላሊና። ሕጂ እውን ነዚ ተስፋ ንዝመፅእ ግዜ ተስፋ ዝህብ ኣኼባ እዩ። ብጣዕሚ ደስ ዘብል ምሸት እዩ። ሕጂ እውን የቐንየልና። የቐንየልና ክቡር ሓው። እሞ ንዓወትና ሓረስታይ ናባኻ ማይክሮፎን፣ ሶሪ፣ ዓቕሊ ጌርካ ተፀበኻና። ፀገም የለን፣ ፀገም የለን። ካብ ነንሕድሕድ ዝሓለፈ ተመክሮ እንዲና ንሰምዕ ዘለና። ብፍላይ ንሓው ጆርጅ ካብቲ ብቃላቱ ንላዕሊ ዘረዳእኒ እቲ ኣካላዊ ስምዒታቱ የንብብ ነይረ። ሕሉፍ ሓሊፉ ካብ ኩርሱ ተኣልዩ ዝህቦ ዝነበረ ምልክታት እኹል መግለጺ እዩ። እንድሕር ብባህሪኡ ሰብ ሰብኣዊ ኮይኑ ንሰባት ከም ዝግደስ እኹል መሰጅ ክርዳኣኒ ክኢሉ። ታንክ ዩ ሓው ጆርጅ። ንሕና ኩላህና እዞም ኣብ ዘለናስ ከምዛ ንእሽተይ ዓለም ኢና። ካብ ኣሜሪካ፣ ካብ ኤውሮጳ፣ ካብ ኣፍሪቃ፣ እንድዒ ካብ ኣውስትራልያ ኣለውና ድዮም የብልናን ኣይፈልጥን እምበር፣ ዳርጋ ንእሽተይ ዓለም ኣቑምና ኣብዚኣ ከለና ማለት እዩ። ብኻልእ ኣዘራርባ ንእሽተይ ኤርትራ እውን ኣቑምና ኣለና ክብል እደፍር። እዚ ኩሉ እዚ ተመክሮታት በቢ ሸነኹ ዘሎ ኸኣ ዓቢ ተመክሮ፣ ሃብታም ተመክሮ። ግን እንታይ ዕዮ ገዛ ርኢ ኣለኹ? እዞም ተመክሮታት እዚኣቶም ክእከቡን ክእነቡን እሞ ጽባሕ ኣብቲ መጻኢ ኤርትራ ሓደ ዓንደ ወርቂ ዝኾነ ሰነድ ክግበር ከም ዘድሊ ይረኣየኒ ኣሎ። ስለዚ እዞም ተመክሮታት እዚኣቶም ብምዕቡል ኣገባብ ክእርነቡን ሓደ ንዑ ዝግደስ ትካል ክግበረሉን ኣገዳሲ ኮይኑ ይረኣየኒ። ካልእ ከምቲ ሓው ሚስተር ጂ ዝበሎ፣ እወ ብዙሓት እዮም ኣብዚ ምንቅስቃስ እዚ ነጢፎም ዘለዉ፣ ሓቂ እዩ። ኣነ እውን ንዓ ክብል ምስ በልኩ ጽቡቕ ኣሪምዋ ኣሎ። ዶክተር ብርሃነ እውን ኣስዒብዋ። እንታይ እቲ ኣመጻጽኣ ብፍላይ ነቶም ኣብኡ ዝነበርና ከሸግረና ዝኽእል ሓደ ጽላል ኣሎ። ኣብቲ ጽላል ሓንሳእ ኣሰምብሊ ንብሎ፣ ሓንሳእ ጽላል ንብሎ፣ ብዝተፈላለየ ምኽንያታት ዝነጥፉ ማሕበራትን ውልቀታትን ደገፍትን ዘለዎ ኮይኑ እሞ ክልተ ታስክ ፎርስ ይቁም ተባሂሉ። እቲ ክልተ ታስክ ፎርስ እቲ ሓደ ጥርዓናት ናብ ዓለምን ናብ ከባቢን ዘቃልሕ፣ እቲ ሓደ ከዓ ብኣካል ተዋፊሩ ህይወት ዘድሕን ተባሂሉ ምስ ተኸፋፈለ፣ ሰለስተ ኣሕዋት ናብቲ ህይወት ኣድሕን ተጓዮም ራይት ኣወይ። እቶም ካልእ ኣካላት ከዓ ነቲ ናይ ጥርዓን መሰላት ክገብሩ ተመዲቡ። ስለዚ ኦቨርኦል ክንሪኦ ከለና ብዙሓት ኢና፣ ዕንትር ዝበለ ዓይነት እዩ። እሞ ብደረጃ እቲ ኣብ ባይታ ዝነጥፍ ዘሎ ናይ ሰለስተ ኣሕዋት ጥራሕ ዘይኮነስ ናይ ኩሉ ከም ሓደ ጽላል ክረአ ከሎ ብርክት ዝበለ ቁጽሪ እዩ ንምባል እዩ። ካልእ ከምቲ ዶክተር ብርሃነ ዝበሎ ኣብ ዳላስ እውን ተሳቲፍና ነርና። እቲ ኣብ ዳላስ መሳተፊና ከዓ እዚ ትካል እዚ እዩ፣ እዚ ጽላል ንብሎ ዘለና እዩ ንክንሳተፍ ማለት ሲ ዝኾነ ብደገ ዝግበር ከምቲ ዓንተወይ ዝበልክዎ ናይ ስደተኛታት ጉዳይ እዩ። I don't care, it could be ብርጌድ ንሓመዱ፣ it could be ይኣክል፣ it could be political organizations። ግን ኣብ ደገ ኮንካ ስጋ ዝገበርካ ቀዳማይ ቦታ ናይ ስደተኛ ጉዳይ እዩ። ኣብ ናይ ሲምፖዚየም ዳላስ ከዓ ነዚ ናይ ስደተኛታት ጉዳይ ቦታ ክሕዝ ኣቐዲሙ ብተሓተተ መሰረት ቦታ ተዋሂብዎ። እዚ ጽላል እዚ ከዓ ሰባት ናብኡ ክሳተፉ መዚዙ ማለት እዩ። ዶክተር ብርሃነ ሓደ ካብኣቶም እዩ። ሚስተር ጂ ሓደ ካብኣቶም እዩ። ኣማኑኤል ይትባረኽ ሓደ ካብኣቶም እዩ። ኣነ ክፍለ ማርያም ሓረስታይ እውን ሓደ ካብኣቶም እየ ማለት እዩ። ንሕና ኣብኡ ምስ ከድና፣ ካልኦት እውን ኣለዉ፣ ባይ ዘ ወይ፣ በብመንገዶም ዝተሳተፉ። ይኹን እምበር እቶም ኣርባዕተ ዝተለኣኽና ግን ከም ሓደ ኣካል ኮይንና እንዳተራኸብና ከመይ ጌርና ኢና ነዚ ጉዳይ እዚ መልእኽትና ነብፅሕ ኢልና ተመያይጥና፣ ከምቲ ከነብፅሖ ዘለና ጌርና፣ ዲዛይን ጌርና ኣቕሪብና። ናይ ብሓቂ እቲ መልእኽትና ምሕላፍ ጥራሕ ዘይኮነስ ባህላዊ ቃልሲ እውን ኣካይድና ኢና ክበሃል ይከኣል። ኣብኡ እንታይ ማለት እዩ? ከምዚ ኩላህና ንፈልጦ ዝዓበናሉ ንዓበይቲ ኣያታትካ፣ ኣቦታትካ፣ ኣዴታትካ፣ ኣብሻታትካ ተኽብር። እቶም ዓበይቲ ከዓ ነቶም ንኣሽቱ ኣስተምህሮ ይኾንዎም፣ ኣያታት ይኾንዎም። ኣብ ዳላስ ከዓ ልክዕ ከምኡ ኢና ጌርና። ኩላህና ዋላ ርእይቶ ተሃለወና ሓደ ቃል ኮይንና ኢና ንቐርብ። መልእኽትና ብሓደ ቃል ጌርና ኢና ነሕልፎ። ነዚ ከዓ ኣያናን ሓውናን ዶክተር ብርሃነ ከሕልፎ ኣለዎ ኢልና ብሓንጎፋይ ተሰማሚዕና ኣሕሊፍናዮ። ዶክተር ብርሃነ ከዓ ካብ ተጸባናያ ንላዕሊ ገይሩ ብባህላዊ ኣገባብ ምቕራቡ ነቲ ገዛ ክሳብ ሓፍ ኢሉ ነቕነቕ ዘብሎ ብጣቓዒትን ገለን ርኢኹሞ ኣለኹም ኣብቲ ቪድዮ። ካብኡ ሓሊፉ እውን እቲ መንእሰይ ነዚ ምስ ረኣየ ኣብ ብቕንያቱ ክብሪ ናይ ኣያታቱ፣ ክብሪ ናይ ኣቦታቱ፣ ክብሪ ናይ ተመክሮታት ከኽብር ተዓዚብና። እዚ ከዓ እቲ ባህላዊ ቃልሲ ተኻይዱ እዩ ኢለ ክዛረብ ዘድፍረኒ። ካብኡ ሓሊፉ እንዳኸድና እውን ኣብ ምእላይ ዝነበረና ግደታት በብሸነኽና እውን ቀሊል ኣይነበረን፣ በብዓቕምና። ኣብ መወዳእታ እውን መዚንና ከመይ ተዓዚብናዮ፣ ከመይ ረኺብና ኢልና እውን ኮፍ ኢልና ተዛሪብና። እቲ ዝረኸብናዮ ጽማቕ ከዓ ናብቲ ዝለኣኸና ኣካል ወይ ትካል ጽላል ቀሪብና ብጽማቕ እዚ ነጥብታት እዚ ኢልና ኣብሪህና ከም ኣብኡ ዝወዓሉ ጌርና ነቶም ኣብኡ ዘይነበሩ እሞ ዝለኣኹና ኣብሪህና ብኡ መልክዕ ኩላህና ሓደ ኣካል ኮይንና ማለት እዩ። ዝነበሩን ዘይነበሩን ሲ ብሓደ ሚዛን ናይቲ ሲምፖዚየም ከመይ ከም ዝነበረ ኣንቢብና ማለት እዩ። ተናቢብና። እቲ ብሓባር ክንከዶ ኢልና ዝኣመምናዮ ከዓ እንዳበርትዐ፣ እምነት እንዳፈጠረ ክኸይድ ርኢናዮ። ኣብኡ ከለና ጥራሕ ኣነ ንባዕለይ ናይ ሰለስተ ሰባት ተገዳስነት ኣሕዲሮም ኢንፎርሜሽን ሃቡና ብዛዕባኹም እሞኒ ጆይን ክንገብረኩም ኢና ዝበሉ ኣለዉ ማለት እዩ። ብፍላይ ከምዚ እዞም ኣሕዋት ክጠቕስዎ ዝጸንሑ፣ እዚ ጎስጓስ ኣብ ዝግበረሉ እዋን ከምዚኦም ዝኣመሰሉ ዝስዕቡናን ዝሕወሱናን ክህልዉና ምዃኖም ኦልሬዲ ተገንዚብና ኣለና። ምስዚ ኩሉ እዚ ዓቕምታትን ክእለታትን ከድልየና እዩ። ገንዘብ ኣነ ኩሉ ግዜ ኣብ ካልኣይ ቦታ እየ ዝሰርዖ። ምኽንያቱ እቲ ኣክሽን ድሕሪ ደኣ ኣብ ሓቂ ዝተመርኮተ ኣክሽን ኣርኢኻ፣ ኤርትራዊ ለጋስ፣ ርህሩህ፣ ሃያብ እዩ። ስለዚ እቲ ዘድልየና ዘሎ ዕዮ ገዛ እንታይ እዩ? ሓቃዊ ተግባራዊ ስጉምቲ እንድሕር ደኣ ኣንጸባሪቕና፣ እቲ ገንዘብ ዝበሃል ክርከብ ይከኣል እዩ፣ እቲ ምትሕብባር ዝበሃል ክርከብ ይከኣል እዩ። ስለዚ ኣብዚ ሓቀኛ ተግባር ኣብ ንትግብረሉ፣ ክኢላታትን ዓቕምታትን ዘለኩም ኣያታት፣ ኣሕዋት፣ ኣሓት፣ ምትሕግጋዝ ዘድልዮ ጉዳይ እዩ እዚ። እዚ ጥራሕ ንስደተኛታት ምርዳእ እውን ኣይኮነን ዕላምኡ። እንታይ ደኣ፣ ነቲ ሓሪምና ዘሎ ሓቢርካ ምስራሕ ዝበሃል፣ ሓቢርና ንሰርሕ ከም ዘለና ንባዕሉ ኣስተምህሮ እዩ። ንመንእሰያትና ኹን ንኹሉ ካልእ ኣካላት ናይ ሕብረተሰብና መልእኽቲ ንሰድድ ኣለና። ኣነ በይነይ ሰሪሐ ኣየውጠኹን። ዶክተር ብርሃነ በይኑ ሰሪሑ ኣየውጠየን። ሚስተር ጂ በይኑ ሰሪሑ፣ ጆርጅ በይኑ ሰሪሑ ከምቲ ዝድለ ኣይኮነን። እንድሕር ኩላህና ብሓባር ኮይና በቢ ዘለና ክእለትን ዓቕምን ሰሪሕና ግን ጥራሕ ናህና ዓቕምታት ዘይኮነስ ካልኦት ዓቕምታት እውን ክውሰኹና እዮም ዝብል ኣስተምህሮ ወይ ከዓ መልእኽቲ ኢና ነመሓላልፍ ዘለና። እዚ ከዓ ነቶም ፖለቲካዊ ጉዳያት ዘካየዱ ናይ ኤርትራ እውን ዓብዪ መልእኽቲ ኮይኑ እዩ ዝስምዓኒ። ስለዚ ነዞም ከምዚኦም ዝኣመሰሉ ጉዳያት ንምክያድ እዚ ጀሚርናዮ ዘለና ጽላል ኣብ ምዕዋቱ ብዙሕ እንጽበዮ ዓቕምታት ካብ ህዝብና ኣሎ ኢለ እየ ዝኣምን። ኣነ ንባዕለይ ካብ ኤርዳ ዕድሜና ሙሉእ ኣብዚ ጉዳይ እዚ እየ ተቓሊሰ። ይኹን እምበር ከምቲ በይንና ኮይንና እነፍርዮ ዘይኮነስ፣ ሕጂ ምስዞም ኩሎም ኣሕዋት ኣብዚ ዘለውን ዘየለውን ብሕጂ ዝመፁን ኮይንና ግን ተዓፃፃፊ ውፅኢታትን መኽሰባት ዝርከበሉ ቃልሲ ክግበር ይከኣል እዩ ዝብል እሙንቶ ኣለኒ እሞ፣ ናብዚ ከወስደና ዝኽእል ዓይነት ጥበብን ክእለትን ኣምላኽ ይሓግዘና። ተሓጋጊዝና እንተሰሪሕና ከዓ ክንገብሮ ንኽእል ኢና ዝብል እሙንቶ ኣለኒ። ዕድል ዝሃብኩምኒ የቐንየለይ። ኣብ ከምኡ ፀፅቡቕ የራኽበና። ኣብዚ ዝመፅእ ዘሎ ጎስጓስ ወይ ኣውያት ናይ ህዝብና ከዓ ምትሕጋዝኩም ኣይፈለየና ክብል እደሊ። የቐንየለይ፣ ወዲአ ኣለኹ። ፀኒዕኩም ዝሰማዕኩምኒ። የቐንየልና ክቡር ሓው ንዓወት ሓረስታይ። እሞ ምስለኒ ዳርጋ ሕጂ እቲ ለበዋታት እውን ተወዲኡ እዩ ዝመስል ዘሎ። ናብ ምዕፃው ገፅና ከይከድና ከለና መጀመርያ ንጋሻና ምናልባት ኣብቲ ኩሉ ዝቐረበ ሓሳባት ከም መዕፀዊ ክበና ዝኽእል ተኮይኑ ዕድል ክቦ፣ ብድሕሪኡ ከዓ ናብ ዶክተር ብርሃነ። ጆርጆ ኣለካ ዶ? እወ ኣለኹ። Thank you። እሞ መደምደምታ ናባኻ ክነብላ። የቐንየለይ። I think እንታይ እዩ ንድሕሪት ክመልሰኩም፣ ታሪክ ህይወተይ ክነግረኩም ከለኹ ልዕለይ ኣብነታውያን፣ ልዕለይ ዝተፈላለየ ዓይነት ብድሆታት ዝሰገርኩም፣ ነናትና ታሪክ ዘለና፣ ግን ኣብቲ ዝሓለፍናዮ ታሪክ ኣብ ውሽጥና ኣትዩ፣ ኣብ መንፈስና፣ ኣብ ደምና ኣትዩ ገለ ንኡስ ተበግሶ ከግብረካ ዝኽእል ምልክታት ወይ ከዓ ንሳቶም እዮም እቲ ናይ ሰናያዊ ነገር ዘግብሩና። ሕጂ እዚ ኩሉ ክንዛረቦ ፀናሕና፣ እዚ ኩሉ ክንደግሞ ፀናሕና፣ እዚ ጌርና እዚ ጌርና ክንብል ፀናሕና ዘይኮነ፣ ንሱ ንዓና ከም መምሃሪ ድኾነ ክብለና ኸውን፣ ምናልባት ሓይሊ ክህበና፣ መተባብዒ ክገብረልና፣ ብድሆታትና ዋላ እኳ እቲ ኩሉ ዝገበርናዮ መዕለቢ ዘይረኸበ ከበድቲ ብድሆታት ከም ዘለውና ኣብ ግምት ኣእቲና፣ ካብዛ ሕጂ ዘለናያ ምዕራፍ ዝሓሸ ሒዝና ኣገልግሎት ንህበሉ፣ ድምፂ ህዝብና ንኾነሉ፣ ፅልዋ ንፈጥረሉ፣ ትርክታ ህዝብና ነንብበሉ፣ ክውንነት ለቢስና ናይ ብሓቂ ንስለ ህዝብና ጠጠው ከም ዝበልና ብኩለንትናዊ መልክዕ ስእሊ ዘለዎ ክውንነት ከንርእዮ ንኽእል፣ ክንገብረሉ ንኽእል ባይታ ነዚ ሒዝናዮ ዘለና ክድንፍዕን ክሕይልን ዘለዎ ኩነታት እዩ። እቲ ድሌት ህዝብና ስለ ዝተረዳኣና፣ ቃንዛ ህዝብናን ምረትን ስለ ዝተረዳኣና፣ ክልተ ነገራት ክጠቅስ እየ። እቲ ሓንቲ ከይንርስዖ፣ ኩላትና ብዝተፈላለየ መልክዕ ኤርትራዊ ሕልናን ፍቕሪ ህዝብናን ስለ ዘለና፣ ኣሕዋትና ተኣሲሮም 21 ዓመት ፍርዲ ቤት ዘይረኸቡ፣ ዝሳቐዩ ዘለዉ፣ ሞይቶም ዶ ኾኑ ክንብል ከለና፣ ንሕና ኣብ ዝኾነ ህሞታት ናይ ጉዕዞ ናይ ህይወቶም ዘጋጥመና ዘሎ፣ ክሳብ ኣብ መዓስከራት ንረኽቦም ዘለና፣ እቶም ውላድ ደቅሲ ተኣሲሩ ዘሎ ደቂ 1 ዓመት፣ 2 ዓመት ዝገበሩ፣ ዘይቆፀሩ፣ ኣብቲ ግዜ እቲ ኣቦና ኣበይ ኣሎ እንዳበሉ ፀኒሖም ኣብ ጉዕዞ ህይወቶም ኣዲኦም ዝሞተት፣ ንሳቶም ግን ሎሚ ኣደዳ ስደተኛታት ኮይኖም፣ ማንም ረዳኢ ዘይብሎም፣ ሰማዒ ዘይብሎም፣ ገሊኦም ኣብ መዕቆብ ስደተኛታት ንረኽቦም ኣለና። ገሊኦም ከዓ ኣብቶም ጎረባብቲ ሃገራት ከይዶም ደብዳቤ ፅሒፎም ክነግሩና ከለዉ፣ ኣብ ውሽጥና ዘሎ ቃንዛ ነንሕድሕድና ከነንብቦ ኢለ እየ ዝደግሞ ዘለኹ። ስለዚ ሽግርና ኣይተወደአን። ሆይ ሆይታ፣ ዳንኬራ ንዝኾነ ይኹን ብድሆታት ህዝብና መዕለቢ ክገብረሉ ከም ዘይክእል ፈሊጥና ተበግሶ ክንወስድ ኣለና። እዚ ዝብለኩም ዘለኹ ናይ ሓንቲ ስድራ ቤት ጥራሕ ኣይኮነን። ብብዙሓት ጉዳያት ኣቦኣ ካብ ስራሕ ንገዛ ክመፅእ እንዳበለት እንዳተፀበየት ከላ፣ ኖ ኖ፣ ሆስፒታል ከይዱ ተሃሪሙ እሞ ተባሂሉ ኣብኡ ምስ ከደት ግን ኣቦኹ መይቱ እዩ ዝተባህለት ህፃን ዝነበረት ሎሚ ስደተኛ ኮይና እያ ዘላ። እፈልጥ እየ ቆልዑት ልክዕ ከምዚ ዓይነት ብድሆታት ኣጋጢምዎም፣ ወዲ 1 ዓመትን ወዲ 3 ዓመትን ከለዉ ኣቦኦም ተኣሲሩ፣ ክሳብ ሎሚ ካብቶም ሃለዋቶም ዘይፍለጡ ኮይኑ፣ ንባዕሎም ኣዲኦም ስኢኖም ስደተኛታት ኮይኖም ኣብ ጎረባብቲ ሃገራት ዘለዉ ዕሸላት እዮም ዘለዉ። ካብ ዜሮ ይኮናን፣ ሓደ ሓደ ግዜ ስምዒትና ግንፍል ይብል እሞ፣ ግን ነዊሕ ብድሆታት ስለ ዘለና ንባዕልና ከይተፃወርና ኢና ንዓኣቶም ከመይ ጌርና ክንክእሎም ዝብል ከዓ ኒሕ ስለ ዝሰርዓካ፣ ንስለ ህዝብኻ ኩለንትናዊ ዓይነት ሓልዮት ዘበገሶ ኣለና። ኣጆኹም፣ ተወሓደስ ብቴሌፎን ኢና ንረኽበኩም ዘለና። ዓቕሚ ዘይብልና እዛ 100 ዶላር እያ ዘላትና እምበር፣ ኣጆኹም፣ እንተወሓደ ነቶም ማሕበር ተራድኦ እቲ ኣውያት ትፅሕፍዎ ዘለኹም ከነብፅሓልኩም ኢና ክንብሎም ከለና፣ ስለዚ እዚ ዝመፅእ ዘሎ፣ እዚ ኩላትኩም ክተብሎ ዝፀናሕኩም፣ ጆርጅ ንሰለስተ ፅንሕ ስለ ዘልዓለ ዘይኮነ፣ ኣቐዲመ እንታይ ኢለ ነይረ? መሓውራት ዝትከል፣ ተበግሶ ዝወስድ፣ ኣብ መወዳእትኡ ነዚ ክውን ጌርና ናብ ህዝብና ክንመፀሉ ንኽእል ኩነታት ተጀሚሩ ስለ ዘሎ፣ ብመድረኽ ኣብ ምድሪ ምስ መፀ ክንሪኦ ኢና ዝበልኩ፣ ነቲ ሓደ ከይግልል፣ እቶም ፕሮግራምስ ክስርዑ ግብራዊ ኮይኖም ናብ ህዝቢ ክወርዱ ስለ ዝደለኽዎም እምበር፣ ኩላትና ኢድን ጓንትን ክንከውን፣ ንሱ እዩ ዕላማና፣ ንሱ እዩ ሃንቀውታና። እታ ካልኣይቲ፣ ንፈልጥ ዶ ኣብ መዓስከር ትግራይ ዘጋጠመ ካብ መዕቆቢ ስደተኛታት ናብ መዕቆቢ ስደተኛታት ብድሆታቱ ዝፈላለይ፣ 10 ደቂ ኣንስትዮ ሞይተን። እዞም ኩሎም ኦርፋነጅ ቆልዑት ኣብቲ መዓስከራት ኮፍ ኢሎም በቦኦም ተሓብሒቦም ኣብ ቪድዮ ዝወፅእ ዝነበረ ቴንዳ እንድሕር ሪኢኹሞ ማይ ዝኣትዎ ዝነበረ ዝጭንጉዖ ዝነበረ ነቲ ማይ ቆልዑት ሒዙ ሓደ ካብኣቶም። ስለዚ ነየና ኢና ንቃለስ ዘለና? ናይ ብሓቂ እዞም ሰባት እዚኣቶም ኣቓልቦ ናይ ማሕበር ተራድኦ ረኺቦም ዶ? ክንድዚ ዓይነት ብድሆታት ይሰግሩ ምህላዎም ንዓና ክስቆረና ክኢሉ ድዩ? ገንዘብ ደጋጊምኩም ክትዛረቡ ጸኒሕኩም፣ ካልኣይ እዩ ኢልካዮ። ለባም ዘረባ ንሱ እዩ። ሕልናዊ ተበግሶ እዩ መጀመርታ ክስዕረና ዘለዎ። ፍቕሪ ህዝብና እዩ መጀመርታ ንቕድሚት ከምጻና ዘለዎ። ጎኒ ንጎድኑ ኢድን ጓንትን ኮይና ሕልናና ስዒሩናን ገቲኡናን ንቕድሚት ክንሕዘሉ ንኽእል መንገዲ ከድልየና ናይ ግድን እዩ። ኣብ መወዳእታ ፍቕሪ ህዝብና ዘብለና ዘሎ ንከንቱ ኣይኮነን። ሕልናና ገቲኡና፣ ሓልዮት ስለ ዘለና፣ መሰረታዊ ሽግር ናይ ህዝብና መስተርሆት ከይረኸበ ዋሕዚ ስደተኛታት ደው ኣይብልን እዩ ስለ ዝበልና፣ ብሆይሆይታን ዳንኬራን ዝፍታሕ ሽግር ከም ዘይብልና ስለ ዝኣመንና፣ ማይ ህይወት ኤርትራ ዝብል ፕሮግራም ኣቑምና፣ ፊቸር ፕሮግራም ከኣ ኢልናዮም። እንታይ ማለት እዩ? ሽዱሽተ ዞባታት እንድሕር ኣለውና፣ ናብ ሽዱሽተ ዞባታት ናይ ኩዕታ ማይ ክንገብር ድሌትናን ሃንቀውታናን እዩ። ሕልምናን ድሌትናን እዩ። ናህና ኣይኮነን እቲ ድሌት፣ ድሌታት ህዝብና እዩ። ይገበር ኣይገበር ብዘየገድስ ድሌታት ናይ ህዝብና ከነማልእ ድሉዋት ምዃንና ሎሚ፣ ጽባሕ፣ ድሕሪ ጽባሕ መላእቲ ናይዚ ኣበጊስናዮ ዘለና ሰባት ኮንኩም እውን ክግበር ከም ዘለዎ ወትሩ ካብ ምዝራብ ጠጠው ኣይትበሉ። ካልኣይ፣ for Disabled and Senior Citizens Housing Program ዝብል ኣለና። ናይ ዝሰንከሉን ዝተሸገሩን ዝሸምገሉን ወለድና ብዝተፈላለየ መልክዕ ገዝኦም ዝባደመ፣ ዓይኖም ዓዊሮም ረዳኢ ዝሰኣኑ ወለዲ ክብሪ ዘድልዮም፣ ዲግኒቲ ዝግብኦም፣ ሪኮግናይዝ ክንገብሮም ዝግብኣና፣ ከነገልግሎም ዝግብኣና፣ ኣብ ደሓን ዝኾነ ቦታ ከነስፍሮም ዝግብኣና ሎሚ ማንም ረዳኢ ዘይብሎም ዜጋታት እዮም ዘለዉና፣ ኣቦታት እዮም ዘለዉና፣ ወለዲ እዮም ዘለዉና። ስለዚ ነፍሲ ወከፍ ኤርትራዊ ካብ ሆይሆይታ ወፂና ክውንነት ለቢስና ንስለዞም ህዝቢ እዚኦም ክንሓስብ እንተ ደኣ ኮይና፣ ዋላ ሎሚ ኣይገበር ክግበር ከም ዘለዎን ድሌታት ናይ ህዝብና ንምምላእ ዝበሃል ፕሮግራም ክንሰርዕ ሎሚ ዝስራዕ ደኣ እምበር ጽባሕ ዝግበር ኣይኮነን። የስ፣ ስንክሳር በዚሕና ኣሎ። የስ፣ ሓጹራት ከፊኡና ኣሎ። የስ፣ ብዛዕባ ህዝብኒ ጽንጽንታ ዘይብሉ ካብ 2000 ጀሚሩ ወይ ከዓ 2018 ናይ ሰላም ዳንኬራ ኣብ ዝግበረሉ ዝነበረ ህሞት ንሓንቲ ለውጢ ኣብ ህዝብና ዘይረኣናሉ ኩነት ተፈጢሩ እዩ። ዋሕዚ ስደተኛታት ነቲ ኩነታት ናይ ሰላም ተባሂሉ ዳንኬራ ክግበር ከሎ፣ ካብን ናብን ክኽየድ እንከሎ፣ ዋሕዚ ስደተኛታት ወሲኹ ደኣ እምበር ከቶ ንድሕሪት ኣይወሰኸን፣ ኣይጎደለን። ስለዚ ህዝቢ ኤርትራ ኣብ ሙሉእ ዓለም ዘለኻ፣ ትማሊ ወዲ 25 ዓመት ኮይነ ናብ ስደት ክመጽእ ከለኹ፣ ሎሚ ወዲ 50 ዓመት ክመልእ ውሑዳት ኣዋርሕ ዝተርፈኒ ዘሎ፣ ነዚ እውን ኣብ ግምት ኣእቱ። ስለዚ እዚ ሎሚ ብስምዒት ተሃንዲዱ መንእሰይ ናይ ብዙሓት ነገራት ዝገብር ዘሎ፣ እታ ዝመላላእ ዝበሃል ሰንሰለት ዝሓለፈ ታሪኽ ክንፈልጥ ኣገዳሲ እዩ። ዝተሓለፈ ብድሆት ክንፈልጥ ኣገዳሲ እዩ። ድሌትን ዕላማን ሃንቀውታን ምህላው ማሕበረ ኮም ኤርትራውያን ኣብ መላእ ዓለም ሰረታት ናይ ህይወትና እዮም። ኣብ ደገ ንሃሉ፣ ኣብ ውሽጢ ንሃሉ፣ ድሌታት ናይ ሕብረተሰብና፣ ባህልና ዝዕቀበሉ፣ ሓቀኛ ስእልና ነርእየሉ፣ ብኻልእ ዓይነት ጽልዋታት ዘይንፍለጠሉ መሰርሆ ዘለዎ ኤርትራዊ ሓልዮትን ተበግሶን ካብን ናብን ዝፈላለይ ነገር ኣይኮነን። ስለዚ ነዚ ግምት ኣእቲና ኩለንትናዊ ሓልዮትን ተበግሶን ክንገብር ደኣ እምበር ብኣነነት ዝተላዕጠጠ፣ ብሩመርስ፣ ብበለካ ለኽዓካ ዝበሃል ኣብ ነንሕድሕድና ዘተሃራርም ዓይነት ሰንሰለት ኔው ንበሎ። ኣተሓሳስባና ክንቅይር ካባና እዩ ዝጅምር፣ ካብ ቤትና እዩ ዝመጽእ። ኢሂን ሚሂን ዝበሃል ፍቕርን ስኒትን ክንሓዝል ናይ ኩላትና እዩ። ኣሕዋተይ፣ ልዕሊ ዝኾነ ይኹን ዓብየ ስለ ዝኾንኩ፣ ለቢመ ስለ ዝኾንኩ ኣይኮንኩን ዝዛረብ ዘለኹ። እቲ ብድሆታት ናይቲ ዕሸል መንእሰይ ትማሊ ተወሊዱ ኣብ ምንታይ ብድሆታት ይሓልፍ ከም ዘሎ ንሪኦ ዘለና ግን ቀሊል ነገር ኣይኮነን። ካብ ሱዳን እዚ ብድሆታት ናይ ውግእ ስለ ዘጋጠመን ናብ ሱዳን ክኸዳ ኢለን ተበጊሰን ከብቅዓ ኣብ መንገዲ ተጨውየን ኣብ መንገዲ ሰሃራ ዝሞታ ደቂ ኣንስትዮ ብጾታዊ ዓመፅ እኮ ኣለዋና እየን። ነዚ ሬሳ እዚ ክሳብ ሕጂ ከደቅሰን ዘይከኣለ ንዕኡ ዝረኣያ ረድኤት ዝሰኣና ሰባት ደቂ ኣንስትዮ እኮ ኣለዋና እየን። ዓለም ክትሰምዓና እንድሕር ኮይኑ ንኩሉ ዓይነት መንገዲ መሓውር ክንተክል ዓለም ክትሰምዓና ብዝኽእል ኣውያት ክንገብር ደኣ እምበር ንበይንና ተሓፂርና ክንተርፍ ስለ ዘይኮነ እቲ ናይ ዲፕሎማስያዊ ስትራክቸር ኣተሓሕዛ ክህልዎ ኣለዎ ዝበልናዮ መስተውዓልቲ ንኹን፣ ትሕትና ንልበስ፣ ኣብነታውያን ንኹን፣ ዓቕምና ንምግባር ተበግሶ ንግበር፣ ንህዝብና ነድሕን፣ ዋልታ ንኹኖ። እዚ ሎሚ ተተኺሉ ዘሎ ኣብነታዊ እቶም ክልተ ዓበይቲ ብዕድመ ልዕሊ 70 ዓመት መፂኦም ይኣክል እኮ ኢና ክንብሎም ነይርና። ኣገልጊልኩምና ኢኹም፣ ኣብነት ሂብኩምና ኢኹም፣ መርኣያ ኮንኩምና ኢኹም፣ እዕርፉ ንስኻትኩም ክንወስዶ ኢና እኮ ኢና ክንብሎ ነይርና። ኣበይ ኣለና? ስለዚ ክቡራት ኣሕዋት ሎሚ ሓደ ምዕራፍ ናይ ቻፕተር ዓፂና ካልኣይ ቻፕተር ክንሕዝ ክንግደድ ኢና። ብድሆታት ህዝብና መዕለቢ ክሳብ ዘይረኸበ ኣብ ውሽጥና ኣብ ደገን ኮይንና ንኩሉ ዓይነት ብርሰታት ካብ ወረደና ኩለንትናዊ ዓይነት ተበግሶ ክንገብር ከዓ ናይ ኩላትና ሓላፍነት እዩ። ደጊመ ደጋጊመ የቐንየለይ። የቐንየልና ክቡር ሓው ጀርጆ። ካሕሳይ ደጎ ኢድካ ሓፍ ኣቢልካ ኣለኻ። እወ፣ ኣብ መዛዘሚ ብጣዕሚ እየ ዘመስግነካ ዕድል ዝሃብካኒ። ሎሚ ምሸት ብጣዕሚ ስምዒት ዘንቀሳቕስ፣ ደቂሱ ዝነበረ ዘበራብር ኣኼባ ምንባሩ፣ ካብቲ ኩሉ ጽቡቕ ነገራቱ ዝረኣኽዎ፣ ንኩሉ ኤርትራዊ፣ ምኽንያቱ ኤርትራ ሓንቲ ምልእቲ ሃገር ክትከውን እንተ ደኣ ኮይኑ፣ ኩሉ ኣካላት ናይ ሕብረተሰብ ክሳተፎ እንከሎ፣ ርዱእ እዩ ንኩልና። ሙኽታር ወደይ፣ ሳልሕ፣ ካልኦትን ክሰምዕ እንከለኹ ብጣዕሚ እዩ ደስ ኢሉኒ። ምኽንያቱ ሓንቲ ህልውቲ ኤርትራ ክንገብር እንተ ደኣ ኮይንና፣ እሞ ናይ ሰብ ሕልና እንተ ደኣ ሃልዩና ኮይኑ፣ ብፍላይ ኣብቲ ናይ ረድኤት ኣለናካ ክንብሎ እንተ ደኣ ኮይንና ህዝብና፣ ብዘይ ዝኾነ ይኹን ዓሌት፣ ኣፈላላይ፣ ወገንነት፣ ሃይማኖት፣ ብማንም ተኣምር ጸላኢና ሓደ ስለ ዝኾነ፣ ፈታዊና ኸዓ ወይ ራህዋና ኸዓ ሓደ ስለ ዝኾነ፣ ብዝከኣል መጠን ዘይተኻፈሉ ኣካላት ናይ ወገናትና ክካፈሉ፣ ሕድሕድና ክንወዳደር ዘይኮነስ ክንደጋገፍ ክንበራበር ስለ ዝግብኣና፣ እዚ ንሕና ንወፍሮ ዘለና ብንኡስ ዓቕምና፣ ሕልና ግን ዓቢ፣ ብሰለስተ ቋንቋ ክኸይድ ክንብል እንከለና ማለትና እዩ። ብእንግሊሽ፣ እቶም እንግሊሽ ዝተዛረቡ ወገናትና፣ ቆልዑና፣ ደቅና ክንእምን፣ ብትግርኛ እቶም ናይ ትግርኛ ተዛረብቲ፣ እቶም ብዓረብ ጥራይ ዝርድኡን ብዓረብ ክንብል እንከለና፣ ኣብ ዝኾነ ወፍርና ሰለስተ ቋንቋታት ክንብል እንከለና ክሳተፍዎ ስለ ንደሊ፣ ከይሓልፎም ኣይተረድኣናን ኢሉ ስለ ዝኾነ፣ እዚ ናይ ሎሚ ምሸት ዓቢ ኣብነት ኮይኑ፣ ናይ ከበሳን ናይ መታሕትን ናይ ኩሉ ሕብርታት ኤርትራን ደማእከለ ክኸውን፣ ሓደ ካብቲ ቀንዲ ዋኒንና ጌርና ክንወፍረሉ ስለ ዝግብኣናን ስለ ዝህልወናን፣ በዚ ኣጋጣሚ እዚ ሎሚ ምሸት እዚ እቲ ሽም ናይዚ ኣካቢ እውን ኣራሚ ስለ ዝብል፣ ብእሩም መንገዲ መታን ክንከይድ፣ ኣንቱም መንእሰያት በዓል ሙኽታር፣ ነቶም ብፍላይ ዓረብ ተዛረብቲ ወገንና ኣብዚ ተዋስኦ እዚ፣ ኣብዚ ንጥፈታት እዚ ክሳተፉ ሚዛናዊ ዝኾነ ወይ ከዓ ተመጣጣኒ ዝኾነ ተሳትፎ ክህልወና፣ ኣብዚ ይኹን ኣብ ፖለቲካ ይኹን ኣብ ማሕበራዊ ጉዳያት፣ ኣብ ቁጠባዊ ጉዳያት፣ ከም ኣቦ፣ ከም ተመክሮ ኣብ ህይወተይ ንኹሉ ዘማእኸለ ሕብርታት ክኸውን እንዳተመነኹ፣ ብፍላይ በቲ ሓደ ወገን ዋሕዲ ርኢ ስለ ዘለኹ ስሱዕ እየ። ተሳታፍነት ይውሕድ ምዃኑ ስለ ዝረኣኹ፣ ኩሉ ግዜ ናተይ ሞጎት፣ ናይ ውልቀይ ሞጎት፣ ናይ ማሕበረይ ሞጎት፣ ማዕበል ማሕበር ረድኤትን ምዕባለን ኤርትራ እየ፣ The Eritrea Relief and Development Association። ካብ ኩሉ ሕብርታት ኤርትራ፣ ሕብረተሰብ ኤርትራ ክሳተፍዎ ክንገብር ወትሩ ጻዕርና ክኸውን ደጋጊመ እንዳተመነኹ፣ ንሕና ንኹሉ ኤርትራዊ ሕብረተሰብ ኣብ ሱዳን ዘሎ፣ ኣብ ሊብያ ዘሎ፣ ኣብ ኩሉ ከነርክበሉ እንኽእል ዓቕምና ኣጥሪና ኣሐይልና ክንከይድ ምእንቲ፣ $1 a day, £1 a day, $1, €1 a day እንተ ጌርና ንህዝብና ባዕልና ክንበፅሓሉ ስለ ንኽእል፣ በዚ ኣጋጣሚ እዚ ነዚ ኣብ ቅድሚት ዝፅበየና ዘሎ ወፍሪ ናይ ረድኤት ወይ ናይ ጎፋንዲንግ ረድኤት ኩልና ክንወፍረሉ፣ ጉዳይና ኢልና ከም ወትሩ ክንወፍረሉ፣ ነዚ ለጋሲ ህዝቢ እዚ ከነተስኦ ክንክእል፣ በዚ ኣጋጣሚ እዚ፣ በዚ ሰናይ ምሸት እዚ ደጋጊመ እንዳተላበኹ፣ ፅቡቕ ምሸት ምንባርና ብጣዕሚ ተመገሱ። ነዚ ኣኼባ ዘዳለኹሞ ብጣዕሚ ሰናይ እዩ። ጆርጆ ወደይ፣ ዓብዪ መልእኽቲ መሓላሊፍካ ኣለኻ። ጠርናፊ ዝኾነ መልእኽቲ መሓላሊፍካ ኣለኻ። የቐንየልና። የቐንየልና ክቡር ሓው ካሕሳይ ሕደጎ። እሞ ሚስተር ጂ ከዓ ኢድካ ሓፍ ኣቢልካ ኣለኻ ምስለኒ። ብድሕሪኻ ናብ ዶክተር ብርሃነ ክንሓልፍ። ሚስተር ጂ፣ በቃ፣ ትሰምዓኒ እሞ ኣለኻ? እወ፣ እወ፣ ሰምዓካ ኣለኹ። እቲ ፍርሒ እኮ ኦኬ። ዶክተር ብርሃነ ተመፂኡ ክዛዝማ እዩ፣ ድሕሪኡ ካልእ ንሰርሖ እድያት የብልናን። ብዛዕበየ ኣኽብሮት ንኩልኩም፣ ኣዳለውቲ ዲኹም፣ እቲ ተዋሳኣይ ኣብዚ ተዓዲሙ ዝመፀ እንተሰቢልኩም ዝቃወም ኣይረኣኹም። እንታይ ደኣ ዝመላላዕ። እቲ ዝመፀናዮ ዓላማ ሎሚ እውን ኣተግቢርና ኢና። እቲ ተግባራት ከ እንታይ እዩ? ኣብ ሕድሕድና ንተሓጋገዘሉ መገድን ንመላላሉ ጉዳይን ኢና ጌርና እሞ ብጣዕሚ እቲ ቀፃልነቱ ከረጋግፀልና ይኽእል። እቶም ለባማት ምስ ተሓወሱና እንታይ ክገብሩ ክኢሎም እንተልካኒ፣ እቲ ዓንተቦይ ጆርጅ ዝብሎ ዝነበረ ሲ፣ ከምዚ ሳፕሊመንታል መሴጅ ዝሰዱ፣ ኣብ ውሽጢ ምስጢር ምስጢራዊ መልእኽቲ ንዓይ ብቃሉ ከይነገሩ፣ ነቲ ሓደ ገለ ከይበሉስ፣ ዋ፣ this is it። ከምዚ ተገይርና፣ ከምዚ እንተኮይንና እንተኢሎምና፣ እታ መልእኽቲ ኩልና ትበፅሓልና ማለት እዩ። ሓደ ካብቲ ሳፕሊመንታል መሴጅ ዝሰደድ፣ ብግርምኡን ብመልክዑን ብፀባዩን ብፍልጠቱን ተመክሮን ሓደ ካብኦም ዶክተር ብርሃነ። ኣብታ ቦታ ምስ ከድኩ ከዓ ምስቲ ዕቤቱስ ሻርፕ፣ ሻርፕ። ኣቶ ክፍለ ማርያም ምስ ረኸብኩ ከዓ ተገሪመ ሞር ማለት እዩ። ካልእ ኣስተውዕሎ ዘለዎን እቲ መልእኽትታቶም ሲ ዘገርም እዩ። ንመን ለኪሞም ተልኩምና፣ ዋ፣ ንጆርጅ። ሓቂ እኮ እዩ። ሕጂ እቲ ናቶም ኣስተዋፅኦ ኣብዚ ዝገበርናዮ፣ ኣብዚ ናይ ልፍንቲ ዝበሃል፣ ብሚስተር ኤ፣ ሚስተር ጂ መፂኡ ኢልና ከይነላገፅ፣ በቶም ለባማት እውን ዝተደገፈን ዝተደፍአን፣ ምንም ንዑ ከፈሉ ኮፍ ከነብለኩም ከይበሉስ ኮፍ ኣቢሎምና። Which means ብተመክሮ እዮም እዚ ነገር ተሃኒፁ ማለት እዩ። ስለዚ ንሕና ከዓ ካብኣ ብርኽ ኢልና እዚ ነገራት ንሰርሕ ኣለና፣ ንኸይድ ኣለና። እታ ምልክት ናታን ሳይንን ከዓ ሎም ምሸት ርኢኹማ። ናይ ጆርጅ ፕሮግራም ኢሉ መፂኡስ ካብ ጆርጅ ንላዕሊ ብዙሕ ግዜ እኮ ንሕና ወሲድናሉ። ምክንያቱ ከዓ እንታይ እዩ? ሞር ከነደንፍዖን ነቲ ሓይልና ከነጠናኽሮን ኢና መፂና እሞ ክብረት ይሃበለይ፣ ክብረት ይሃብኩም ኩልኹም። የቐንየለይ። የቐንየልና ክቡር ሓው ሚስተር ጂ። እሞ ዶክተር፣ ናባኻ ክበካ እናደለኹ ከለኹ ሕጂ ከዓ ካብ ግብፂ ሓደ ኢዱ ሓፍ ኣቢሉ ኣሎ። ክቡር ሓውና ሳልሕ፣ ሳልሕ ድዩ? ረሲዐያ ኣንተ ሳምሶም። ክቦ ዶ ንዕኡ ዶክተር? ራይ፣ የሕፅር ኣቢልካ ሳልሕ። እወ፣ በል ሳልሕ ናባኻ እሞ ድሓር ናብ ዶክተር ብርሃነ። ሕራይ፣ ሕራይ፣ ኣነ እውን የሕፅር ኣቢለ እየ ክስታይ ይገብር። ኩሉ ግዜ የሕፅር ኣቢለ እየ ዝዛረብ ዘለኹ። ዝኾነ፣ ኣነ ምስ ነብሰይ ከላልየኩም እሞ ቀዲሙ እኳ ጆርጆ ጠቒስዎ ነይሩ እዩ። ኣነ ኣብ 1981 ኣብ ኲናት ሰንኪለ፣ ን42 ዓመት ናብ ተንቀሳቐሲ ኩርሲ ዝኸይድ ሰብ እየ። እቲ ስቅያት፣ ኣዝየ ነቲ ስቅያት ምረቱ ዘስተማቐርኩ ሰብ እየ። እዚ ስለ ዝኾነ ከዓ እቲ ዘሎ ፀገማት ናይቲ ህዝቢ ከዓ ልክዕ ኣብቲ ኣባይ ዝወረደ ሽግር፣ ኣባይ ዝወረደ ስቅያት ብኡ መጠን እዩ ዝስምዓኒ። እሱ ስለ ዝኾነ እዩ ከዓ 2017 ኣብዚ ዓዲ መፅየ፣ 2018 ከዓ ነዚ ኤርትራዊ ባህላዊ ማእከል ስደተኛታት ዝብል ክስታይ ኣቂምና፣ ምስ ገለ ውሑዳት ጉጅለ ኣባላት ኮይነ ነዚ ክስታይ ኣቂመ ማለት እዩ። ነዚ ዘበገሰኒ ከዓ ፈቆዶ እንዳ ሻሂ ሸሻን ሺሻ ዝስሕቡ መንእሰያት ንኣሽቱ ቆልዑ ክፅየቁ ስለ ዝረኣና፣ ነዚኦም ድኾን ኣኪብና ህይወቶም ዝመርሕሉ ሞያ ክንምህሮም ዝብል ክስታይ ኢና በጊስና፣ ብንእሽተይ ነገር ኢና ጀሚርና። ስለዚ እዚ ኣያና ካሕሳይ ሕደጎ ክብሎ ዝፀንሐ እቲ ናይ ሓባር ክስታይ፣ እቲ ኤርትራዊ ገፅ ክሳተፎ ኣለዎ ክብሎ ዝፀንሐ ሓቂ እዩ። እቲ ማሕበራት ብዙሕ ማሕበራት እዩ ዘሎ ኣብ ደገ ንሰምዖ። እቲ ኣበርክቶአንን እቲ ዘበርክትኦ ግደ ኣድማዒ ኣይኮነን። እቲ ዝገብርኦ ክስታያት ከዓ ኣብ ውሱን ገዛዊ ክስታያት ዝተሓፅረ እዩ። ከምዚ ዝኣመሰለ ክስታይ ምስዚ ዓበይቲ ማሕበራት ንኤርትራውያን ዝሕግዙ፣ ንስደተኛታት ኣብቲ ፀገም ዝሳተፍ፣ ኣብ ኩሉ ኢደይ ኢድካ ኢሎም ምስ ኩሉ ሓቢሮም ንክሰርሑ በዚ ኣጋጣሚ ሎባይ ከመሓላልፈሎም ይደሊ። ከምዚ ዝብሎ ዘሎ ሓቂ እዩ። ዝተወሰኑ ክስታያት እዩ እቲ ኣብቲ ሓበራዊ ኣገልግሎት ኣድሂቡ ዘሎ። ነዚ መታን ክዓቢ፣ ዓቢ ግደ መታን ክፃወት ናይ ኩሉ ተሳትፎ የድልዮ እዩ። ንሕና ከዓ ብዓቢኡ ኣብዚ ዘሎ ስእሊ ኣብ ቀፃሊ መደባትና ዝያዳ ክንሕብረኩም ኢና። ደጊመ ቀኒየልና። ወዲአ። ኦኬ፣ የቐኒልና እምበኣር ክቡር ሓው ሳልሕ። እሞ ሕጂ ከም መዕፀዊ ናብ ክቡር ሓው ዶክተር ብርሃነ ንሓልፍ። ዶክተር ብርሃነ፣ ቃል ናባኻ እዩ። የቐኒየለይ ኣስፋ ሓወይ። ኣባል ናይዚ ገዛ ስለ ዝኾንኩ ኣኽቢሮም ብጸሎት ዛዝመልና እዮም ዝብሉኒ ኩሉ ሳዕ። እዋ፣ ኣውለውን ኣለካ እኮ፣ ስሚዕናካ ብቐዳማይ። ክብረት ሃብኩም። ሙልታስቲንግ። ሰማዕቲ ኩልኹም፣ ተሳተፍቲ ኩልኹም፣ ናይ ብሓቂ ጽቡቕ ምሸት ኣምሲና። ወዮ ደኣ እቲ ጸገምና ዓቢ ስለ ዝኾነ እዩ ብዛዕባ ጸገም ጥራሕ ንዛረብ ዘለና እምበር፣ ውልቀ ሰባት ውፍያት ንኣሕዋት ስደተኛታት ኣጆኹም ዝብሉ ኣለውና፣ ብዙሓት ኣለዉ። ቀሊል ስራሕ ኣይኮነን ዝስራሕ ዘሎ። ብውልቀ ሰባት ደረጃ እንዳኾነ ደኣሉ እቲ ጉዳይ እምበር፣ ኣድማዒ ዝኾነ ስራሓት በዓል ብመንገዲ ጆርጅ ዝግበር፣ ብገብረ ዝግበር፣ ብኤልሳ ጭሩም ዝግበር፣ ብካልኦት ዝግበር፣ በብውልቂ ብዙሕ እዩ ዝግበር። ግን እቲ ጸገም ዓቢ ስለ ዝኾነ፣ ስለ ደሕስበና ኢና ምረት ናይ ህዝብና ከነቃልሕ ንፍትን ዘለና እምበር፣ እቲ ኣይግበርን እዩ ዘሎ ማለት ኣይኮነን። ስለዚስ ብኸምኡ ደረጃ ንርኣዮ ክብል እደሊ። ካልእ ከኣ ምናልባት ክትጥቀስ ዘለዋ ኣብዚ ኣኼባ እዚ፣ ንኣሽቱ ኣሕዋትና መሳርሕትና ዝኾኑ ኣብ ባይታ ዳይናሚክ ዝኾኑ መንእሰያት እውን ኣለዉ። ኣጆኹም ኢልና ኣተባቢዕና፣ ነዚ በጺሕናዮ ዘለና ደረጃ ሓሊፎም ከካይዱ ዝኽእሉ ንኣሽቱ ይዕንብቡ ኣለዉ። እሞ በዚ መልእኽቲ እዚ ኣጆኹም ኢለ ከተባብዓኩም ፈቱ። ዝከኣለና ክንገብር ኢና፣ ሓቢርናኩም ኣለና። ዘድሊ ምትሕብባር ከኣ ክንገብረልኩም ኢና። ኣጆኹም። ሓንሳእ ኣብ ግብረ ሰናይ እንድሕር ተዋፊርካ፣ ሙሉእ ዕድሜኻ ግብረ ሰናይ ስራሕ እዩ፣ ካብኡ ኣይትወፅእን ኢኻ፣ ኣይገድፈካን እዩ። ኣነ ሙሉእ ዕድመይ ኣብ ግብረ ሰናይ ስራሕ እየ ሰሪሐ። ሓወይ ካሕሳይ እውን ከምኡ፣ ካልኦት እውን ከምኡ። በዓል ጆርጅ እውን ጀሚርኩም ኣለኹም፣ ሙሉእ ዕድሜኹም ኣብኡ ኢኹም፣ ኣይገድፈኩምን እዩ። ስራሕ ናይ ግብረ ሰናይ መሃየኻ እቲ ሓገዝ ሂብካዮ፣ ተስፋ ረኺቡ ኣብ ደሓን ደረጃ ክበጽሕ ከሎ እዩ። እሱ እዩ መሃያ ናይ ግብረ ሰናይ ሰራሕተኛ። ስለዚስ ብቐሊል ኣይንርኣዮ ኩልና። እዚ ንገብሮ ዘለና ስራሕ ንገንዘብ ኢልካ ኣይኮነን። ግን ንሞራላዊ ሓላፍነት ስለ ዘለዎ፣ ስለ ዘሸክመካ እዩ ኣብ ግብረ ሰናይ ተተኺልና ንነብር ዘለና ኩሉና። ስለዚ ኣጆና፣ ህዝብና ከዓ ዝሰምዕ ዘለኻ ኩሉ፣ ኣብዚ ቀረባ ጎስጓስ ክግበር እዩ። ካባኻ እዩ ተስፋ ዝፅበ ዘሎ ህዝብኻ። ተሓባበር ኣብዚ ጉዳይ እዚ፣ ተዓጢቕካ ሕዞ። ናይ ኩሉና ስራሕ እዩ እዚ ጉዳይ እዚ እሞ የቐኒኻ ኣስፋ ሓወይ። ኩልኹም ከዓ እዞም ንኣሽቱ ዘለኹም ሓቂ ሓይሽ ከምዚ ደጋጊምና ክንብሎ ዝፀናሕና፣ ግዜ ናባኹም እዩ። ድሕሪ ሕጂ ንሕና ኣጆኹም ክንብል ምኽሪ ክንህብ እምበር እቲ ስራሕ እቲ ክትጓየዩ ዝግብኣኩም ንስኹም እዩ እሞ ነዚ ጉዳይ እዚ በርትዑ ኣጆኹም። እዝግሄር ምሳና ይኹን። ፅቡቕ ምሸት ኣምሲና ኣለና። የቐንየልና ኣሕዋት፣ የቐንየልና ሰማዕቲ ኩልኹም። ክብረት ይሃብኩም። ታንክ ዩ። ታንክ ዩ። የቐንየልና። ሙኽታር፣ ታንክ ዩ። ታንክ ዩ። የቐንየልና ኩልኹም፣ የቐንየልና። ኣነስ ወላ ሓንቲ ዝብሎ የብለይን። ኢኹም ዳንታ ክብል። ፌስቡክ ጠጠው ኣቢልካዮ ዶ ሙኽታር? የቐንየልና፣ የቐንየልና። እንታይ ኢልካኒ? እታ ናይ ፌስቡክ ፕሮግራም ጠጠው ኢላያ ምሽ? ያ፣ ሕጂ ጠጠው ንብላ ኢና እምበር ናብኡ ገፀ። ያ፣ ከነዕልል።